ገሊጽካዮ ኣለኻ። ምኽንያቱ ኣነ ዋላ ንዓካ ጸኒሐ ምስ ህይወተይ እተሓዞ ወይ ከዓ ምስ ናይ ፋሚሊ ወይ ትፈልጦ። ሓቋፊት ኩላትና ናይ ህልና ውህደት፣ ብድሆ ህዝብና ኣብ ደገ ኣብ ስደት፣ ዕድል ተጠቂምና ከነኻዕብት ፍልጠት፣ ቅኒት የድልየና ናብራ ንምምካት። ማፀን ተበጊሳ ንኹሉ ክትሓቁፍ፣ ክትጽግን ክትትክእ ክሳራ ናይ ሕሉፍ። ማፀን ተበጊሳ ንኹሉ ክትሓቁፍ፣ ብኽእለቱ ኩሉ ክሳተፍ፣ ከም ናይ ኣደ ማፀን ንኹሉ ተጠርንፍ። መታን ከጣጥሕ ባይታ ወለዶና፣ ኣብ ማፀን ንሳተፍ፣ ሕልና ነግህዶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ። ሓቋፊት ኩላትና ናይ ህልና ውህደት፣ ብድሆ ህዝብና ኣብ ደገ ኣብ ስደት። ሰላም ሰላም፣ ኣብ ኩሉ ኩርናዓት ኮይንኩም መደብና መደብ ማህፀን ትከታተሉ ክቡራት ተዓዘብትና፣ ከመይ ኣለኹም? ከመይ ቀኒኹም? ይቕሬታ ንእሽተይ ደንጊና ኢና ኣቲና። እምበኣርከስ ሎሚ ምሸት ዓመፅ ኣብ ልዕሊ ደቂ ኣንስትዮ ብዝብል ኣርእስቲ ምስ ሓውና ዶክተር ሳምሶም ጸጋይ ከምኡውን ኣቦና ክብረኣብ ብርሃነ ክነምሲ ኢና። መቸም ዘቤታዊ ዓመፅ፣ ዓመፃዊ ኣብ ልዕሊ ደቂ ኣንስትዮ ብፍላይ ካብ ሕብረተሰብና ብፍላይ ከዓ ኣስጋኢ እንዳኾነ ዝመፅእ ዘሎ ኣብዚ ደገ ንነብር ዘለና፣ ይህን ምሂን ክንብል ብዓይኒ ሃይማኖት፣ ብዓይኒ ሕብረተሰብ ከም ደቂ ኣንስትዮ መጠን ከ እንታይ ኢና ተረዲእና፣ እንታይ ኢና ምልክታት ምስ ንርኢና ንኣካልና ንኣእምሮና ክንከላኸል ብዝብል ኣርእስቲ ይህን ክንብል ኢና። ናይ ሕቶ ቴሌፎንና እውን ድሕሪ ሰዓት ትኸውን ክንከፍት ኢና። እንቃዕ ደሓን መጻኹም ክቡራት ኣሕዋት። ኣለኹም ዶ? የቐንየልና ሰላም። Thank you ሰላም፣ thank you። የቐንየልና። እስከ ንተዓዘብትና ዶክተር ሳምሶም፣ ኣቦና ክብረኣብ፣ ንእሽተይ መእተዊ ድኸውን ኣላሊና ናብ ሕቶና ቅድሚ ምእታው። ከምዚ ዝበልክዮ ዶክተር ሳምሶም ማእከለ እበሃል። ኣብ ኣንግላ ራስኪን ዩኒቨርሲቲ ኣብ ዓዲ እንግሊዝ ይሰርሕ ማለት እዩ። ሰናይ፣ ኣነ ከዓ ቀሺ ክብረኣብ እበሃል። ኣብዚ ኣብ ሓደ ዓዲ ኢና ዘለና ምስ ዶክተር፣ ሰብ ኣብ ሊድስ ኣለኹ ማለት እዩ። ኣብ መንፈሳዊ ኣገልግሎት ከዓ ይነጥፍ ኣለኹ ማለት እዩ። ከዓ ኣብቲ ናይ ፓስተራል ኬሪን ኢንዲቪጁዋልስ እንህቦ ኣገልግሎት ናይ ካውንስሊንግ ስራሕ ኣብ ምስራሕ ድማ ኣብኡ እነጥፍ ኣለኹ ማለት እዩ። ክብረት ይሃበለይ። የቐንየልና። ንሕብረተሰብና ጠቂሙ ዝብል ብምምጻእኩም ካብቲ ዘለኩም ግዜ ብሽመይን ብሽም ኣባላት ማህፀን ተዓዘብቲ ማህፀን ከመስግነኩም እፈቱ። ናባኻ እየ ዶክተር ሳምሶን፣ ብፍላይ ከዓ ኣብ ዝሓለፈ ቁሩብ ኣዋርሕ ብዓቢኡ ሪሰርች ጌርካ ኢኻ ኣብቲ ናይ ዓመፅ ደቂ ኣንስትዮ እውን እትነጥፍ ሓውና ኢኻ እሞ ዓመፅ ኣብ ልዕሊ ደቂ ኣንስትዮ ክንብል ከለና እንታይ ማለት እዩ? Thank you ሰላሚና። ዓመፅ ኣብ ልዕሊ ደቂ ኣንስትዮ ክንብል ከለና ኩሉ ግዜ ኣፅብብ ኣቢልና ኢና ንሕዛ፣ ግን ስፍሕ ዝበለት ኣምር እያ። ብሓፈሻ ዝኾነ ሃስያ ወይ ዓመፅ ኣብ ልዕሊ ደቂ ኣንስትዮ ማለት እዩ። ዓመፅ ኣብ ልዕሊ ደቂ ኣንስትዮ ክንብል ከለና እዚ ከዓኒ ሓደ ኣርባዕተ ዓበይቲ ነገራት የጠቓልል ማለት እዩ። ሓደ ካብኡ እቲ ኣካላዊ ዓመፅ፣ እቲ ምህራም ንብሎ ማለት እዩ። ዝተፈላለየ ዓይነት ምህራም ክኸውን ይኽእል እዩ፣ ኣካላዊ ምህራም። እቲ ካልኣይ እቲ ቁጠባዊ ዓመፅ ንብሎ ማለት እዩ። ሎሚ ብሕልፊ ናብ ደገ ኮይና ክንሪኦ ከለና ደቂ ኣንስትዮ ብተፈላለየ ናይ ቁጠባዊ ማሕንቆ ይተሓዛ እየን። ወላ እኳ በነፊት ኣሎ፣ ካልእ ኣሎ እንድሕር እንዳበልና ብዙሓት ደቂ ተባዕትዮ ንባንክ ኣካውንት ዘይከፍቱለን ወይ እንተኸፈቱ እውን ዘይህብወን ብቁጠባ ኣፅቢቦም ድሕዝወን ኣለዉ። ሕጂ እዚ እቲ ቁጠባዊ ዓመፅ ኢልና ክነእትዎ ንኽእል። ካልእ እቲ ፆታዊ ዓመፅ እውን ኣሎ። እቲ ፆታዊ ዓመፅ ኩሉ ግዜ እቲ ዘይዝረቦ ዓመፅ ዝበሃል እዩ። ኣብ ደገ ኮይንካ እንታይ ፆታዊ ዓመፅ ኣሎ፣ ፖሊስ ኣሎ እንዶ፣ እቲ ሕጊ ኣሎ እንዶ ገለ ዝበሃል ኣሎ። ግን ብዙሓት ደቂ ኣንስትዮ ግዳይ ናይ ፆታዊ ዓመፅ ይኾና እየን። ይዕወትሉ ድዮም ኣይዕወትሉን እቲ ካልእ ነገር ክኸውን ይኽእል እዩ። ግን ብዙሕ ፈተነታት ይግበር እዩ ልዕሊ ደቂ ኣንስትዮ። እዚ ከዓ ምክንያቱ ደቂ ኣንስትዮ ብብዝሒ እቶም ከምኡ ዝገብሩ ወይ ቀረብተን ወይ ፈለጥተን ወይ ከዓ ደቂ ዓደን ስለ ዝኾኑ ብሓደ ክነግራሉ እውን ኣይደልያን እየን። ምክንያቱ እንድሕር ነጊረናሎም ናይ ብዙሕ ዓመታት ማእሰርቲ ስለ ዝፅበዮም፣ ድሕሪኡ እውን ክስቶ እንድያ ኣሲራቶ ክስቶ ዝበሃል ነገራት ስለ ዘለዎ፣ ምክንያቱ ኣብቲ ናቶም ገበናት ኣብ ክንዲ ምርኣይ ኣብቲ መን እያ ኣሲራቶ፣ ብድሕሪኡ እውን ክስቶ እኮ ብከምዚ ተዓሚፃ እያ ዝበሃል ወሬታት ስለ ዘለዎ እውን እቲ ዘይንገረሉ ዓመፅ እዩ እዚ ማለት እዩ። እዚ ኩሉ ተደሚሩ ሽዕኡ እቲ ስነ ኣእምራዊ ዓመፅ ዝበሃል ኣሎ። ውፅኢት ናይዚ ክኸውን ይኽእል እዩ። ሓንሳብ ሓንሳብ ከዓ እቲ ስነ ኣእምራዊ ዓመፅ እውን ባዕሉ ዝመፅእ ወይ ካብ ሰባት ዝመፀካ ክኸውን ይኽእል እዩ። ዘየድሊ ፀርፊ፣ ዘየድሊ ዘለፋ፣ ዘየድሊ ስነ ኣእምሮኻ ዝሃሲ ነገራት ምስ ተዛረቡኻ ሰባት ወይ ምስ ገበሩኻ ስነ ኣእምሮኻ ክብከል ይኽእል እዩ። ኣብ ጭንቀት ክመፀካ ይኽእል እዩ። ስለዚ እዚ ዓይነታት ስነ ኣእምራዊ ዓመፅ እውን ክመፀካ ይኽእል እዩ ማለት እዩ። ሕጂ ብሓፈሻዊ እቲ ዓመፅ ስፍሕ ዝበለ ኮይኑ እዚ ኣርባዕተ ነገራት ብዝወሓደ ዝጥርንፍ ኮይኑ፣ ግን ሃስያ ኣብ ልዕሊ ሰባት ወይ ሕጂ ደቂ ኣንስትዮ ስለ ንዛረብ ዘለና ኣብ ርእሲ ደቂ ኣንስትዮ ዘውርድ ማለት እዩ። ቀኒልና ሳምሶም ሓወይ። ኣባ ቀሺ፣ እዚኣ ትውስኽላ እንድሕር ኣለኩም፣ ዓመፅ ኣብ ልዕሊ ደቂ ኣንስትዮ ክንብል ከለና ሲ ብዓይኒ ሃይማኖት ከ እንታይ እዩ እስከ ቅሩብ? ብሓፈሻ ኣብቲ ዝተባህለ ብሙሉአን ዝኾነ ዓይነት ንጥቀሶ ሲ ኣብቲ ዝተባህለ ዝጠቓለል እዩ። ሕጂ ኢሞሽናል ጉዳኣት፣ እቲ ኩሉ ኣብ ህይወት ዝበፅሕ በደል፣ ነቲ ስምዒትካ፣ ነቲ መንነትካ፣ ነቲ ሞራልካ፣ ነቲ ሕልናኻ ዘርስሕን ዘድክምን እዩ። ሕጂ ብሓፈሻ ኩሉ ማለት እዩ። ሕጂ መብዛሕትኡ ግዜ ከምዚ ዶክተር ዝበሎ ኣብቲ ብኣካል ዘጋጥም ኣብኡ እዩ ዝኾነ ሰብ ፎከስ ዝገብር። ማዕረ ክንድኡ ከም ሕብረተሰብ ካብቲ ሃይማኖት ይኹን ካብቲ ባህሊ ክንድኡ ስለ ዝረሓቕናን ስለ ዝወደቕናን መብዛሕትኡ ግዜ በቲ ዝኾነ ነገርና ዝልካዕስ በቲ ዝኸፍአ ነገር እዩ፣ በቲ ዝለዓለ ዘጋጥም ነገር እዩ። ዓመፅ ብመፅሓፍ ቅዱስ ገለ ክንሪኦ ከለና ብሓፈሻ ግን ዋላ ብባህልና እውን ክንሪኦ ከለና ግን እቲ ኣቦ ድዩ ነታ ጓሉ ዝዕምፃ ዘሎ ወይ ዝብድላ ዘሎ፣ ወይ እቲ ሰብኣይ ድዩ ነታ ሰበይቱ ዝብድላ ዘሎ፣ እቲ ዘራኽቦም ዘሎ ናይ ሓባር ረቋሒ ብዙሕ ሰናያት ኣብ ልዕሊኣ ምእንቲ ክገብር እዩ። ኣቦ ንውላዱ እንድሕር ኮይኑ ወይ ንጓሉ ወይ ከዓ እቲ ሰብኣይ ንሰበይቱ። ስለዚ እቲ ዓመፅ ካብቲ ክገብረላ ዝግብኦ፣ ካብቲ ክሰርሓላ ዝግብኦ፣ ካብቲ ክህባ ዝግብኦ ዘቋርፅ እንድሕር ኣሎ፣ እቲ ክፉእ እሞ ንግደፎ፣ እቲ ክሕግዛ ዝግብኦ ዘይሕግዛ እንድሕር ኣሎ፣ ክገብረላ ዝግብኦ ዘይገብረላ እንድሕር ኣሎ፣ እቲ ዓመፅ ካብኡ እዩ ዝብገስ። መብዛሕትኦም ዓመፃት ካብኡ እዮም ዝብገሱ። ኣብቲ መፅሓፍ ቅዱስ ክንምህር ከለና ሓጢኣት ክልተ ዓይነት ኣሎ ንብል። እቲ ሓደ ሲን ኦፍ ኮማንድ፣ እቲ ኮማንድመንት ኣሎ፣ እዚ ከይትገብር፣ እዚ ከይትዓይ፣ እዚ ከይትሰርሕ ዝብል ኣሎ፣ ከይትቐትል ዝብል ኣሎ፣ ከይትዕምፅ ዝብል ኣሎ። እቲ ሓደ ሓጢኣት ንሱ እዩ። ማለት ኣይትግበሮ ንዝተባሃልካ ክትገብር ከለካ እቲ ሓደ ሓጢኣት እዩ። እቲ ካልእ ግን ክትገብሮ ዝግባኣካ ሰናያት እንተዘይጌርካዮ ድማ ከምፃልካ ዝኽእል ናይ ፀጋ ናይ በረኸት ጉድለትካ ኣሎ። ስለዚ መብዛሕትኡ ግዜ ሎሚ ሓጢኣት እንብሎ ነቲ ዓመፅ እዩ፣ ነቲ ከምዚ ከይትገብር ዝበሃል ንዑ ኢና ዓመፅ ንብሎ። እቲ ካልእ ሓጢኣት ግን እቲ ክትገብሮ ዝግባኣካ እንተዘይጌርካዮ እዩ እውን እቲ ዓመፅ። ስለዚ ሰብኣይሲ ነታ ሰበይቱ ደጋፊኣ እዩ፣ ሓጋዚኣ እዩ። ስለዚ ቅድሚ ናብዚ ክግለፅ ዝፀንሐ ዓመፅ ኣካላዊ ማህሰይቲ ናብ ዘምፅእ ሞራል ናብ ዝደቁስ ቅድሚ ምምፅኡ እቲ ክገብረላ ዝግብኦ፣ እቲ ክሕግዛ ዝግብኦ፣ እቲ ክሰርሓላ ዝግብኦ የቋርፅ እሞ እቲ ሰናይ ግብሪ ምስ ኣቋረፀ ኣብ ሰንስ ናይቲ ሰናይ ግብሪ ሽዑ እቲ ኢቭል ዝኾነ እቲ ሓጢኣት ዝኾነ ነገር ይጅምር። ስለዚ ዓመፅ ከዓ ካብቲ ዝተላዓለ ብተወሳኺ እቲ ክትገብሮ ዝግባኣካ ዘይምግባር፣ እቲ ናትካ ሮል ዘይምፅዋት እዩ እሞ እዚ ክውስኽ ይኽእል። ተንኪዩ፣ ክብረት ይሃበልና። የና ናይ ብሓቂ ፅቡቅ ጌርኩም ኢኹም ገሊፅኩሞ። ዓመፅ ኣብ ልዕሊ ደቂ ኣንስትዮ ከ ካብ ምንታይ እዩ ዝብገስ? ካብ ምንታይ እዩ ዝነቅል? ከምቲ ብዓይኒ ሃይማኖት ድዩ ዋላ እውን ብዓለማዊ ክረአ ከለካስ መፃምድተይ ድፈትዋ እንዳበልካ ክትነብር ደኣ እምበረይ ክትዕምፃ ኣይኮነን እቲ ክጅመር ከሎ። ስለዚ መበገሲኡ ንምንታይ ናብ ከምዚ ዘእትዎም ዘሎ ሲ እንታይ እዩ? እንታይ ስለ ዝገብሩ እዩ? ሰላም፣ ሓደ ነገር ኩሉ ግዜ ከነቐምጦ ዘለና ይመስለኒ። ዓመፅ ምኽንያት የብሉን። ምኽንያት የብሉን ክብል ከለኹ እንታይ እዩ? ንክትዕምፅ እዚ ስለ ዝኾነ ኢልካ ምኽንያት ከተቐምጦ ፍትሓዊ ኣይኮነን። ከምዚ ስለ ዝገበረት እንድያ፣ ምስ ክስቶ ስለ ዝኸደት እንድያ፣ ምሳሕ ስለ ዘይሰርሐት እንድያ፣ እዚ እንድዩ ገለ ዝበሃል፣ ሰባት ስምዒታውያን ክኾኑ ይኽእሉ እዮም ብዙሕ ነገራት። ግን እዚታት ዝኾነ ነገር ከም ምኽንያት ኢልካ ማለት ከም ሓደ ልክዕ እዩ እዚ ስለ ዝኾነ እቲ ምኽንያት ኢልካ ክተቐምጦ ኣይከኣልኒ፣ ፍትሓዊ ከ ኣይኮነን። ምኽንያቱ ዓመፅ ብዝኾነ ነገር ከተመኽንዮ ኣይትኽእልን ኢኻ። ልክዕ ንኣብነት ሓደ ካብቲ ኣካላዊ ዓመፅ ዝበሃል ሰብ ምቕታል ማለት እዩ። ሰብ ምቕታል ብዝኾነ ነገር ከተመኽንዮ ኣይትኽእልን ኢኻ። ሰብ ተቐቲልካ ዝኾነ ዳኛ ኣይክምሕረካን እዩ ማለት እዩ። That's why ግን ከዓ ኣብ ትሕቲ እዚ ሓደ ሓደ ነገራት ኣለዉ ንዓመፅ ዘቀላጥፍዎ ወይ ከዓ ኣብቲ ናይ መጨረሻ ነገራት ዘብፅሕዎ ማለት እዩ። ካብዚኦም እቶም ሓደ ሓደ ምኽንያታት ወይ እቲ ቀንዲ ምኽንያት ንብሎ እቲ ኣባታዊ ዝኾነ ባህላዊ ስርዓት እዩ ማለት እዩ። ሕጂ ምስ ባህሊ ዝተተሓሓዘ ነገር ኣሎ ማለት እዩ። እቲ ኣባታዊ ዝኾነ ባህላዊ ስርዓት እንታይ ገይርዎ? ንወዲ ተባዕታይ ኣብ ላዕሊ ኣምፂዎ እዩ ኩሉ ግዜ። እዚ ኣባታዊ ዝኾነ ባህላዊ ስርዓት ግን ወዲ ተባዕታይ በይኑ ተሓታቲ ከ ኣይኮነን እዩ። ሕጂ ኩሉ ግዜ ደቂ ተባዕትዮ እዚ፣ ደቂ ተባዕትዮ እዚ ገለ ንብል ኢና። እቲ ኣባታዊ ስርዓት ንወዲ ተባዕታይ እዩ ዘርብሕ። ዝበዝሐ ግዜ ብወዲ ተባዕታይ እዩ ከዓ ዝእለ ወይ ዝምእከል ክትብል ትኽእል ኢኻ። ግን ወዲ ተባዕታይ ጥራሕ ከ ኣይኮነን ዝኽስክሶ፣ እንኮላይ ጓል ኣንስተይቲ እያ ትኽስክሶ። ሓንቲ ጓል ኣንስተይቲ ቁሩብ ውፅእ ዝበለ ካብቲ ባህላዊ ነገር ክትገብር እንድሕር ተራእያ፣ ደቂ ተባዕትዮ ጥራሕ ኣይኮነን ዓገብ ድብላ፣ ዋላ እተን ደቂ ኣንስትዮ እያ፣ ኣንታ እንታይ ደኣ እዚኣ ወዲ ወዶ ካብ ባህላ ዶ ወፀት፣ ካብ ከምዚ ዝወፀት እንዳበልካ እቲ ናይ ምንእኣስ ነገራት ኣሎ ማለት እዩ። ሕጂ እዚ ድብሎ ዘለኹ ኣባታዊ ስርዓት ወይ እዚ ባህላዊ ንበሎ ደሓን ክቐለና፣ እዚ ባህላዊ ዝኾነ ነገራት ነቲ ቁጠባዊ ናይ ደቂ ኣንስትዮ ወይ ናይ ሕብረተሰብ ብሓፈሻ ንባህላዊ ነገራት ናይ ሕብረተሰብ እንኮላይ ነቲ ማሕበራዊ ኩነታት ናይ ሕብረተሰብ ይጸልዎ እዩ ማለት እዩ። ሕጂ ምስ መን ከም ትኸይድ፣ እንታይ ዓይነት ክዳን ከም ትኽደን፣ ንመን ክትምልስ ከም ዘለካ፣ መን ክሃርም ከም ዘለዎ፣ መን ክህረም ከም ዘለዎ፣ መን ክምልስ ከም ዘይብሉ፣ እዚ ኩሉ ነገራት ሰሪዑ እዩ ዘቐምጦ። ከም ልሙድ ንወስዶ ኢና። ንኣብነት ሕጂ እቲ ክዛረበሉ ዝጸናሕኩ ኣካላዊ ዓመፅ ኢልና፣ ኣካላዊ ዓመፅ ምፅፋዕ ምባል ገለ እዩ። ንሰበይትኻ ምህራምሲ ከም ኖርማል ኣብ ገለ እዋን እውን ከም ስብእነት ገይሩ ዝቁፀር ኣሎ። ኣብቲ ናትና ሕብረተሰብ ኣብ ገለገለ ምስላታትና እውን ትርኢኻ ከምዚ ንሰበይቲ ኣብ ሳልስቲ ንብዕራይ ኣብ መልሲ ገለ ዝበሃል ነገራት ኣሎ። ዘይፍትሓዊ ዝኾነ ነገራት ማዕረ ክንደይ ከም ዝሳዕረረ ዘርእየካ ማለት እዩ። ንሓደ ወዲ ንሰበይትኻ ትጸፍዓ ዶ ተልካ ይጸፍዓን እየ፣ ግን ሓንሳብ ሓደ ክልተ መዓልቲ ገለ ክብለካ ክእል እዩ። ነገራት ኣየጋጥምን ማለት ኣይኮነን፣ ከጋንኖ ስለ ዘለኹ ነገር ኣይኮነን። ወላ እንተጋጠመ ግን እሳ ኸ ጸፊዓትካ ትፈልጥ ዶ ተልካያ ሳርፕራይዝ ይኸውን እዩ ሞስትሊ። ምኽንያቱ እቲ ስትራክቸር እቲ ስርዓት ከምኡ ገይሩ ስለ ዘቐመጦ እዩ እምበር ስለ ዘይትሓርቕ እኳ ኣይኮነትን። ከምቲ ወዲ ተባዕታይ ዝውድኦ ስለ ዘይውድኣ እኳ ኣይኮነትን፣ ግን እቲ ስርዓት ከምኡ ገይሩ የቐሚጥዋ። ናይ ጓል ኣንስተይቲ ኣብ ታሕቲ ክትወርድ ኣለዋ፣ ክትጻፋዕ ኣለዋ ማለት ኣይኮንኩን ኦብቪየስሊ ማለት እየ፣ ግን እቲ ሲስተም ንክርዳኣና ኢለ ድዛረብ ዘለኹ። ሕጂ እዚ ባህላዊ ኩነታት ወይ እዚ ኣባታዊ ስርዓት ዝፈጠረ ባህላዊ ኩነታት ነቲ ናትና ማሕበራዊ ቁጠባውን እንኮላይ ነቲ ሰባት ባህላዊ ነገራትን ይጸልወና እዩ ማለት እዩ። ሕጂ ሓደ እቲ ቀንዲ ምኽንያት ናይ ዓመፅ ባህሊ ወይ ኣባታዊ ስርዓት እዩ ክንክብል ኢለ። ግን እቲ ካልኣይ ነገራት ከየለውን ድዮም ገለ ትብል ብዙሕ ግዜ ከም ናእስ ድበሉ ዝጥቀሱ ነገራት ኣለዉ። ናይ ስነ ኣእምሮ ኩነታት ናይቲ ወዲ ተባዕትዮ ወይ ናይ ዝኾነ ዓማፂ ነገራት ሓንሳብ ሓንሳብ ይጸሉ እዩ። ንሕና ከዓ ከም ኤርትራውያን ብዙሕ ግዜ ብባሕሪ መፂና ብሰሃራ ብገለ ስለ ንብል እሱ ነገራት እውን ክውስኸና ክእል እዩ። ብዙሕ ግዜ ትኽእል ኢኻ ሰብ ይዛረብ እዩ። ስለምንታይ ደኣ እተን ደቂ ኣንስትዮስ ብኡ መፅአን እንድየን ዘይተሃራረማ ደኣ እሰን ዘይፋጋኣ ደኣ ጓል ኣንስተይቲ ሃሪምና ሰሚዕና ኣይንፈልጥና ንብል ኢና። ሓቂ እዩ። ምኽንያቱ ኣብ ኩሉ እዚ ነገራት ኣብቲ ባህላዊ ኩነታት ወይ ኣብቲ ኣባታዊ ስርዓት ይእቲኻ ስለ ትሪኦ እዩ። ኣብዛ ኣኽለኒ መስለኒ ነቦይ ቀሺ ዕድል። እሺ፣ ናባኹም ኣባ ቀሺ። ኣላትን ንሕቶ ክምለስ እየ። ናባኹም ኣባ ቀሺ። ሰናይ። እሺ፣ ኦኬ። እታ ዶክተር ዘለዓላ እታ ባህላዊ ተፅዕኖ ትብል፣ ኣብቲ ኢን ዲቴይል ከይኣተና ናይ ኩሉ ምንጪ እዩ ክትከውን ከነይ እውን ኣብኡ እየ ዝሰማማዕ። በቦና በርሀ ኣርኣያ ዝበሃሉ ኣብ መጋቢት 59 ጥሪ ዕብዲ ትብል ዝተሓትመት መፅሓፍ ነይራ። ከምኡ ኢልኪ ሰላም ምስ ዓደምክንሲ እንታይ ኢሎም ክኾኑ ይኽእሉ ኢለ የንብባ ነይረ። ሕጂ እቲ ዓመፅ ንብሎ ዘለና ከምቲ ዓንተቦ ዝተባሃለ እቲ ኢሞሽናል ዝኾነ ዓመፅ እውን ኣሎ። እቲ ንሞራላ ዝትንክፍ ምቁንፃብ፣ እቲ ብደርፊ ዝመስል ብካልእ ብካልእ ኣብ ልዕሊኣ ዝተሰብከ ግን ኣካል ናይቲ ባህሊ ጌራ ዝተቐበለቶ እሞ ድሂልዋ ሞራላ ስኢንዋ ዝነብር ሓደ ነገር ኣሎ። ኣብ ኣዴታትና ኣብ ኣሕዋትና ዝረአ ማለት እዩ ኣብቲ ሕብረተሰብና። ኣብቲ መዓልቲ መርዓ፣ ወራዲ መርዓ ነታ ጓል ሒዞማ ክመፁ ከለዉ ሲ እተን ሕጊ ዘይብለን ኣንስቲ ወይ ከዓ ኣዋልድ ናይቲ ዓዲ ዝደርፍኦ ደርፍታት ኢሎም እዮም እቶም ኣቦ ዘቐምጡ። ሓደ ካብቲ ክተርፍ ዘለዎ ኢሎም እዮም ኣብቲ ሽዑ እዋን ፅሒፎሞ። ሕጂ ኣብኡ ዘሎ ፀርፊ ክነግረኩም ኣይክእልን እየ። ሕጂ ሕብረተሰብ ሓደ ሓደ ግዜ ኣካል ናይቲ ባህልን ውፅኢት ናይቲ ባህልን ጥራይ እንድሕር ኮይኑ ወይ እቲ ባህሊ ድማ ናይ ብሓቂ ክቕለስ እንተዘይትኽኢሉ ኣብቲ ባህሊ ዝፈርዩ ነቲ ሕብረተሰብ ዋላ ክፉኣት ይኹኑ ዋላ ሕማቓት ይኹኑ በቃ ፓርት ናይ ህይወትካ ኮይኖም ከም ሕጊ ተቐቢልካዮም እትመፅእ እዮም ዝኾኑ። ኣዝዩ ኣሸጋሪ እዩ። ሓደ ሓደ ግዜ ብቲዮሪ ዝተምሃርካዮ ብቲዮሪ ይፈርስ እዩ። ንኣብነት ጓል ክትህረም ኣለዋ፣ ሰበይቲ ክትህረም ኣለዋ ተባሂሉ ብቤት ትምህርቲ ብመማህራን ገለ ተማሂርካዮ እንድሕር ኮይንካ ብሎጂክ ክፈርስ ይኽእል እዩ። እዚ ከምዚ ዓይነት ነገር ማንም ዘይመሃረካ ኣብ ሕብረተሰብ ብዝረኣኻዮ፣ ኣቦኻ ክገብር ብዝረኣኻዮ፣ ሓውቦኻ ክገብር ብዝረኣኻዮ እንዳረኣኻዮ ጥራይ ዝኾነ ሰብ ዘይመሃረካ ግን ኣብቲ ሕብረተሰብ ርኢኻዮ ኣብ ልብኻ ዝሓደረ ግን ኣካል ከም ተፈጥሮኻ ባህሪ ውፅኢት ናይ ተፈጥሮኻ ጌርካ ኢኻ ትወስዶ። ክትዕርዮ ዋላ ኣይትኽእልን ኢኻ። ስለዚ ምኽንያታት ኣምፂኻ ሓሪቐ ከምዚ ኮይነ ገለ ኢልካ ሲምፕሊ ንዓኣ ክትገብር ኢኻ ትፍትን። ስለዚ ኣዝዩ ኣሸጋሪ እዩ። ባህሊ ክቕለስ ዘይተኻኢሉ ኣዝዩ ኣሸጋሪ እዩ። ዝነበረ እንዲ ናይ ኣቦታትና እንዲ ናይ ኣዴታትና እንዲ እንዳበልካ ከም ጀስቲፊኬሽን ክተቕርቦ ትኽእል ኢኻ ንኽትብድል፣ ንኽትሃርም፣ ንኽትዕምፅ ማለት እዩ። ስለዚ ኣብኡ እንታይ እየን ዝብላ እተን ኣዴታት ወይ እተን ኣዋልድ መጀመርያ መዓልቲ ኢማጂን ሓንቲ መርዓትሲ ናብ ሓደ ዓዲ ብፍላይ ድማ በቲ ናይ ቀደም ሕፍረት ኣሎ ከምዚ ናይ ሎሚ ገለ ኣይኮነን። ሓፊራ እያ ትመፅእ፣ ድንን ኢላ እያ ትመፅእ። ኣብታ መጀመርያ መዓልቲ እውን ትፈልጦ ሰብ የለን። እቶም ወራዲ መርዓ ሒዞም ኣይመፁ ኣለዉ። እቲ መርዓ እውን ክንድኡ ትፈልጦ ኣይኮነን፣ እቲ ዓዲ ክንድኡ ትፈልጦ ኣይኮነን። ኣብቲ ሽዑ ዕለት ብኸምኡ ብፀርፊ እንድሕር ተቐቢለና ኣብቲ ስምዒት ኣብቲ ሞራላ እንታይ ዓይነት ራዕዲ ወይ ከዓ ፍርሒ ክፈጥር ከም ዝኽእል ርዱእ ነገር እዩ። ስለዚ ዓይና ዘባል እንታይ ሕቖኣ ዘባል ዓይና ሓባል ዝባን በቕሊ ኣብይዋ ምቕባል ገለ እንዳበላ እየን ዝቕበላ። ኣደኺ ዶ ሓትነኺ ኢለያ ኣብ ዕዳጋ ክትሰርቕ ርእየያ። ጓልዛ በሰርየ ከምዚ ጎተና ኺዲ እንታይ ይበሃል ሽሩባኺ መእከብ ሓሰርየ። ሕጂ ነታ ንእሽተይ ዕሰል በቲ ሽዑ ዝምርዓዋሉ ዝነበረ ካብ 15 ክሳብ 20 እንድሕር ኢልናዮ፣ ኧረ ትሕቲ 16 እውን ከምዚ ኣብ ዝበለት ትጉብዝ ዘላ ጓል እንታይ ዓይነት ራዕዲ ክፈጥር ከም ዝኽእል ርዱእ ነገር እዩ። እዚ ከምዚ ኢላ ዝመፀት ጓል እያ ሎሚ እቲ ክትዕመፅ ከላ ኣዴታትና ይኹና ካልእ ዋላ ነቲ ደው ዘይትብል ንዕኡ ኖ ኢላስ ደው ዘይትብል ከም ሬድ ፍላግ ጌራ ዘይተቐምጦስ ንሱ እዩ። ነቶም ዝዕምፁ ድማ ሓደ ኣካል ናይቲ ከም ዝረኣይዎ ናይ ኣቦታትና እንዳበሉ ዝገብርዎ ሓደ ነገር ሓደ ምኽንያት እዩ። ስለዚ ባህላዊ ተፅዕኖ ከም ናይ ኣቦታትና ከምዚ እንዳበልካ ዝግበር ሓደ እዚ እዩ ማለት እዩ። ስለዚ ዓብይ ተራ ዝፃወት ኣብዚ ዘሎ ዓመፅ እዚ ዝመፃእናሉ እዩ። ትማሊና ሒዝዎ ዝመፀ እዩ ሎሚ ኮይንናዮ ዘለና። ስለዚ ሓደ ኣካል ናይቲ ባህሪ እዩ። ንክትገብሮ ምኽንያታት ኣለውካ፣ ግን ከም ዝተባሃለ ግን ንክትዕምፅ ዝኾነ ዓይነት ትግበር፣ ዝኾነ ዓይነት ይሰራሕ፣ ዝኾነ ዓይነት ትጋገ። በቲ ሎጂክ ብፍላይ ኣብ ልዕሊ ሰበይቱ ዝዕመፅ እንድሕር ንብል ኣለና ኮይንና እቲ ሮል ናይቲ ሰብኣይ ምዃኑ ክሰርሕን ክገሃድን ዝግብኦ ሽዑ እዩ። ንሰላም ኣነ በዓል ቤትኪ እንድሕር ኮይነሲ ኣብቲ ዝጎደልክሉ ነገር፣ ኣብቲ ዘጥፋእክሉ ነገር፣ ኣብቲ ዝደኸምክሉ ነገር እየ ኣነ እቲ ናተይ ፃወት ሽዑ። ያ ንስኺ ደኺምኪ ኣለኺ ተጋጊኺ፣ ዘን ኣነ እየ ሰብኣይ ሕጂ። ነዛ ሚንስ እዚኣ፣ ነዛ ምኽንያት እዚኣ እየ ሰብኣይ ኮይነ ዘለኹ ኣብ ቤት። ኣነ ክብድል ከለኹ ድማ ከምኡ። ስለዚ እቲ ናብ ዓመፅ ዝኸይድ ሲ ብምንታይ ጌርካ ዋላ ጀስቲፋይ ከም ትገብሮ ብጣዕሚ ይጨንቀካ እዩ። እሞ እቲ ዝዓበየ ነገር እቲ ባህላዊ ተፅዕኖ ኣሎ። ብዙሓት ክንጠቅስ ንኽእል ኢና። ዝን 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 ስደት ዘምፅኦ ዝመፃእናሉ ገለ ኣብ ዓድና ዘሎ ስደት ትራውማታይዝድ ዝኾነ ማይንድሰት ብዙሕ ነገር ክበሃል ይኽእል እዩ። እቲ ዝዓበየ ግን ባህላዊ ተፅዕኖ ኣብ ዝብል እየ ስታይ ዝገብር። Thank you። ናይ ብሓቂ ይቐኒየልና ኣባ ቀሺ። ምሻሎ ብስፍሕ ዝበለ በቲ ኣመፃፅኣ ናቲ ከምዚ ኮንሽስን ሳብኮንሽስ ዝብሉ፣ እቲ ሓንጎልና ሲ እንድሕር ንሱ ተመሊኡ መፂኡ፣ እቲ ምልክታት እውን እተን ኣሕዋትና ኣይፈልጥኦን እየን ዘለዋ። ከምዚ ትብሎ ኣብዚ ምዕቡል ዓዲ መፂኻስ ሰብኣይካ ክቐንእ ከሎ ወይ ኣይትውፅኢ ትእተዊ ክብለካ ከሎ፣ እቲ ስምዒታዊ ዓመፅ ምዃኑ ብዙሓት ደቂ ኣንስትዮና ካብቲ ብብዝሒ ግዜ ሲ ኣርእስቲ ናይ ዓመፅ ደቂ ኣንስትዮ ብዝብል ኣርእስቲ ዝሓለፈ ዓመት ብባህላዊ ከመይ ጌርና ንኣልዮ ብዝብል ይቐኒየልና። ብሃይማኖታዊ መልክዕ እውን መፂኹም ክትገልፁልና ብባህልን ብኩሉ ክትብሉልና ብምኽኣልኩም ብልቢ እየ ከመስግን ዝደሊ። ሳምሶም ሓወይ፣ ኣባ ቀሺ መቸም ተናኺፎሞ እንድዮም ኣብቲ ናይ ምልክታት ናይቲ ሬድ ፍላግ ዝበሃል ሲ ንምንታይ እየን ደቂ ኣንስትዮና ዘየለልዮ ዘይፈልጦ ወይ ከ እንታይ እዮም እቶም ምልክታቶም ከ ሓደ ሰብ ክዕምፅ ከሎ ከመይ ገይረን ከለልዮ? ምክንያቱ ሲ ደሸግረን ዘሎ ኣሕዋትና ብዙሕ ግዜ ኮንታክት ክገብራና ከሎ እዝን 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 እሞ ከምዚ ክኸውን ኣሎ ክትብል ከለካ እሞ ሰብኣይ እንድዩ ኣቐድም ኣቢልካ እውን ኣብቲ ናይ እንተእሲረዮ ሲ ብክልተ ነገራት ጓል ኣንስተይቲ ኢልካያ። ሓደ ሰብኣያ ዘእሰረት ክትበሃል እያ፣ ዝተዓመፀት ክትበሃል እያ። ኣብቲ መፃኢ ሂወታ እውን ሓደ ንዓኣ ክመርፅ ዝኽእል ሰብሲ የለን። ምክንያቱ ሰብኣያ ዝተዓመፀትን ንሰብኣያ ዝኣሰረትን ስለ ትበሃል ሲ ኣብቲ ሕብረተሰብ እውን ከምዚ ትሕትና ዝዓይነቱ ኣረኣእያ ኣሎ እሞ እስከ ንኣሕዋትና ኣብርሃ ብለለን ኢኻ። እንታይ እዩ እቲ ምልክታት? እንታይ እየን ክፈልጣ ዘለዋ ሓደ በዓል ቤተን ክዕምፀን ከሎ? እወ ሰላሚና፣ ብዙሕ ግዜ ኩለን ኣይፈልጥኦን እየን ነቲ ምልክታት ዝብል ርድኢት የብለይን። መብዛሕተን ይፈልጦ እየን። ብሓፈሻ ግን እንታይ እዮም ምልክታት ናይ ሓደ ዓማፂ ሰብኣይ ወይ ከዓ ንዓማፂ ናይ ምዃን ተኽእሎ ዘለዎ ሰብኣይ እንድሕር ኢልና፣ ብዙሓት ምልክታት ኣለዉ። ሓደ ካብቲ ክቱር ምቁፅፃር ማለት እዩ። ኣተኸ ወፃኺ፣ ኣበይ ነርኪ፣ እንታይ እዩ ገለ ዝብል ማለት እዩ። እዚ ከዓ ብዙሕ ግዜ ምስ ክቱር ቅንኢ ዝኸይድ እዩ ማለት እዩ። ዝኾነ ጃስቲፋይ ክትገብሮ ዘይትኽእል ዓይነት ቅንኢ፣ እዚኣ ትኸዲንኪ፣ እዚኣ ኮይንኪ፣ ሎሚ ወፂኺ ነርኪ፣ በቲ ኸይድኪ ነርኪ፣ ምስ መሓዙትኪ ብዙሕ ግዜ ትወፅእ ኣለኺ ገለ ዝበሃል፣ ክቱር ዝኾነ ምቁፅፃር፣ ክቱር ዝኾነ ቅንኢ ዜሩ ዜሩ ናብ ከምኡ እዩ ዘምፀካ፣ ናብ ዓመፅ እዩ ዘምፀካ ማለት እዩ። ገለገለ እውን ክቱር ዝኾነ ሕርቃን ኣሎ። ንዝኾነ ነገር ቦግ ኢሎም ዝሓርቁ ወይ ዝሓርቃ ኣለዋ ማለት እዩ። እቲ ሕርቃን እቲ ክቱር ዝኾነ ከዓኒ ኣብ ገለ እዋን ደይ ክትቆፃፀሮ ትኽእል ኢኻ። ሎሚ ቅድሚኡ ዝፀንሓቶ ታኒካ እንዳቐልዓ ገለ እንድሕር ኮይዱ፣ ሎሚ ወፂኹ እኮ ከምዚ ገዛ ተዓፅዩ ገለ ኢሉ፣ ፅባሕ ንዓኻ ክቐልዓካ ምዃኑ እዚ ከምዚ ዓይነት ተርእዮታት ሲ ንፁር እዩ ማለት እዩ። ካልእ ፀርፊ ኣሎ፣ ምንሻው ኣሎ፣ ምስትንዓቕ ኣሎ። እዚኦም እቶም መሰረታውያን ነገራት እዮም። ኣብ ገለገለ እውን ምስግዳት ኣሎ፣ ኣስገዲድካ ናትካ ድሌታት ምትግባር ኣሎ። ብዙሓት ደቂ ኣንስትዮ ኣብ ብዙሕ ነገራት ክትከይዲ ኢኺ ናብዚ ንዕናይ እንድሕር ተባሂልካ፣ ወላ ደስ ዝበለካ ኣይትበለካ ናይ ምኻድ፣ ወጢጥካ ናይ ምውሳድ ዓይነት ነገራት ኣሎ። ካልእ ምስዚ ተተሓሒዙ ዝኸይድ ድሌት ናይ መጻምድኻ ዘይምስትውዓል ወይ ዘይምርዳእ እውን ነገር ኣሎ። ኢንፋክት ዘይምርዳእ እውን ኣይኮነን፣ ዘይምርዳእ ተኮይኑ ካልእ እንዲ፣ ግን ዘይምግዳስ እቲ ብዙሕ ግዜ ኣነ ከምዚ እየ ዝደሊ ወይ ከምዚ እየ እንዳበልካ፣ እሱ ክገብሮ ዝደሊ ነገራት ወይ እቲ ወዲ ተባዕታይ ክገብሮ ዝደሊ ነገራት ጥራሕ ሒዙ ኣብ ምምፃእ፣ ኣብ ገለገለ ነገራት እውን ክትመርፀሉ ኣብ ዘይትኽእል ነገራት ኣብ ምእታው ኣሎ። እዚኦም ኩሎም ግዜ እቶም ምልክታት እዮም። እንዳወሰኹ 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 እዮም ዝኸዱ ምስ ግዜ። ኣብ ገለገለ ነገራት ይርዳእኒ እዩ። ብዙሓት ደቂ ኣንስትዮ ስለ ዝሓልየለይ እዩ እኮ፣ ስለ ዝፈትወኒ እዩ እኮ፣ ክቱር ፍቕሪ እዩ እኮ ከምዚ ዘቕንኦ ዘሎ ገለመለ ዝበሃል ነገር ኣሎ። ግን ወላ ፍቕሪ እንድሕር ኮይኑ መጨረሻ ናብ ምቅታል፣ ኣብ ምህራም፣ ኣብ ዘየድሊ ነገራት እንድሕር ዝኸይድ ኮይኑ፣ ኣድላይነት ኣለዎ ድዩ የብሉን ኢልካ ክትግምግሞ ጽቡቕ እዩ። ምናልባሽ ምስዚ ተተሓሒዙ ዝኸይድ ክገልጾ ዝደሊ ነገር እንድሕር ኣሎ፣ ብዙሓት ደቂ ኣንስትዮ ነዚ ነገራት ይጻወሩ እየን። ስለምንታይ እየን ዝጻወርኦ? ስለምንታይ እየን ሓንሳብ እቲ ሬድ ፍላግ ወይ እቲ ምልክታት ምስ ረኣያ ወይ ከዓ ሓንሳብ ኣብ ግዳይ ዓመፅ ምስ ኮና ስለምንታይ እየን ቅልጥፍ ኢለን ዘይወፃ ዝብል ኣተሓሳስባ ናይ ብዙሕ ሰብ ኣሎ። ክትሰምዖ ከለኻ እውን ካብቲ ክኸውን ዘለዎ ገለ ትብሎ እዩ። እንዳሃረማ ከምዚ እንዳገበራ ከምዚ እንዳኾነስ እንታይ ኮፍ ዘብላ ኣለዋ ክሳብ ዝቐትላ ገለ ንብል ኢና። ግን ብዙሕ ዓይነት ምልክታት ከዓ፣ ብዙሕ ዓይነት ምኽንያታት ከዓ ይመጽእ ኢና። ገለ ካብቲ ዝመጽእ ምናልባሽ ቆለውዕ ክህልወን ይኽእሉ እሞ፣ ደቀይ ኣቦ ከይስእኑ፣ ናይ ኣቦ ሮል ሞዴል ስለ ዘድልዮም ብዘይ ኣቦ ከመይ እንታይ ክኾኑ እዮም? ስለዚ ኣቦ ናብቲ ገዛ ኣድላይነት ኣለዎ ዝብል ርድኢት ኣሎ። ኢንፋክት ኣቦ ኣብ ገዛ ኣድላይነት ኣለዎ እንዶ፣ ግን እቲ ኣቦ ኣብ ገዛ ዘሎ ንገዛ ዝህውኽ፣ ዝቀጣቐጥ፣ ዕግርግር ዝእቱ እንድሕር ኮይኑ ምናልባሽ ምህላው ድዩ እቲ ፅቡቕ ዘይምህላው ኢልካ እውን ክትሪኦ ሓደ ኣገዳሲ ሕቶ ይመስለኒ። ካልእ እቲ ንቕሓት ናይ ደቂ ኣንስትዮ እዩ። ማዕረ ክንደየን ኣብ ዓመፅ ንቕሓት ዘለወን? ንኣብነት ስነ ኣእምራዊ ዓመፅ ዝፀርፈካ ደብለካ ገለ እንተኮይኑ ዓመፅ እዩ ንባዕሉ፣ ዘይደቀስካ ኢኻ ትሓድር። ማዕረ ክንድኡ ሕጂ እዚስ ምስ ዓመፅ ዲኻ ትሪኦ ወይ ምስ ሓልዮት ዲኻ ትሪኦ? ብገለ እዋኑ እሱታት ነገራት እውን ኣሎ። ካልእ እቲ ማሕበራዊ ፀቕጢ ኣሎ። እቲ ማሕበራዊ ፀቕጢ ምናልባሽ ካብ ተፈላለየ ወገን እዩ ድመፅእ። ገለ ካብ ማሕበረሰብ ድመፅእ ኣሎ። እዛ ጓል እዚኣ ዝተፈቲሓ ምባል ንባዕሉ ከም ክብሪ ምጉዳል ኮይኑ ይረአ እዩ ናብ ሕብረተሰብና። ምፍታሕ ፅቡቕ እዩ ማለት ኣይኮነን፣ ግን እንታይ ኮይንካ ኢኻ ትፍታሕ ዘለኻ ሕቶ እዩ ማለት እዩ። እንድሕር ኩሉ ግዜ ዕግርግር እንድሕር ኮይኑ፣ ኩሉ ግዜ ትቕጥቀጥ እንድሕር ኮይንካ፣ ትፋጋእ እንድሕር ኮይንካ እሞ እንዳተፋጋእካ ምንባር ድዩ ዝሓይሽ ወለስ ሓደ ፍታሕ ክትገብር? ክትረዳዳእ ፅቡቕ እዩ። ክትረዳዳእ ተዘይክኢልካ ኸ እንታይ እዩ እቲ ዝሓይሽ ኢልካ ምሕታት እውን ፅቡቕ ኮይኑ ይመስለኒ። ካልእ ፀቕጥታት ዝመፅእ ኩሉ ግዜ ዝበሃል ነገራት ካብ ደቂ ኣንስትዮ ኣሎ። ተፀመሚ፣ ተፀመሚ፣ ተፀመሚ ኢና ንበሃል ካብ ኩሉ ወገናት። ሓንሳብ ካብ ስድራ እውን እንዳተፈጋዕኪ ተፀመሚ፣ ከምኡ ኢልካ እዩ ሓዳር ዝግበር፣ ፅባሕ ክገድፎ እዩ ገለ ዝበሃል ኣሎ። ካብ ትካላት ናይ ሃይማኖት እውን ከምኡ ዓይነት ነገራት ይመፅእ ኣሎ። ዕድለኛታት ኢና፣ ኣቦይ ቀሺ ኣሎ ሕጂ ምሳና ከብርሃልና ክእል እዩ። ተፀመሚ፣ ምክንያቱ ሓደ ካህን ኮይኑ ሓዳር ክፍርስ ኣይደልን፣ ይርድኣኒ እዩ። ግን ከዓ እንታይ ዓይነት እዩ ክገብር ዘለዎ? ናብ ካልእ ድዩ ክሕልፎም ዘለዎ? ናብ ከምኡ ክኣሊ ዝኽእል እሱ ድዩ ክልተ ነገር ክሽከም? ምክንያቱ ሓዳር ምእላይ ንባዕሉ ኣብ ሓዳር ሽማግለ ምዃን ኣፍልጦ ይደሊ እዩ፣ ብዙሕ ነገራት ይደሊ እዩ። ሕጂ እዚታት ነገራት እውን ኣሎ። ስለዚ እተን ደቂ ኣንስትዮ ኣብ ገለ እዋን ክትሪኦ ከለኻ እውን ተገዲደን እየን ናብቲ ሓዳር ዝፀንሓ ንነዊሕ ግዜ እሞ እቲ ግዜ ከዓ ብጣዕሚ ብጣዕሚ ወሳኒ እዩ። ዝነውሐ ግዜ ዝፀናሕካ እንተዘይተቐይሩ እቲ ሓዳር ናይ ምርዳእ መንፈስ እንተዘይፈጢርካ እቲ ሓደገኛ እንዳኾነ ናብ ሂወትካ ይመፅእ፣ ምናልባሽ እውን ሂወትካ ክስእን ትኽእል ኢኻ። የቐንየልና ዶክተር ሳምሶም። ኣባ ቀሺ ኣብዛ ሳምሶም ዘቕርባ ብፍላይ ከዓ ኣብ ስደት ዘለና ሲ ኣቦና ሓውና ነቲ ሰብኣይና ከፈራርሖ ምባል እኳ ፅቡቅ እኳ ዘይኮነ ግን ከረድኦ ክመኽሮ ወይ ኣለዋ እንዶ ክስቶ ሓዋ ኣለዋ እንድዩ ሓፍቲ ኣላታ እንዲ ኣዲ ኣቦኣ ኣደ ንብለሉ ዓለም ኢና መፂና ዘለና። እታ ቤተክርስትያና ክንዲ ኩሉ ትኾነን ደላ ንደቂ ኣንስትዮና። እቲ ብዙሕ ግዜ ንሰምዖ ከዓ ሽግረይ ናብ ኣባት ነፍሰይ ኣካፊለሲ ኣይቅበልዎን እዮም። ተሃሪመ ዋላ ከይደ ከለኹ ኣይሰምዑናን እዮም፣ ሓዳር ክግበር እዮም ዝብሉ እሞ ብዙሕ ግዜ እታ ቤተክርስትያን ይኽሰሳ ኣሎ ብደቂ ኣንስትዮና ማለት እዩ። እንታይ ኢኹም ትገብሩ? ከምኡ ኢለን ክመፃ ከለዋ ደቂ ኣንስትዮና ሲ እንታይ እታ ቤተክርስትያን ተበርክተለን? ንክልቲኦም ድያ ተዛርቦም ወይሲ ነታ ጓል ኣንስተይቲ ንበይና እያ? እንታይ እንታይ ዓይነት ሕግታት ኢኹም ትኽተሉ? ወል ሕጂ እቲ ናይ ቤተክርስትያን ኣገልግሎት መብዛሕትኡ ግዜ ሰብ ማእከል ዝገበረ እዩ። ማለት ሲ ኣብ ቤተክርስትያን ዘሎ ስርዓታት ዝፍፀሙ ስርዓታት ሲ እቶም ስርዓታት ኣይኮነን፣ በቲ ስርዓት ጌርካ ተምልኾ ዘለኻ ኣምላኽ፣ በቲ ስርዓት ጌርካ መስዋእቲ ተቕርበሉ ዘለኻ ኣምላኽ እዩ እቲ ዝዓበየ። እቲ ኣገልግሎት መገዲ እዩ። ሕጂ ቃል ኪዳን ክንብል ከለና ከዓ እቲ ቃል ኪዳን ትርጉም ናይቲ ቃል ኪዳን እቲ ዝዓበየ እምበር እቲ ምፍታሕ ዶ ዘይምፍታሕ እቲ ሓደ ምዃን ዶ ገለ ትብሎ ኣይኮነን። እቲ ቃል ኪዳን ሲ ንምንታይ እዩ ዝግበር ዘሎ እዩ? ንክደጋገፉ፣ ንክተሓጋገዙ፣ ንሱ ዕርዲ ወይ ከተማ ክኾና፣ ከፅልላ፣ ከዕቁባ፣ ንሳ ድማ ክትድግፎ። ስለዝኾነ ነገር ድማ ክሳብ ሞት እውን ኣብ ቅድሚኣ ክሓልፍ፣ ዝኾነ በደል ከይረኽባ። እዚ ኩሉ ነገርስ ሓላፍነት ወሲዱ እዩ ሰብኣይ ኮይኑ ብታ ገዛ ዝሽየም። ሕጂ ከምቲ ዓንተቦ ዝበልናዮ ኣብ እቲ ባህሊ ብመንፅርቲ ንህዝቢ ክጠቕሞ ዘለዎ ተራእዩ። ባህሊ ስለ ዝኾነ ጥራይ ሕማቕን ክፉእን ዝግበር እንድሕር ኮይና ኣሸጋሪ እዩ። ኣብ ቃል ኪዳን ክንመፅእ ከለና ቃል ኪዳን ድቲ ሕጊ ኮይኑ ዘሎ ወይስ በቲ ብቃል ኪዳን ጌርካ ክህነፅ ተደልዩ ዘሎ ሕብረተሰብ ካብ ዝሙት ዝረሓቐ፣ ካብ በደል ዝረሓቐ፣ ካብ ምትዕምማፅ ዝረሓቐ፣ እቲ ቃል ኪዳንስ እንታይ ተራእዩ ዝፃወት ዘሎ? በዚ ሕጂ ዘሎ እኮ እቲ ቃል ኪዳን እኮ ሓደ ምኽንያት ናይቲ ዓመፅ ኮይኑ ኣሎ ማለት እኮ እዩ። ሰባት ዝሞታ፣ ኣዴታት ዝሞታ ዘለዋ፣ ዝቕተላ ዘለዋ ሲ ቅድሚኡ ካብኡ ክወፃ ስለ ዘይክእላ እኮ እዩ። ከምቲ ተላዒሉ ዝነበረ ድማ ብዙሓት ኣቦታት ኣለዉ፣ ሕጂ ደሞ ሓቢእናዮ ኮይኑ። ተዓሚፀ ኢላ ሃሪምኒ ኢላ ትመፅእ እንድሕር ኣላ ኮይና፣ ሰብኣይ ሰኺሩ ኣሸጊርኒ ሃሪምኒ ኢላ ትመፅእ ኣላ እንድሕር ኣላ ኮይና ሲ፣ እቲ ኣብ ሕብረተሰብና ዝረኣናዮ ንሱ እዩ። ዝኾነ ዓይነት ብናተይ እምነት ኣብ መፅናዕቲ ዝደገፈ ኣይኮነን። መብዛሕትኡ ዳርጋ ልዕሊ 90% ዝኾነ ዝቐውም ሓዳር ብንብዓት ናይ ኣዴታትና እዩ። ብድሕሪ ነፍሲ ወከፍ ሰክሰስፉል ዝኾነት ብዘይ ፍትሕ እትፍፀም ሓዳር ሲ ንብዓት ናይ ኣዴታትና ኣሎ፣ ሞት ናይ ኣዴታትና ኣሎ፣ ብኽያት ናይ ኣዴታትና ኣሎ። ተዓሚፀን ዝሓለፈኦ፣ እንዳበኸያ ዝሓለፈኦ፣ ሞራለን ኣውዲቐን ዝሓለፈኦ፣ ንስምዒት ናይ ካልኦት ተገዚአን ዝሓለፈኦ፣ በቃ ሓንቲ ግዜ ከማን ተሰሚዐን ዘይፈልጣ ብከምዚ ዝሓለፋ እዩ። በቃ መብዛሕትኡ ግዜ ንብዓት ናይ ሓንቲ ኣደ ኣሎ ድሕሪ ነፍሲ ወከፍ ሰክሰስፉል ዝኾነት ሓዳር። ከምኡ እየ ዝብል። እቲ ትኽክል ክኸውን ዝግብኦ ኣብ ክልተ ነገር እዩ። ሓደ እቶም መራሕቲ ሃይማኖት ክገብርዎ ዝግብኦ ተራ ዝፃወቱ ዘለዉ ኣይመስለኒ። ምክንያቱ ንሰበይቱ ዝሃርም ሰብኣይ ቃል ኪዳን እውን የብሉ። ደይ ንሰበይቱ ክሃርም ዝጀመረሉ ዕለት፣ ዘደይ ንሰበይቱ ከቆናፅብን ክብድልን ዝጀመረሉ ዕለት ኪዳኑ ኣፍሪስዎ ኣሎ። ኪዳን ክህልዎ ኣይክእልን እዩ። የፍቅራይ ኢሉ ክዛረብ ገለ ኣይክእልን። መፅሓፍ ቅዱስ ሰበይቲ ገዛ ርእስኻ እዩ ዝብላ፣ ሓደ ኣካል ስለ ዝኾንካ ንገዛ ርእሱ ክብድል ዝኽእል፣ ንገዛ ርእሱ ክዕምፅ ዝኽእል ሰብ ከዓ የለን እዩ ዝብል መፅሓፍ ቅዱስ። ስለዚ ከመይ ገይሩ ነታ ፈታዊቱ፣ ከመይ ገይሩ ነታ ኪዳን ዝኣሰረላ ክብድላ ክእል? ከመይ ገይሩ ኸ ፍትሓዊ ክኸውን ይኽእል? ከመይ ገይሩ ከ ኪዳኑ ሒዙ ኣሎ? ኣብ ሓደ ገዛ ኣይኮነን። ሓዳር ማለት ሰብ ሓደ ገዛ ምህላው ኣይኮነን። ኣብ ሓደ ገዛ ኮይኖም ዝተፋትሑ ኣለዉ፣ ኣብ ሓደ ገዛ ኮይኖም ዝተፈላለዩ ኣለዉ፣ ኣብ ሓደ ገዛ ኮይኑ ሰበይቱ ዝቐተለ ሰብኣይ ኣሎ። ግን እቲ ሞቲ ብኣካል ዝፈሰሰ ደም ስለ ዘየለ ዝረአ ነገር የለን። ዝሞተት ልባ፣ ኣእምሮኣ፣ ሓሳባ፣ ውሽጣ፣ ራእያ፣ ኣብ ውሽጣ ዝሞታ ኣደ ኣላ፣ ግን ትንቀሳቐስ እያ፣ ንሪኣ ኢና። ከምኡ ሰበይቱ ዝቐተለ ሰብኣይ ከዓ ኣሎ፣ ግን እንቀሳቐስ ይርአ እዩ። ኣብ ሓደ ገዛ ስለ ዘለዉ ሰብ ሓዳር እዮም ዝበሃሉ፣ ግን እቲ ሓዳር ተቆይሙ ዘሎ ብደም ናይታ ኣደ እዩ፣ ብብኽያት ናይታ ኣደ እዩ፣ ብትዕግስቲ ናይታ ኣደ እዩ። ነዚ ምኽንያታት ከምዚ ዶክተር ዝብሎ ዝፀንሐ እቲ ባህላዊ ተፅዕኖ ኣሎ፣ ፍትሕቲ ከይትበሃል፣ ብዘይ ደቀይ እውን ብዘይ ኣቦ ከይዓብዩ ገለ እንዳተባሃለ ዝግበር ኣሎ። ስለዚ እቶም ምኽንያታት ኣብዚ ክልተ እዮም። ሓደ እቲ ኣገልጋሊ ካህን ኪኖቲ ሞራል ዘለዎ ሕብረተሰብ፣ በደል ዘይነገሶ፣ ፅድቂ ዘለዎ፣ ምትሕልላይ ዘለዎ፣ ሞራል ዘለዎ ሓዳር ንኽህሉ፣ ሰብኣይ ኣብ ልዕሊ ሰበይቲ ወይ ከዓ ሰበይቲ ከምኡ ዓመፅ ንኸይህሉ ብከምዚ ዝተሃንፀ ሓዳር ወይ ከዓ ናቱ ሮል ክፃወት ኣብኡ መንፈሳዊ እቲ ሆሊስቲክ ዝኾነ ኣፕሮች ሃልይዎስ ንከምዚ ክንዲ ዝፅዕር፣ it doesn't matter እንታይ ይግበር ኣሎ ብዘየገድስ ክፋትሑ ጥራይ የብሎምን፣ ኣብታ ገዛስ ክነብሩ ኣለዎም ኣብ ዝብል ኣተኪሩ ጥራይ ስለ ዝሰርሕ እቲ ሓደ እዩ። እቲ ካልኣይ እተን ኣዴታት ንሰብኣየን ሲ ጆብ ዲስክሪፕሽን ንብሎ ምሻ ኣሎ ብዛ ዓዲ፣ ስራሕ ክትሰርሕ ከለካ ሲ እንታይ ዝፍቀደካ እንታይ ኢኻ ክትገብር ዘለካ ይንገረካ እዩ፣ ግልፂ ገይሩ ይንገረካ እዩ፣ ትፈልጥ ኢኻ። ናይ ብሓቂ ሰበይቲ ሰብኣያስ እንታይ እንድሕር ገይርዋ እያ ምስኡ ክትነብር ዘለዋ ወይ ከዓ ክሳብ ክንደይ እያ ክሳብ ምንታይ እያ መስዋእቲ ክትከፍል እትፈልጦ ኣይመስለና። መብዛሕትኡ እቲ ዘሕርቕ እቲ ኣዝዩ ዘፍርሕ ዝረኸብኩ ኣብዚ ናይ ብፍላይ ክህነት ኣገልግሎት ካብ ዝጅምር እዚ እዩ። ንኣብነት ትህረም ሰበይቲ ንቃል ኪዳና መስዋእቲ ትኸፍል ከም ዘላ እያ ትኣምን። እቲ ኣዝዩ ዘፍርሕ እዚ እዩ። ትበክላ፣ ትህረም ኣላ፣ የቆናፅብ ኣሎ፣ ወላ ሓንቲ ክብሪ የብላን። እዚ ኩሉ ትገብሮ ዘላ ግን ንቃል ኪዳና መስዋእቲ ትኸፍሎ ከም ዘላ እያ ትሓስብ፣ which is wrong ማለት እዩ። ስለዚ በዚ ሎሚ ዝሰምዓና ኣሕዋት እንድሕር ኣለዋ ሲ ዝተዘናበለ ማሕበራዊ ምትዕርራይ ዘድልዮ፣ ማሕበራዊ ሕውየት ዘድልዮ ኣሎ በቲ መንፈሳዊ መገዲ እውን። ንኣብነት ሎሚ ክፋትሑ ከለዉ ምናልባት ኣይትሰምዓንን ኣይትእዘዘንን ስለዚ ክፋታሕ ደልየ ክብለኒ ንኽእል እዩ ንዓይ ሓደ ሰብ መፂኡ። እቲ ቃል ኪዳን ክኣስር ከሎ ዝብሎ ግን እንታይ እዩ? ዝኾነ ዓይነት ይፈጠር፣ ዝኾነ ዓይነት ናይ ሓሳብ ፍልልይ ይሃሉ፣ ጼረያ ክነብር እየ። ዋላ ደይተኽብረኒ እንድሕር ኮይና ጼረያ ክነብር እየ ኢሉ እዩ ቃል ኪዳን ዝኣስር ኣይኮነን? እቲ ዝምሕልስ ከምኡ ኢሉ እዩ። ምናልባት ሕጂ ቃል ኪዳኑ ንምፍራሱ ግን ስለ ደይትሰምዓኒ ስለዚ ክፋታሕ ኣለኒ ክብለካ ክእል እዩ። ከምዚ ዝበለ ዝተዘናበለ ርድኢት ኣሎ። ኣብታ ኣደ እውን ከምኡ እዩ። ስለዚ በቲ ቤተክርስትያን ክኸውን ዝግብኦ ኣብታ ቤት ዓመፅ ክህሉ የለን። እታ ቤተክርስትያን፣ እታ ሓዳርሲ ንእሽተይ ቤተክርስትያን እያ። ኣብ ላዕሊ ፈሪስና እንድሕር ኣለና ኣብኡ ስለ ዝፈረስና እያ። መሰላ ክተውሕስ ዘይትኽእል ኣደ ወይ ድማ መሰል ውሕስነት ናይ ስድርኡ ክሕሉ ዘይክእል ኣቦ መሰሎም ዝፈልጡ ሞራል ዘለዎም ውሉድ ክዕቢ ኣይክእልን እዩ። ኣነ ፈፂመ ዘይቅበላ ሓንቲ ነገር ኣላ። መብዛሕትኦም ንሰብኣይን ሰበይትን ገለ ሽግር ኣጋጢምዎም ሰባት ክሽምግልዎም ክመፁ ከለዉ ንደቅኹም ረአዩ እዮም ዝበሃሉ። እቲ ዘሕርቕ ሾክ ዝገብር እዚ እዩ። ዝኾነ ሰበይቲ ንደቃ ኢላ ክትነብር የብላ። ዝኾነ ኣቦ እውን ስለ ደቁ ኢሉ ክነብር የብሉን። ምናልባት ክነብር እንድሕር ኣለዎ ስለ ሰበይቲ ኢሉ እዩ ክነብር ዘለዎ። ክትነብር እንድሕር ኣለዋ ስለ ሰብኣያ ኢላ እያ ክትነብር ዘለዋ። ስለ ሰብኣያ ትነብር እንድሕር ኣላ ምስ ሰብኣያ ንክትነብር ምኽንያት ኣለዋ። ስለ ደቃ ኢላ ትነብር እንድሕር ኣላ ግን ዋላ እሳ እንዳተበደለት እንዳተቐትለት ስለ ደቃ ኢላ ጥራይ ክትነብር ትኽእል እያ። ስለዚ እቲ ሰብኣይ ከምዚ ዶክተር ኣልዒልዎ ዝፀንሐ እቲ ሰብኣይ ኣብኡ ምህላው ንፍርሰት ናይታ ገዛ እዩ ተራ ዝፃወት ዘሎ እምበር ንህንፀት ናይታ ገዛ ኣይኮነን። ኣብ ሓደ ገዛ ዘለዉ ግን ኣእምሮኦም ዝፈረሱ ውሉድ ኮይኖም እዮም ዝዓብዩ። ኣትሊስት ሰብኣይ ካብኣ ክወፅእ ከሎ ግን እቲ በደል ንሳ ህይወታ ከተውሕስ ትኽእል እያ። እቶም ውሉድ ድማ ዓመፅ ዘይርእዩ ንሰበይትኻ ምብዳል ዘይፈልጡ ኮይኖም ክዓብዩ ይኽእሉ እዮም። ስለዚ እቲ ደው ክትብለሉ ዘለዋ ትራፕ እንታይ ዝበሃል ላይት ወይ ከዓ እቲ ሓደገኛ ዝኾነ መስመር ክተቐምጥ ኣለዋ። ብዝኾነ ምኽንያት ክትህረም ኣይትኽእልን እያ። ብዝኾነ ምኽንያት ክትህረም ኣይግባኣን እዩ። ብዝኾነ ምኽንያት ኣቢዝ ወይ ሓራስ ክትግበር ኣይግባኣን እዩ። ደደይ ከምኡ ዝኾነትሉ ዕለት ግን መሰላ ደው ክተብል ዘለዋ ንሳ እያ። ካህና ከይድዋ ከምቲ ዝበልክዮ ከምኡ እንዳበልካ ሓዳር ክብላ ክእል እዩ። ኣብ ዙርያኣ ዘሎ ሰብ ከምኡ ክብላ ክእል እዩ። ክሽምግልዋ ዝመፁ ንዑ ዘተባብዕዎ ክኾኑ ክእሉ እዮም። ያ ከምኡ የጋጥም እንድዩ። ሓደ ናይታ ገዛ ውሕስነት ደው ክተብል ዘለዋ ወይ ከዓ ውሕስነታ ክተረጋግፅ ዘለዋ ጅስ ባዕላ ሲምፕል ባዕላ ጥራይ። እቲ ካህን ኣይኮነን፣ እታ ቤተክርስትያን ኣይኮነትን። ኣብቲ ቤተክርስትያን ክትግብሎ ዝግባኣ ግን ምናልባት ደጊምኩ ተሓቲትክኒ ወይ ከዓ ኣብ ዝቕፅል ክንሪኦ ንኽእል ኢና። ወል ኩላትና ርዳኣና እዩ ክትኮኖ ዝግባኣ። ስለዚ ዓመፅ በደል ክህሉ ኣይግብኦን እዩ፣ ክኸውን ኣይግብኦን እዩ። ኣብዚ ሕጂ ዘሎ ግን ከምኡ የጋጥም እዩ፣ ይረአ እዩ እሞ ብኣካል ንዓና እውን ዘጋጥመና እዩ። ግን ብምንም ተኣምር ዝኾነ ሰብ ዋላ ተጋጢሙ ካህን ይኹን ማንም እቲ ዝነብሮ ንሱ ስለ ዝኾነ ሓላፍነት ልዕሊ ማንም ክወስድ ዘለዎ ባዕሉ እዩ ማለት እዩ። ተንኪ ክብረት ይሃበልና። የቐኒልና ኣባ ቀሺ። ከም ቤተክርስትያን ከ ንመፃምድቲ ክመፁ ከለዉ ወይ ከዓ ቅድሚ ንሶም ምምርዓዎም ዝኾነ ዓይነት ምኽሪ ወይ ከዓ ንሶም ኣብ ሓደ ገፅ ድዮም ዘለዉ ርድኢቱ ንኽዓቢ እቲ ሓዳር? ምክንያቱ ምናልባት እዚ ዓመፃ ዝበዝሕ ዘሎ ሰኣን ኣፍልጦ ሓንቲ እታ ጓል ኣንስተይቲ ንሓዳራ ተተሃረመት እንተበኸየሲ ንደቃ ንሓዳራ ኢላ ትነብር ዘላ እዩ ዝመስለላ። ብዓይኒ ሃይማኖት እውን ከምኡ ኢላ ስለ ትርድኦ ዘላ ዋላ እውን ናብ ኣባት ነብሳ ክትከይድ ከላ ኖ ሓዳር ክደኣ ግበሪ። ምክንያቱ ኣነ ነቶም ኣባት ነብሲ እውን ከምዚ ብሌም ክንገብሮም ኣይንኽእል ኢና። ምክንያቱ ብዓይኒ ካውንስሊንግ ይርእይዎ ድዮም፣ ብዓይኒ ሃይማኖት፣ ብዓይኒ ፍቅሪ፣ ብዓይኒ ሓዳር ብሓደ ኮይንካ ነታ እንደልያ ደላ ቤተሰብ ንኸጥርዩ ነቶም ክልተ መፃምድቲ እዩ ድምነ ምንየት ናይ ኩሉ ስለ ዝኾነ ማለት እዩ። ስለዚ ከም መራሒ ናይ ሃይማኖት እቲ ቤተክርስትያን ሲ ቅድሚ ናብ ሓዳር ምእታዎም ናብ ቅድሚ ናብ ከምዚ ዓይነት ምእታዎም ሲ ነቶም መንእሰያት ሲ እንታይ ኢና ክንገብር፣ እንታይ ኢልና ክነዳልዎም ኣለና? ምክንያቱ ዓመፃት ዝበዝሕ እዩ ዘሎ፣ ብፍላይ ከዓ ኣብቲ ስደት ወፂናዮ ዘለና። ኣነ ቅፅል። መባእሺ። ኦኬ፣ ሓደ ካብቲ ጎዲሉ ዘሎ ብፍላይ ምስቲ ስደት ዘምፅኦ ቻለንጅታት ሓደ ነገር ኣሎ። ሕጂ እቲ ኣበ ነብሲ ዝበሃል እቲ ካውንስለር እውን እዩ። ካብቲ መንፈሳዊ ወፃኢ ስለቲ ሓዳር ዝምህሮም እቲ ምርጫ እውን እቲ ናይ ብሓቂ ኣብ ፍትወት ዝተመስረተ ምርጫ ከይከውን ወዲ ሲምፕሊ ፅብቕቲ ስለ ዝኾነት ጥራይ ክፈትዋ ክእል እዩ። ፍቓዱ ክኸውን ክእል እዩ። ምናልባት ፍቓድ ኣምላኽ ናይ ምዃኑ እውን ናይ ምሕታት እቲ ዝዓበየ ሰባት ኣብ ህይወቶም ካብ ዝውስንዎ ውሳነ እቲ መርዓ ዝበሃል እዩ። ብዓብዩ ድማ እቲ መፃምድትኻ ምምራፅ ዝበሃል ኣብ ናይ ስራሕ ህይወቶም፣ ኣብ ናይ ስራሕ ዓለም፣ ኣብ ናይ ትምህርቲ ዓለም፣ ኣብ ዝኾነ ዓይነት ካብ ዝውስንዎ እቲ ዝዓበየ ውሳነ መፃምድትኻ ምምራፅ እዩ። እቲ መፃምድትኻ ምምራፅ ድማ በቲ ንስኻ ትሓስቦ፣ በቲ ዓይንኻ ትሪኦ ወይ ከዓ እንታይ ዝበሃል ባዲ ቤዝድ ዝኾነ ነገር ምእንቲ ከይከውን፣ እቲ ሱባኤ ዘድሊ እንድሕር ኮይኑ፣ ጸሎት ዘድሊ እንድሕር ኮይኑ፣ ናይ ብሓቂ ምፍላጥ ድማ ዘድሊ እንድሕር ኮይኑ ግዜ ክህልዎም ኣለዎ። ልዕሊ ማንም ድማ በቲ ናቶም ድሌታትን ራእይን ርድኢትን ጥራይ ዘይኮነ ድማ ብዓይኒ ቤተክርስትያን ብዓይኒ ሃይማኖትን በቲ መራሒኦም ገይሩ ክገብረሎም ዝኽእልን ብኩሉ መዳይ ክረአ ኣለዎ። ምክንያቱ ዋንስ ኢንቮልቭ ክትወፃሉ ዘይትኽእል ነገር ስለ ዘይኮነ፣ ኩሉ ግዜ ሓዚንካሉ ክትነብር ትኽእል ወይ ድማ ኩሉ ግዜ ብለስድ ኮይንካ ኩሉ ግዜ ተሓጒስካሉ ወይ ከዓ ርሂካ ክትነብረሉ ትኽእል ስለ ዝኾነ። ስለዚ ከምዚ እንድሕር ኮይኑ ብኩሉ መዳይ ክትዳለወሉን ክተፅንዖን ዘለካ ነገር እዩ። ስለዚ ኣብቲ ቤተክርስትያን እዚ ናይ ከምዚ ዝበለ ሓላፍነት ወይ ከምዚ ዝበለ ናይ ነገር ናይ ኣገልግሎት ናይ ምሃብ ሓላፍነት ዘለዎ እቲ ኣበ ነብሲ ናይ ውልቆም ኢንዲቪድዋል ኣገልግሎት ዝህቦም እቲ ኣበ ነብሲ ዝበሃል እዩ። ስለዚ ብዙሓት ይገብርዎ ይኾኑ፣ መብዛሕትኦም ከዓ ይገብርዎ። ምክንያቱ እቲ ስደት ሓደ ካብቲ ኣምፂዎ ዘሎ ቻለንጅታት ንሱ እንድዩ። ኣብ ነፍሲ ወከፍ ቤተክርስትያናት እንድሕር ርኢና እቲኦም ካህናት ሙሉእ ዝኾነ ኣገልግሎት ዝህብዎ ኣይኮኑን። ኣነሲ ማንደይ ቱ ፍራይደይ ስራሕ ክሰርሕ ይኽእል እየ፣ ናይ ባዕለይ ስራሕ። ስለዚ ምናልባት ኣብታ ቀዳመ ሰንበት እየ መንፈሳዊ ኣገልግሎት ዝህብ። ኣብዚኣ ድማ ክንደይ ሰባት ክትረክብ ትኽእል ከመይ ንዝበለ ጉዳይ ኣዝዩ ኣሸጋሪ እዩ። ስለዚ ሓደ ካብቲ ስደት ዘምፅኦ ሽግር እዞም ከምዚኦም ዝበሉ እዮም። ኣብ ዓድና ብብዙሕ መገዲ ትመሃሮ ስለ ዝኾነ ኣብቲ ዕምፀሉ እውን ብዙሕ ዓገብ ክብል ዝኽእል ብዙሕ ስለ ዘሎ ክንድኡ ትምህርቲ እውን ኣይወሃብን እዩ። ኣብኡ እንተኾነ እውን ግን እቲ ዓመፅ ብዝተወሰነ ኣብኡ ይሓይሽ። ኣትሊስት ሰበይቲ ዝሃርም ሰብ ኣብ ዓድና ሲ ኣዝዩ እቲ ዝሓመቐ ሰብ እዩ ዝበሃል። ሰብ ዘዋርዶ፣ ዝፀርፎ፣ ዝንዕቆ፣ በቃ ሰበይቲ ዝሃርም ሰብ ብጣዕሚ ንዕቑ እዩ። ከምዚታት ስለ ዘሎ እቲ ባህሊ ናይ ባዕሉ ገዛእ ርእሱ ተራ እውን ስለ ዘለዎ ኣየጋጥምን እዩ። ኣብዚ ግን ልዕሊ ማንም ተገዳሲ ዝኾነ ትምህርቲ ዝበልክዮ እዩ። ናይ ስደት ናይ ገዛእ ርእሱ ቻለንጅታት ስለ ዘለዎ ድማ ብትኽክል ይግበር ኣሎ ኢለ ይኣምን። ኣነ ምናልባት ዝመፁ ሲ ሓደ መዓልቲ ትረኽቦም ትኸውን፣ 2-3 ሰዓት ተዘራርቦም ትኸውን፣ ካብኡ ዝሓለፈ ኣገልግሎት ስለ ዘይወሃብ ኣካል ናቱ ጉድለት እውን ክኸውን ይኽእል እዩ እሞ ብከምዚ እየ ዝርእዮ። ሰላም። የቐንየልና ኣባ ቀሺ። ኣብ ኮመንት ተመስገን ኣምላኺ። የቐንየልና ኣቦ ቀሺ፣ ነዚ ዝመስል ርድኢት ዘለዎ ትምህርቲ ብምሃብኩም ኢላ ተመስገን የመስግን ኣሎ ሓወና ሓፍትና። የቐንየልና ኣባ ቀሺ። ሳምሶም ሓወይ፣ ኣብ ስደት ከ እዚ ፅልዋ ኣለዎ ድያ ዓመፅ ናይ ደቂ ኣንስትዮ ክበዝሕ ኢልካ ትሓስብ ዶ? ተራ ኣለዎ። ስደት ተራ ኣለዎ ንዓመፅ ደቂ ኣንስትዮ። ምናልባሽ ኣብቲ ምብዛሕን ምጉዳልን ቁሩብ ፍልልይ ክህሉ ይኽእል ይኸውን እዩ፣ ግን ተራ ኣለዎ። ምክንያቱ ከምዚ ኣቦይ ቀሺ ክብልዎ ዝፀንሑ ስደት እቲ ናትና ፋሚሊ ከሊእና እዩ። ካብ ፋሚሊ ርሒቕና ኢና ንነብር ዘለና። ኩሉ ግዜ ኣብ ስድራ ቤት ግርጭታት ክፍጠር ከሎ ብሕልፊ ኣብ ሰብኣይን ሰበይትን ኣቦ ኣደ ናይ ምእታው ነቲ ግረፍ ነቲ ኣግረፍ ከምዚ ይግበርን እዩ ናይ ምባል ባህርያት ኣሎ። ወላ እውን ኩሪ ምስ በልካ ኣብ ገለ ስኒ ርሕቕ ኢልካ ኣብ ኣዲኣ ከይዳ ወይ ኣብ ኣዲኡ ከይዱ ዝሕል ኢሉ ዝመፀሉ ኩነታት ኣሎ። ሕጂ ኣብዚ ስደት ናይ ከምኡ ዓይነት ኣገልግሎት የብልና። እንታ ዘላታ ገዛና ንሳ እያ፣ ኮሪኻ ኣብኣ እያ፣ እንተወፂኻ ውፅእ ኢልካ ኢኻ ትመፅእ። ካልእ እውን ብዙሕ ናይ ማዕዳን ምኽርን ካብ ዓበይቲ ናይ ምርካብ ተኽእሎታት የብልናን። ሓደ እዚ ሳዕቤን ኣለዎ እቲ ስደት። ካልኣይ ነገር እውን እቲ ስደት ከዓ ምስ መፃኻ ብሕልፊ ደቂ ኣንስትዮ ናይ ምዕፋን ባህሪ ኣለዎ ስደት። ኢንፋክት ስደት ንዝተማሃራ ዝወፃ ብዙሕ ዕድላት ኣለዎ እንድዩ። ናይ ቁጠባዊ ሓገዝ ኣሎ፣ ወላ ተዘይሰሪሕካ ናይ በነፊት ኣሎ ኣብ ብዙሓት ሃገራት። ክትሰርሕ እንድሕር ደሊኻ ከዓ ናይ ስራሕ ዕድል ኣሎ። ግን እዚ ናይ ቋንቋ ምፍላጥ ኣድልየካ፣ ናይ ባህሊ ምፍላጥ ኣድልየካ። ሕጂ ቋንቋን ባህሊ እንተዘይፈሊጥካ ግን ስደት ከቢድ እዩ። ገለገለ ደቂ ተባዕትዮ እውን ተመርዕዮም ስለ ደምፅወን ከምዚ ባዕሎም ዝመልስወን እንተዘይተሰማሚዐን ዝመስለን ሰባት እውን ኣለዋ። ምክንያቱ እቲ ናይ ምውፃእ ተኽእሎታት ስለ ዘፅብብዎ ኣብቲ መጀመርያ ግዜ ማለት እዩ። ሕጂ እዚ ኣቦይ ቀሺ ክብሎ ዝፀንሐ ዘሎ እውን እቲ ናይ ስደት እውን እቲ ናይ ኣገልግሎቶም ወላ እቲ ናይ ቤተክርስትያን ኣገልግሎት እውን የሕፅሮ እዩ። ምክንያቱ ከም ድሌትካ ኣይኮንካን እትረክብ። እቲ ትረኽቦ ዘሎ ኣገልግሎት ከዓ ዝተኸፋፈለ እዩ። እቲ ማሕበረ ኮም ናትና እውን ዝተኸፋፈለ እዩ። ሓያል ዝኾነ ማሕበረ ኮም እንተዘለወና ወላ ኣብ ስደት ኮይኑ እሱ ሓደ ፅቡቅ ዝኾነ ሓገዝ ምሃበ መስለኒ ንኩሉ ነቲ ኮሚኒቲ፣ ብፍላይ ከዓ ነታ ዝተዓብደላ ስድራ ቤት ወይ ነታ ስድራ ቤት ብሓፈሻ ማለት እዩ። ሕጂ ስደት ብጣዕሚ ጠንቂ ኣለዎ፣ ግን ነቲ ዓመፅ የጉድሎን የዕብዮን ክንብል ቁሩብ ኣሰካፊ ወይ ከዓኒ ኣሸጋሪ ክኸውን ይኽእል እዩ መስለኒ። የቐኒልና ሳምሶም ሓወይ። ክቡራት ተዓዘብትና፣ ሕቶ ኣላትና ብዛዕባ ናይ ዓመፅ ማለት ይምልከት። ምናልባት ብናይ ዓድና እየ ክዛረብ። ነዚኣ መልሲ ዝረኸበ ከዓ ፕራይዝ ኣለዎ፣ መፅሓፍ ናይ ኣክሊሉ ሓውና። እታ ሕቶ ከዓ ሓንቲ ጓል ኣንስተይቲ ብበዓል ቤታ ምስ ትህረም፣ በቲ ናይ ዓድና ናይ ዓዲ ኣቦ እየ ዝዛረብ ዘለኹ፣ ሽዑ ምስ ናይዚ ክነተሓሕዞ ብዝብል እየ። ሰብኣያ ምስ ዝሃርማ፣ ሐ ናብ እንዳ ስድራኣ ትኸይድ፣ ለ ወይ እንዳ ስድርኡ ትኸይድ፣ ወይ ከዓ ናብ ጭቃ ዓዲ ትኸይድ። ናበያ ትኸይድ መጀመርያ ሰብኣያ እንድሕር ሃሪማ? ነዛ ሕቶ እዚአን ዝመለሰ ኣብ ኮመንት ሴክሽን ወይ ከዓ ብፕራይቬት ዝሰደልና እሞ፣ ዝተዓወተ ከዓ ፕራይዝ ክንሰደሉ ኢና። ከምኡውን ናይ ቴሌፎንና መስመር ከፊትና ኣለና። ዝኾነ ሕቶ ወይ ርእይቶ እንድሕር ኣለኩም ብቐጥታ ንኣሕዋትና ሳምሶም ከምኡውን ኣባ ቀሺ ደዊልኩም ክትሓትዎም ትኽእሉ ኢኹም። ከምኡውን ኣብ ፌስቡክን ላይፍን ዩቱብን ወፂና ስለ ዘለና ናብ ኩሉ ክባፃሕ እውን፣ ብዙሓት ኣሕዋትና እውን ካብዚ ክጥቀማ ስለ ዝኽእላ ሼር ግበሩ ኢኹም። የቐንየለይ። ትዕግስቲ ሓፍተይ፣ ኣማን ኣቲኹም ኣለኹም። እስከ ዝኾነ ሕቶ እንድሕር ኣለኩም ኣብዚ ርእስቲ እዚ ናባኹም ከብሎ። ትዕግስቲ ንዓኺ። ሰላም፣ ከመይ ኣምሲኹም? ንኩላትኩም ብጣዕሚ ዘመስግነኩም ብዛዕባ እዚ ኩሉ ትምህርቲ ትህቡና ዘለኹም፣ ብፍላይ ከዓ ንኣባ ቀሺ። እንታይ እየ ክብል ደልየ፣ ንኣባ ቀሺ ክብለና ዝፀንሐ ናይ እቲ ኣገልግሎታት ጉድለታት ዘሎ፣ ኣብ ስደት ኮንካስ እቲ ከምቲ ዝግቡእ ክወሃብ ኣይክእልን እዩ። ልክዕ እወ ፈሊጥና ኣለና። ግን እቲ ስትራክቸር ናይ ኦርቶዶክስ፣ ንኣብነት ኣነ ኣብ ካቶሊክ ሲስተም ዓብየ፣ ዓድገን ዓብየ። እቲ ካቶሊክ ርእሱ እንታይ ስትራክቸር ኣለዎ? ንቅድሚ መርዓ ነቶም መፃምድቲ ኣሎ ኮርሳት ዝህቦም፣ ፕሪ-ማሪጅ ዝበሃል ኮርስ ዝውሰድ ኣሎ ብስርዓት፣ ዌል ስትራክቸር ዝኾነ፣ and 1 year, 2 years before ገለ ከምታት ገለ ዳርጋ ኣቐዲሞም ትሬኒንግ ይህብዎም። ሕጅስ ኣብ ኦርቶዶክስ ኣሎ ዶ ከምኡ ዓይነት? ዋላ ኣብ ዓድና ይኹን ደሓን፣ እስኪ ኣብ ስደት ሲ ተረዲእና ምስቲ ሽግር ዘሎ፣ ግን ኣብ ዓድናስ ከም እታ ኦርቶዶክስ ትበሃል ሃይማኖት ሲ ኣለዋ ዶ ከምኡ ዓይነት ናይ ምምሃር መፃምድቲ ቅድሚ መርዓኦም? የቐንየለይ። ክቕፅል ኣነ ሰላም? እወ፣ ናባኹም ኣባ ቀሺ እያ። ፅቡቕቲ ሕቶ ትዕግስቲ ሓፍትና፣ የቐንየልና። ትዕግስተይ ክብረት ይሃበልና። Thank you። ኣብቲ ቤተክርስትያን እቲኦም ደረጃታት ኣለዉ። ሓደ እቲ ናይ ሕፀ ዝበሃል ኣሎ። ካብቲ ናይ ሕፀ ዝበሃል ዳርጋ 6 ወርሒ ኣለዎ። ካብ 6 ወርሒ ክበዝሕ የብሉን ዝበሃል ሬኮመንዴሽን ኣሎ። ብኸምኡ ሪኮመንድ ዝግበር ኣብ ውሽጢ ካብቲ ናይ ሕፀ ዝተገብረሉ ወይ ድማ ብሓፈሻ እቲ ተሓታቲትካ ፍቓደኛ ኮይንካ ካብ ዝተጀመረሉ ንደሓር ዘሎ እታ ቤተክርስትያን ነቲ ናይ ሕፀ ግዜ ናይ ምፅንናዕ ትብሎ ወይ ነንሓድሕዶም ዝፋለጥሉ፣ ዝላለይሉ፣ ፅቡቅ ገይሮም ስታይ ዝገብርሉ፣ ውሳነኦም ፅቡቅ ገይሮም ስታይ ዝገብርሉ እዩ። ብደረጃ ቤተክርስትያን ክንሪኦ ከለና ብዙሕ ድኻማት ኣሎ። ብደረጃ እቲ ዝወፀ ቅጥዒ እንዳ ስትራክቸር ናይታ ቤተክርስትያን ግን ክመሃርዎ ዝግብኦም ግን ኣሎ። ኣብ መብዛሕትኡ ግዜ ኣብቲ ብፕሮፌሽን ዝግበር እቶም ኣገልገልቲ መገብቲ ኮይኖም ፓስተራል ኬርን ተማሂሮም ኢንዲቪዥዋል ክህብዎ ዝኽእሉ ነገር ክረአ ከሎ ምስ መዓት ድኻማት ኣሎ። ዘይንኽሕዶ ነገር እዩ። ኣብ ናይ ካቶሊክ ዝዓበየ ነገር ባዕሎም እቶም ካህናት ካህናት ዝኾንሉ መገዲ ንባዕሉ እቲ ክራይቴርያ ክወስድዎ ዝግብኦም ክመሃርዎ ዝግብኦም ኣካደሚካሊ ብኩሉ ነገር ብሱል ስለ ዝኾነ ዓቢ ነገራት ኣለዎ። ውፅኢቱ ድማ ኣብቲ ግብሪ ዝረአ እዩ። ኣባና ካብቶም መራሕቲ ክግበርሉ ብደረጃ ኣብ ኤርትራ ዘላ ቤተክርስትያን ሕጂ ፈላለየ እየ ዝሪኦ ዘለኹ። እታ ኣብ ኤርትራ ዘላ ቤተክርስትያን ሕጂ ትኽተሎ ዘላ ጉዳይ ኣብ ኢድ ዋናታታ ስለ ዘየላ ብሓፈሻ ኣሸጋሪ እዩ። ንሕብረተሰብ ክጠቅም ዝኽእል፣ ንሕብረተሰብ ክሃንፅ ዝኽእል፣ ኣብ ሕብረተሰብ ኣድማዒ ዝኾነ ተራ ከፃውት ዝኽእል ኣገልግሎት ብዙሕ ኣይትቕርብን። እቶም ኣብ ቤተክርስትያንና ናይ ከምኡ ዓይነት ፕሮፖዛል ሒዞም ዝመፁ ኣቦታታ፣ እቶም ምሁራት ዝበሃሉ፣ እቶም መንፈሳውያን ዝበሃሉ፣ ነቲ ድኻማት ዝመፅእ፣ ነቲ ዘሎ ነገር ግርጭታት፣ ነቲ ኮንትራዲክሽናት ዘሎ ብዙሕ ነገራት ከዕርዩ ዝተበገሱ መብዛሕትኦም ኣብ ኤርትራ ብዙሕ ኩላትና ርዳእና ኸውን እዩ። መብዛሕትኦም ገሊኦም ተኣሲሮም እዮም፣ ገሊኦም ጠፊኦም እዮም፣ ገሊኦም እስር ቤታት እዮም ዘለዉ። ነዚ ከምዚ ዝበለ ነገር ክፈትሕን ብደረጃ ፕሮፌሽናሊ ንክስርሓሉን ዝፀዓሩ ብዙሓት ማለት እዩ። ሕጂ ብዙሓት ድኻማት ኣለዉ። ብዙሕ ኣይኮነን፣ ዋላ ብዓድና እውን ብዙሕ ኣይኮነን። እታ ኦርቶዶክስ ዝብል በቲ ናይ ኦርቶዶክስ ኮንሰፕት ግን ክመሃርዎ ዝግብኦም ኣሎ እዩ። ብደረጃ ኮርስ ክወሃብዎ ዝግብኦም እቲ ፓስተራል ኬሪን ዝበሃል ብሓፈሻ ነቲ ፕሪሜሬጅ ዝበልክዮ እውን ብትኽክል ኣሎ እዩ። ግን ንዘይምሕሳው ንፁር ንዝምዃን ግን ክንዱ ኢልካ ዓቲብካ ዝስርሓሉ ገለ ግን ኣይኮነን። ስለዚ ካብ ብከምዚ ክምልስ ኣኽእል እዚኣ። Thank you። የቐንየለይ። Welcome። ኣማን ሓውና ኣብዚ ርእሲ ዝኾነ ሕቶ ኣለካ ድዩ? ክብረት ሃበለይ። ምናልባት ገሊፅኩም ኣትኮን ትኾኑ ኢኹም። ከመይ ኣምሲኹም ኣባ ቀሺ፣ ከመይ ኣምሲኹም? ሰላም ኩላቶም ተዓዘብቲ። ሕጂ ኣቐዲመ ቢዳዕቲ ምናልባት ቆብ ክሰምዕ እሞ ካብቲ ዝገለፅኩሞ ምናልባት ሓደ ዓይነት ሕቶ ከይሓትት ቁሩብ ክፀንሕ ዳሕራይ ክሓትት። Thank you። ሕራይ ኣማን ሓውና። ክቡራት ተዓዘብትና፣ ከምቲ ዝበልናኩም ንሕቶኹም ወይ ብቴሌፎን ደዊልኩም ክትነግሩና ትኽእሉ ኢኹም፣ ትፅሕፉ ኣለኹም። ካልኣይ ክደግመኩም እንድሕር ኮይነ ነቶም ድሒርኩም ዝኣተኹም፣ ሓንቲ ጓል ኣንስተይቲ ብሰብኣያ ምስ ትዕመፅ ወይ ምስ ትህረም፣ ሀ ናብ ስድራኣ ትኸይድ፣ ለ ናብ ስድርኡ ትኸይድ፣ ሐ ከዓ ናብ ጭቃ ዓዲ ትኸይድ እያ ትብል። ነዚኣ ዝመለሰ ከዓ መፅሓፍ ናይ ኣኽሊሉ ሓውና ሸር ክንገብራ። ዝርርብ ልቢ መርዓ እዩ። እቲ ዝኸበደ ኣብ ዓለም ምስ ዘይርድኦ ሰብ ምንባር እዩ ትብል ኣኽሊሉ ተኻሊ ዝተፃሕፈት መፅሓፍ ንዕውት ክንህቦ ኢና። So መልስኹም ወይ ኣብ ኮመንት ሴክሽን ወይ ከዓ ደዊልኩም ክትህቡና ትኽእሉ ኢኹም። ምልስ እንድሕር ክብል ኮይነሲ ኣብ ሕብረተሰብና ወይ ከዓ ኣብ ደቂ ኣንስትዮና እቲ ቅቡል ዓመፅ ዝበሃል ወይ እቲ ጎንፂ ዝበሃል እቲ ሰብኣይ ክፃረፍ ኣለዎ ወይ ከዓ ክሃርም ኣለዎ። ተደጋጋሚ ሽዑ እያ በቃ ንሱ እውን ድሕሪ ብዙሕ ግዜ እዩ። እቲ ኢሞሽናል ወይ ከዓ ስምዒታዊ ዓመፅ ዝበሃል፣ ከምኡ እውን ኣብ ሓዳራ ደስ ደይበላ ደይሕጉስቲ ጓል ኣንስተይቲ ኣብቲ ከም ሰብኣያ ድልውቲ ኮይና ኣብ ደይ ትህልወሉ እውን እቲ ሰብኣያ ኣገዲዱ ምስኣ ድሌቱ ንክገብር ይፍትን እሞ ከም ሰብኣያ ኢላ እያ ትቕበሎ። ከም ሬፕ ወይ ከዓ ከም ግዴታ ኢላ ኣይትሓስቦን እያ እሞ ስለዚ ኣብ ደቂ ኣንስትዮና እቲ ስምዒታዊ ዓመፅ፣ እቲ ፀርፊ፣ እቲ ኣይትእተዊ ትውፅኢ፣ ኣይትከደኒ፣ ብኸመይ እየን ታክል ምሻል ከመይ ገይረን ክርድኦ እየን ዘለዋ? እንታይ ኢና ክንገብር ዘለና? ብፍላይ ከዓ ኣልዕል ደበልካይሲ ሓደ ሓደ ግዜስ እቲ ሰብኣይ ጥራይ ኣይኮነን እውን ዝዕምፃ ወይ ከዓ ዝፀርፋ ዝድህላ፣ እታ ጓል ኣንስተይቲ ከምኣ ዝኣመሰለት እውንሲ ኣብ ከባቢኣስ ኣይትድግፋን እያ ኢልካ ሳምሶም ሓወይ ምልስ ኢለ ምእንቲ ክዛረብ፣ ኣባ ቀሺ እውን በቲ ናይ ቀደም ናይ መርዓ ዝነበረ ደርፍታት ፀርፊ እሱ እቲ ዝኸበደ፣ እቲ ኣእምሮናሲ እቲ ዝዓበየ ኣካልና እዩ። እዚ ከዓ እንድሕር ደኣ ብሕማቕ ተመሊኡ እታ ጓል ኣንስተይቲ ፅቡቕ ትሓስብ እውን ኣይትኽእልን እያ። ምናልባት እውን እየ ዝብል ደይሕጉስቲ ፅቡቕ ዘይትሓስብ ኣብ ርእሳ ጓል ኣንስተይቲ ሲ እውን ክወርዳ ተጋድዶ ኮይኑ እዩ ዝስምዓኒ። ምክንያቱ ሓራቕ እያ፣ ፀርፀር ክትብል እያ፣ ፅቡቕ ነገር ክትሓስብ ኣይትኽእልን እያ። ነቲ ኣብ ከምኡ ዓይነት ዘሎ ወዲ ተባዕታይ እውን ኣብ ካልእ ደረጃ ንክተብፅሖ ምናልባት ንሳ እውን ኣብ ሓደጋ ንነብሳ ተውድቕ ኣላ እሞ ነዚ ንኸይወርዳ፣ ነቲ ስምዒታዊ ዓመፅ፣ ኣእምራዊ ዓመፅ ንኸይወርዳ እንታይ ክትገብር? እንታይ ኢኸ እቲ ስምዒታዊ ዓመፅ ንብሎ ወይ እቲ ኣእምራዊ ዓመፅ ንብሎ? ናባኻ ሳምሶን። ሓራይ ሰላም ኢና። እቲ ስነ ኣእምራዊ ወይ ዓመፅ ዝበሃል ኩሉ ግዜ ስነ ልቦናዊ ሃስያ እዩ ማለት እዩ። ናይታ ጓል ኣንስተይቲ ኩሉ ግዜ ተገዲዳ እትገብሮ ወይ ከዓኒ ክትገብሮ ብዝደሊ ነገራት ምስ ትኽልከል ዝመፅእ ነገራት እዩ። ገለገለ እውን ከምዚ ትብልዮ ዘለኺ ብፀርፍታት ዝመፅእ ሃስያ እውን ኣሎ። እንታይ እዩ ዝበሃል? ካብ ገለገለ ፀርፍስ በትሪ ይሓይሽ ገለ ዝብላ ኣለዋ። ሕጂ ብጣዕሚ ምንሻው ዝመልኦ ናተን ስነ ኣእምሮ ዝሃሲ፣ እሱ ስነ ኣእምሮ ጥራሕ ዘይኮነ ነቲ ርእሰ ምትእምማን ወይ ኮንፊደንስ ናይታ ጓል ኣንስተይቲ ዝፈታተን ዓይነት ፀርፊ ኣሎ። ኩሉ ግዜ ኣይትረብሕን ኢኺ፣ ንስኺ ደኣ ከምዚ እንዲኺ፣ ክስቶ ከምዚ ኣላ እንዶ፣ ሰይቲ ክስቶ እንዶ ረእያ ዝበሃል ዓይነት ነገራት ኣሎ። እዚ ዓይነት ሃስያ ኩሉ ግዜ ነታ ጓል ኣንስተይቲ ስምብራት እዩ ዝፈጥረላ። ሓደ ካብቲ ንሓፂር ጥራሕ ዘይኮነ እንኮላይ ንነዊሕ ዝሃስያ እዩ። ኣነስ ጎደለ እየ፣ ኣነስ ከምዚ ይንእሰኒ እዩ፣ ኣነስ ከም መዛኖይ ኣይኮንኩን ናብ ክትብል ዝደፍኣ ነገራት የምፅኣ እዩ። ሕጂ እንታይ እያ ክትገብር ዘለዋ ካብዚ ዓይነት ፀቕጥታት እዚ ክትገላገል ወይ ካብ ኩሉ ዓይነት ዓመፃት ጓል ኣንስተይቲ ክትገላገልሲ እንታይ እያ ክትገብር ዘለዋ ዝብል ሓደ ካብቲ ኣገዳሲ ሕቶ እዩ። ኩሉ ግዜ ሽግር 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 ክትዛረብ ከለኻ ስኒ እሞ መፍትሒ ተዘይብሉ ደኣ ምዝራብ እንታይ ትርጉም ኣለዎ ዝብል ስነ ሓሳብ ይመፅእ እዩ። ቅኑዕ እዩ ከዓ ይመስለኒ። ኣነ ኣብ ክልተ እየ ክኸፍሎ ዝደሊ ኩሉ ግዜ። ሓደ እቲ ቅድሚ መርዓ ዝበሃል ነገራት እዩ። ከምዚ ኣቦይ ቀሺ ትዕግስቲ እውን ደው ኢላ ክተልዕሎ ዝፀንሐት ቅድሚ መርዓ እዩ። እቲ ካልኣይ ከዓ ወይ ቅድሚ ርክብ እዩ ማለት እዩ። መርዓ ተዘይኮይነ እውን እቲ ጥቡቕ ዝኾነ ርክብ ከይመስረትካ ከለኻ፣ ከይወነነካ ከሎ ወይ ናተይ እያ እዚኣስ ዓይነት ከይበለ ከሎ፣ ብክልተ እግሩ ደልዲሩ ረጊፁ ኣብ ከምኡታት ከየደልደለ ከሎ ዝመፅእ ነገራት እዩ። ካልኣይ ከዓ እቲ ድሕሪ መርዓ ወይ ድሕሪ እቲ መርዓ ተዘይኮይኑ ሎሚ እቲ መርዓ ዝበሃል ኣምር እውን እንዳጎደለ ይመፅእ ስለ ዘሎ፣ ድሕሪ እቲ ርክብ ወይ ድሕሪ እቲ መርዓ ዝመፅእ ማለት እዩ፣ ወይ ድሕሪ እቲ ስድራ ቤት ምምስራት ዝመፅእ ማለት እዩ። ሕጂ እቲ ቅድሚ ምምስራት ስድራ ቤት ወይ ቅድሚ መርዓ ኢልና መጀመርያ ነልዕሎ ኩሉ ግዜ፣ እንታይ ኢኻ ትደሊ? ካብ ዝኾነ ነገር ሓደ ሰብ ክኣቱ ከሎ እንታይ እዩ ዝደሊ? ኣብ ንግዲ ክትኣቱ እንድሕር ኣለኻ እንታይ ኢኻ ትደሊ? እንታይ መኽሰብ ክኸውን ይኽእል እዩ፣ ግን እንታይ ክንደይ ኢኻ ትደሊ እውን ሓደ ሕቶ እዩ። ኣብ ካልእ ውዕላት ክትኣቱ ከለኻ ከምኡ። መርዓ ከዓኒ መንፈሳዊ ናቱ ነገር ኣለዎ፣ ቃል ኪዳን ማለት እዩ። ቃል ኪዳን ልዕሊ ኮንትራት እዩ፣ ይርድኣኒ እዩ። ግን ብካልኣይ ሳይድ ክትሪኦ ከለኻ ከዓ መርዓ ከዓ ኮንትራት እዩ። እቲ ኮንትራት እቲ ሕጂ እንታይ ኢኻ እስኻ ካብዚ ኮንትራት እዚ ትደሊ ዘለኻ ወይ ካብዚ ሪሌሽንሽፕ፣ ካብዚ ርክብ እንታይ እዩ ድሌትካ ዝብል እቲ ቀዳማይ ክሓቶ ዘለዎ እዩ። ኩሉ ጓል ትኹን ወዲ ትኹን ማለት እዩ። ሕጂ ብዝደለኻዮ መጠን ከዓኒ፣ ካብኡ ኸ ነዚ ዓይነት ኣነ ዝደልዮ ዘለኹ ክህበኒ ክእል ድዩ ሰብ እዚ ኢልካ እቲ ካልኣይ ሕቶ ዝመፅእ ኩሉ ግዜ ማለት እዩ። ትደልዮ ነገር እንድሕር ፈሊጥካ፣ ደሓረይ ካብ ትደልዮ ነገር ከዓኒ እዚ ኣነ ዝደልዮ ዘለኹ እከለ ወይ እከሊት እንድሕር ኮይና መፃምደይ ክትህበኒ ትኽእል ድያ ዝብል ሕቶ ይመፅእ እዩ። ሓደ ንዛረበሉ ኣሎ፣ ወዲ ሰብ ሙሉእ ኣይኮነን ዝበሃል ኣሎ። ልክዕ ወዲ ሰብ ሙሉእ ኣይኮነን፣ 100 ካብ 100 ዘይክትረክብ ትኽእል ኢኻ። ግን ገለ ነገራት ከ ኣለዉ ናትካ ፕሪንሲፕል ወይ ቫልዩ ጌርካ ከተቐምጦም ዘለካ። እንድሕር ተቐጥቂጠ፣ ተፀፊዐ፣ ተደሪዐ፣ ትም ኢለ ዘይተቐቢለ ክኸዶ ከምኡ ዓይነት ሰብ እዩ ድዩ እዚ ሰብ እዚ? እዚ እንድሕር ኮይኑ እዚ ድዩ፣ ዕዋላ ድዩ፣ ቁማር ድፃወት ድዩ፣ እንታይ ድዩ ኢልካ ንገዝኡ ዝኸውን ድዩ? እዞም ኢልካ ዝተፈላለየ ሰብ ነናቱ ዝኾነ ክራይቴርያ ወይ መለክዒታት ክህልዎ ክእል እዩ። ግን መሰረታውያን ነገራት ከ ኣለዉ ንኩላትና ኣገዳሲ ይመስለኒ። ሕጂ እዚታት ነገር ምቕማጥ እሞ ብኡ ዓይነት ነገር ምርኣይ እዩ መስለኒ። ኩሉ ሰብ ከምኡ ደኣ እሞ ትረክብ ድያ፣ ከምኡ ንክትረክብ ጓል ይኹን ወዲ ደኣ እሞ 10 ዓመት ክትፅበ ክእል እንድዩ ገለ ዝበሃል ነገር ኣሎ። ክትቅይሮ ክትፍትን ዲኻ ነቲ ሰብ፣ ክትቅይሮ ክትኽእል ዲኻ እቲ ምሳኻ ዘሎ ማለት እዩ። ሓደ ረኺብካ ንስኻ ዘለካ ዘየካትዕ እንድሕር ኮይኑ ንኩሉ ሰብ ንኣብነት ሲ ምትህርራም ሲ ከም ኣድላይ ገይሩ ዝሪኦ ዘሎ ሰብ ኣይመስለንን። ምፅርራፍ ከም ኣድላይ ገይሩ ዝሪኦ ዘሎ ሰብ ኣይመስለንን። ነዞም ከምዚ ዓይነት ነገራት ክተወገደሉ ትኽእል መገዲ ክትፈጥር ትኽእል ዲኻ? ክልቲኣትካ ማለት እዩ፣ ሓደ ጥራሕ ስለ ዘይኮነ። ምናልባሽ ብዛዕባ ዓመፅ ደቂ ኣንስትዮ ስለ ንዛረብ ኢና እምበር፣ ደቂ ኣንስትዮ እውን ንፁሃት እየን ማለት ኣይኮነን። ናተን ዝኾነ ተራ ኣለወን ናብ ከምኡ ዓይነት ነገራት። በቲ ዝገበርኦ ክዕመፃ ክህረማ ኣለወን ዶ? ኖ፣ ኖ። ግን ከዓ ናብቲ ግርጭት ተራ ኣለወን ዶ? እወ። ሕጂ እዚ ማለት እዩ። እቲ ድሕሪ ሓዳር ወይ እቲ ምስ ተመስረተት ፋሚሊ ዝፍጠር ነገራት ከዓ ኣሎ። ኣብዚ ሓዳር እዚ ከዓኒ ክልቲኣትካ ጓል ይኹን ወዲ ክልቲኣቶም ሓደ ቀይሕ መስቀል ከቕምጡ ኣለዎም መስለኒ፣ ቀይሕ መስመር ከቕምጡ ኣለዎም መስለኒ። እዚ ቀይሕ መስመር እዚ ክዘሎ የብልካን ኩሉ ግዜ። እዚ ቀይሕ መስመር እዚ እንድሕር ዘሊልካዮ፣ 10 ግዜ ትተሃራረም፣ ትበኣስ፣ ተብል እንድሕር ኮንካ፣ 10 ግዜ ሽማግለ ትፅውዕ እንድሕር ኮንካ፣ ወላ ሓዳር ተገበርካ ስሙዝ ሓዳር ድዩ ክግበር? ተዓንቶ ኣቢ ቀሺ ዝበሎ ነይሩ። መን እዩ ናብቲ ሓዳር እንዳበኸየ ዝቕመጥ ዘሎ? እሳ ድያ እንዳበኸየት ትቕመጥ ዘላ? እሱ ድዩ እንዳበኸየ ዝቕመጥ ዘሎ? ብብዝሒ እንድሕር ርኢኻያ ግን ኩሉ ግዜ ተሃሳይት እታ ጓል ኣንስተይቲ እያ። ሕጂ እዚ ከዓ ናቱ ዝኾነ ተራ ኣለዎ። ሓደ ብዙሕ ግዜ ዝመፅእ ኣብ ዝኾነ ኣነ መፅናዕትታት ዝገብሮ ነገር ዝሪኦ ነገር ኣሎ። ምናልባሽ ኤርትራውያን ስለ ዝኾንና ኣብ ኤርትራውያን ኣፅብብ ከብላ፣ ርግእ ኢልካ ናይ ምዝርራብ ባህሊ ብዙሕ የብልናን ዝበሃል ኣሎ። ሓቂ እዩ ኣይኮነን ክብል ኣይክእልን እየ፣ ምክንያቱ ንኩሉ ሰብ ብሓደ ክትጠቕልሎ ኣይትኽእልን ኢኻ። ግን እቲ ርግእ ኢልካ ካብ ስምዒት ወፂኻ ምዝርራብ ሓደ እቲ ኣገዳሲ ነገር እዩ ማለት እዩ። ርግእ ኢልካ ካብ ስምዒት ወፂኻ እንድሕር ተዘራሪብካ፣ እንድሕር ዘለካ ሃጓፋት እንዳመላእካ እንዳመላእካ፣ ዘለካ ካብ ክልቲኣትካ ጌጋ እንዳፅበብካ እንዳፅበብካ እንድሕር ከይድካ፣ ሓደ ሰብ ምስ ሓደ ሰብ ምንባር ከመይ ገይሩ እዩ ዘፀግሞ? እቲ ሓደ ኩሉ ግዜ ኣነ ዘተሓሳስበኒ እዩ። መቸም ወዲ ሰብ ብውሕዱ 100 ዝኾኑ ቀረብቲ ኣለዎ። ግን እታ ሓንቲ እያ መፃምድኻ፣ ወይ ከዓ እታ ሓንቲ እያ እታ ኩሉ ግዜ ትበኣሳ ተብላ ገለ ዝበሃል ዘሎ ብብዝሒ ማለት እዩ። ኩሉ ግዜ እኳ ተዘይኮነ ምስዛ ሓንቲ ሰብ ተረዳዲእካ እሞ ምሳኻ እንዳነበረት ወይ ምሳኺ እንዳነበረ ፀገሙ እንዳፈለጥካዮ፣ ፀገማ እንዳፈለጥካዮ፣ ሃጓፋ እንዳፈለጥካዮ፣ ሃጓፉ እንዳፈለጥካዮ፣ ዝሕጉሶ እንዳፈለጥካዮ፣ ዝሕጉሳ እንዳፈለጥካዮ ምንባር ክትስእን ማለት ካብዚ ዝዓቢ ስንፈት ዘሎ ይመስለኒ እዩ ኣነ። ሕጂ እቲ ቅድሚ መርዓ ዘሎ ዝደልዮ ነገር ምፍላጥ፣ ድሕሪ መርዓ ዘሎ ከዓ ዝደለኻዮ ነገር ከመይ ጌርካ ተረዳዲእካ ናይ ሓባር መፍትሒ ትፈጥር፣ እዚ እቲ ኣገዳሲ ኮይኑ ይመስለኒ። እዚ እቲ ቀንዲ ነገር። ምስኡ ዝመፅእ ናይ ምንቃሕ ዓመፅ እንታይ ማለት እዩ፣ ማዕርነት እንታይ ማለት እዩ ዝብል ሓደ ሓደ ርድኢታት ክዓቢ ይኽእል ይመስለኒ። እቲ ማዕርነት ኩሉ ግዜ ብዙሓት ከም ዝርድእዎ ጓልን ወድን ልክዕ ማዕረ እዮም ዝብል ርድእ ኣለዎም። ግን ተፈጥሮ እውን ከምኡ ገይሩ ኣይኮነን ፈጢርልና፣ እግዚኣብሔር ከምኡ ገይሩ ኣይኮነን ፈጢርልና። ኣብኡ መጠን ግን ከመይ ጌርና ኢና እቲ ናትና ናይ ስራሕ ነገራት፣ እቲ ናትና ናይ ህይወት ነገራት ክንደላድሎ ዘለና ኢልና ተረዳዲእና ናይ ሓባር ዝኾነ መለክዒ ክንፈጥር ንኽእል ኢና። ናይ ሓባር ዝኾነ ቁጠባ ክንፈጥር ንኽእል ኢና። ናይ ሓባር ዝኾነ ባህሊ ናትና ክንፈጥር ንኽእል ኢና። ናይ ሓባር ዝኾነ ሓዳር ፍቕሪ ዘለዎ፣ ሰላም ዘለዎ፣ ሓጎስ ዘለዎ ከዓ ክንፈጥር ንኽእል ኢና ዝብል እምነት ኣለኒ። የቐንየልና ዶክተር ሳምሶን። ኣብዚኣ ክትውስኹላ ትደሊ እንድሕር ኮይንኩም ኣሕዋት ናባኹም፣ ኣባ ቀሺ ናባኹም። ኣብዚ ክለዓል ዝፀንሐ ሲ ኣብቲ ናይ ባህልና ኣብቲ ናይ ዓድና ብንኸደሉ እቲ ከምኡ ከምቲ ዓንተ ተላዓለ ዓመፃት ክጋጥሙ ከለውስ ንሳ እትኸደሉን እትዛረበሉን እትፅግዓሉን እሳይ ኣለዋ። ሓደ ካብቶም ንከምዚ ዝበሉ እቲ ሕብረተሰብ ዝከላኸለሎም መካኒዝምስ እውን ኣለዎ። ከምዚ ኣብቲ መርዓ ሲ ዋሕስ ዝበሃል ኣሎ፣ ማእከላይ ዝበሃል ኣሎ፣ ዓርኪ ርእሲ ገለ ከዓ ዝበሃል ኣሎ። ሕጂ ካብቲ ሓንቲ ሕቶ ሓቲትክያ ዘለኺ እውን ሓደ ካብኡ እውን እቲ መፍትሒ እውን ኣሎ። ምናልባት እታ መልሲ ክትመፅእ ትኽእልስ ሓደ መካኒዝምስ እዮም እዚኦም። ተተሃሪማስ ናበይ ትኸይድ? መን ይሕግዛ? እቲ ዓርኪ ርእሲ ዝበሃል ካልእ ካልእ እዚኦም ኣለዉ። እዚኦም ክመፁ ከለዉ ኮፍ ኢሎም ናይ ብሓቂ ዝኾነ ምዝርራብ እዮም ዝገብሩ። እንታይ ኮንካ ከምኡ ትብድላ? ሕጂ ናብ ምዝራብ መፂኦም ስለ ዘለዉ ሓሪቑ ኣይኮነን ዝዛረብ ዘለዉ፣ ተሓጒሶም ኣይኮኑን ዝዘራረቡ ዘለዉ፣ ሲሪየስ ዝኾነ ኢሹ ኣልዒሎም እዮም ዝዘራረቡ ዘለዉ። ሕጂ ድሕሪ ሕጂ ኣይደግምን እየ ክብል ከሎ ካብ ሕርቃን ዝተበገሰ ኣይኮነን፣ ኣብ ናይ ሓጎሳዊ ዝኾነ ስምዒት ኣትዩ እውን ኣይኮነን። ስለዚ ይቕሬታ እንድሕር ኢሉ፣ በዲለ እየ እንድሕር ኢሉ፣ ናይ ብሓቂ ተዘራሪቦም፣ ሲሪየስ ኮይኖም ተዘራሪቦም እዮም እቲ ምናልባት ደው ከብሎ ዝኽእል እቲ ዓመፅ። መብዛሕትኡ ግዜ ኣብዚ ዘጋጥመና ይሃርማ፣ ይፀርፋ፣ የዋርዳ፣ መኣስ ትዕረቑ? ከመይ ገይሩ ሶሪ ይብለኪ? እቲ ሓደ ካብቲ ካውንስሊንግ ክንህብ ከለና ንቃለሶ ንሱ እዩ። እቲ ዘሕርቐካ ምብዳሉ ከይኣክል ስለቲ ዝበደሎ በደል ይቕሬታ ኣይሓትትን። ከመይ ገይሮም ዳ ይዕረቑ ኣብቲ ሓዳር እንድሕር ኢልክኒ፣ ድርኺት ናይቲ ይቕሬታ መበሊ ካልእ እዩ። ኣብ ዓድና ምሻሎ ሓደ ሓደ ግዜ ዝዝረብ ምሻሎ፣ ብዓራትካ ትዕረቕ ገለ ዝበሃል ምሻሎ። ሪሊ ሃሪምዋ ክትበኪ ዝወዓለት ሰበይቲ፣ ሃሪምዋ ክትበኪ ዝወዓለት ጓልሲ ሪሊ ብሓደ ደቂሶም ክዕረቑ? ሕጂ ሶሪ ይብላ እየ፣ ከም ዘፍቅራ ነግራ እያ፣ ኣነ እኮ ከምዚ ኮይነ እምበር ብላ እወ፣ ድርኺት ናይቲ ይቕሬታ ምሕታቱ ግን ናይ ብሓቂ እቲ በደል ተረዲእዎ ኣይኮነን። ነቲ ሽዑ ደልይዎ ዘሎ፣ ነቲ ስምዒታዊ ድዩ ኮይኑ፣ ነቲ ሽዑ ደልይዎ ዘሎ፣ ነቲ ክፍጽሞ ደልይዎ ዘሎ ነገር ንሱ ደሪኽዎ እዩ። ምናልባት ይቕሬታ እንተ ኢሉ፣ ሶሪ እንተ ኢሉ፣ ኣንተ ከምዚ በዲለኪ ዝበል፣ በቃ ብኸምኡ እዩ። ስለዚ እቲ ናይ ብሓቂ ይቕሬታ እውን ኣይትረክብን ንሳ። በቃ ኣብቲ ቤት ስለ ዘላ ነቲ ሞራል ናታ ክትብል ዋላ ንሳ በኽያ በቃ ዋላ ይቕሬታ ከይተሓተት ዕርቂ፣ ሰላም፣ በቃ ፍቕሪ ዘለዎ ነገር ኣትሞስፌር ክትፈጥር ስለ እትደሊ ጥራይ እያ ብዋጋ ንብዓታ ብዋጋ ሞታ ነቲ ሓዳር ሰላም ዘለዎ ክመስል እትገብሮ። ስለዚ መብዛሕትኦም ኮፍ ኢሎም ካብ ሕርቃን ወፃኢ ኮይኖም ካብ ከምኡ ዝበለ ስምዒታዊ ዝኾነ ነገር እውን ወፃኢ ኮይኖም ይቕሬታ ክሓትት ኣይክእልን። ሪሊ ዝኾነ ትኽክል ዝኾነ እቲ ኪሪዮሲቲ ዝበሃል ምሽ ኣሎ፣ ኪሪየስ ኮይኖም ኮፍ ኢሎም ሲ ዋይ ከምዚ ኢልካ ፀሪፍካኒ፣ ዋይ ከምዚ ኢልካ በዲልካኒ፣ ከምዚ ኢሉ ኮፍ ኢሉ ድማ ኣነ ይቕሬታ በቃ ተጋጊኤ ክብለሉ ዝኽእል ዕድል የለን። እወ ዋይ ንኻልእ እውን ክስዕብ ኢልዋ እዩ ዝኸይድ። መብዛሕትኡ ኩሉ ዘይክኸውን ይኽእል እዩ። እቲ ምጥቕላል ኣሸጋሪ ጀነራል ምግባር ስታይል ይኸውን። ስለዚ እቲ በደልሲ ካብቲ በደል ወፃኢ እውን ነቲ ትፈትሓሉ መገዲ እውን ጌጋ እዩ። እቲ ነቲ ነገር ትዕረቐሉ መገዲ እውን ጌጋ እዩ። ምክንያቱ ሓደ ናይቲ ከምዚ ዝበልናዮ ስደት እውን ስለ ዘለና ንመን ክትነግር ዝመፅእ የለን። በቃ ከምዚ ትኽክል ዝኾነ ኣትሞስፌር ፈጢርካ ክትዘራረበሉ ትኽእል ዕድል ሲ የለን። ንሱ ምስኣ ክኸውን ከሎ ድማ ኣካል ናይቲ በደል እዩ። ይቕሬታ ክብል እውን ፍቓደኛ ኣይኮነን፣ ነቲ ነገር ክፈትሖ እውን ፍቓደኛ ኣይኮነን። ከምታ ቀዲመ ዝበልክዎ ንሳ ዋላ ይቕሬታ ከይተባህለት ሕጉስ ዝኾነ ስለ ደቃ ስለ ዝርእይዋ እቶም ደቃ ዓይና ዓይና ስለ ዝርእዩ በቃ ይቕሬታ ከይተባህለት እውን ነቲ ሕጉስ ዝመስል ምትሕልላይ ዘለዎ ኣትሞስፌር ክትፈጥር ትፅዕር ብዋጋ ነብሳ፣ ብዋጋ ሞታ፣ ብዋጋ በደላ እያ። ስለዚ ከምዚ ዝበለ ነገር ኣሎ። እንታይ ክግበር ኣለዎ ናብ ዝብል እቲ ዝኾነት ሰበይቲ ዓመፅ ትፈልጦ እያ። ዝኾነት ነገር እንታይ ከም ዝተገብረት ትፈልጦ እያ። ሰላመይ ኣብዚ ንስኺ ስለ ዘለኺ ብዙሓት እውን ይሰምዑና ስለ ዘለዉ ካብቲ ዝግብኦ ንላዕሊ እዚ ነገር እዚ ማሕበራዊ ሕውየት ከምፅእ ማሕበራዊ ምትዕርራይ እውን ምእንቲ ክመፅእ ካብቲ ዝግብኦ ነገር ንላዕሊ ክስበኸሉ ኣለዎ። ካብቲ ዝግብኦ ንላዕሊ ኢሹ ክግበር ኣለዎ። ምክንያቱ እቲ ዝበሃል ኩሉ ሲ እወ ያ ርዱእ እንድዩ፣ ከምኡ እንድዩ፣ እወ ያ ፍሉጥ እንድዩ ተባሂልካ ዝኸይድ እዩ። ምክንያቱ እቲ ኣርእስቲ ንምንታይ ይለዓል ኣሎ እውን ናይ ገዛእ ርእሲ ኣለዎ። ሕጂ ከምዚ ሕጂ ኣልዒልኩሞ ዘለኹም ዓለማዊ ዝኾነ ነገር ስለ ዝኾነ ብዓመት ደረጃ ዝለዓል ዓመታዊ ዝለዓል ኣርእስቲ ስለ ዝኾነ ምክንያታዊ እዩ እዚ ሕጂ ኣልዒልናዮ ዘለና። ዝተሃርመት ሰበይቲ ምናልባት ኣብዚ ማሕበራዊ ሚድያ እንድሕር ርኢኹም ሕጂ ምናልባት ስለተን ዝሓለፋ ዝተቐትላ ኣሕዋትና ክንዝክረን እንድሕር ኮይና ሜይቢ ትመፅእ ሓንቲ ሓብተይ ክትቅተል ኣለዋ። ሽዑ ብዙሓት ሜድያታት ወፂእና በቃ ከመይ ኢልና ኢና ደው ክነብሎ ኢልና ንመፅእ። ድርኺት ናይቲ ሓሳብ እቲ ናይ ብሓቂ በደል ኣይኮነን። በቃ እቶም ኣጋጣሚታት ድራይቭ ዝገብሩና ስለ ዝኾንና ነቲ ኢሹ ከም ኢሹ ናይ ብሓቂ ኣይሓዝናዮን ኣለና። ስለዚ ንዝሞተ ሓብትና ክንዝክር ሕጂ ሓንቲ ዝሞተት ክትህሉ የብላ። ስለ ዝጠሓሉ ስደተኛታት ክንዝክር ወይ ክንዛረብ ዝጥሕሉ ስደተኛታት ክህልው የብሎም። ወላ ሓንቲ ነገር ኣብ ዘይብሉ ሲ እቲ ምክንያት ሓደ ንሱን ባዕሉን ኮይኑ ጥራይ ተላዒሉ ኢሹ ክዘራረብ ኣለዎ። ስለዚ እቲ ፍልጠት ኣእምሮ ናይ ሰባት ፔኔትሬት ክገብር ብዝኽእል መልክዑ ኩሉ ግዜ ክስበኽ ኣለዎ። እቲ ማሕበራዊ ህይወት ኣርእስቲ ክኸውን ኣለዎ። ከምዚ ኣብ ዝኾነሉ እዋን ብዙሕ ማሕበራዊ ሕውየት ክመፅእ ይኽእል እዩ እሞ ብዙሕ ክስርሓሉ ዝግብኦ ይብል። ታንኪ ክብረት ይሃበልና። የቐንየልና። ናይ ብሓቂ ኣገዳሲ ዝኾነ እዩ። ሓደ ካብቲ ማህፀን ትሰርሓሉ ዘሎ ከዓ ንሱ እዩ። ደቂ ኣንስትዮና ካይተወፅዓ ነብሰን መሪሐን ርእሲ ተኣማንነት ገይረን ምናልባት ሓደ ጠንቂ ኣብ ከምኡ ዓይነት ዘውርደን ዘሎ እውን መፅየን ነብሰን ስለ ዘትሕታ ዘለዋ ስለ ዘይፈልጣ ዘለዋ ዘይክእላ ዘለዋ ኣነ እኮ ንሱ እንተገዲፍንስ እንታይ ክገብር እዚ ብዝተኻእለ መጠን ናብ ትምህርቲ ዓለም ናብ ስራሕ ዓለም ናብ ኩሉ ነገር እንድሕር ተዋፊራ እታ ጓል ኣንስተይቲ ብርሃን ናይ ኩሉ እያ። መቸም እቲ ወዲ ተባዕታይ እውን ኣይመዓመፃን ኣይምበደላን። ርእሳ ተኣማንነት ዘለዋ ጓል ኣንስተይቲ ማንም ሰብ ኣይውፅዓን እዩ ኣይዕምፃን እዩ። ቀንዲ ሽግር ኮይኑ ዘሎ ደቂ ኣንስትዮና ግን ብብዙሕ ነገር ከልበትበት እንዳበላ ይመፃ። እቱ ካይበላ ዓደን ካይፈለጣ ቋንቋ ካይፈለጣ ኣብ ውላድ ኣብ ካልእ በፅሓ እሞ እቲ ሰብኣይ እንተገዲፍኒ ክፅልምተኒ ዓለም ብዝብል እዩ። ስለዚ ኣነ ከም ጓል ኣንስተይቲ መጠን ንኣሕዋተይ ክመኽረን ዝኽእል ርእሰ ተኣማንነት ዘለዋ ትምህርቲ ዘለዋ ኣፍልጦ ዘለዋ ትምህርቲ ክንብል ከለና ዶክተር ፕሮፌሰር ሎየር ምዃን ማለት ኣይኮነን፣ ግን ርእስኻ ምኽኣል ምፍላጥ እንታይ እየ ክገብር ዘለኒ እንተ ወፂአ ካብዚ ኸ ናበይ ክኸይድ። ምናልባት ብዙሓት ኣሕዋትና ነቲ ሕቶ ድመለሱ ኣለዉ የቐንየለይ። ኣብዚ እውን ትዕግስቲ ሓፍትና እውን መሊሳቶላ። እታ ሕቶ ዝነበረት ሓንቲ ጓል ኣንስተይቲ ብሰብኣያ ምስ ትህረም ምስ ትዕመፅ በቲ ናይ ዓድና ብናይ ዓዲ ኣቦይና ንኸይድ ዘለና መጀመርያ ሀ ናብ ናብ ስድራኣ ትኸይድ፣ ለ ናብ ስድርኡ፣ እታ ሳልሰይቲ ሐ ከዓ ናብ ጭቃ ዓዲ ብትኸይድ ብዝብል ዝነበረት፣ እንተደዊልኩም ነታ መልሲ እንተነጊርኩምና ፅቡቅ። ኣብ መወዳእታ ናይዚ መደብና ግን ክንምልሳ ኢና። ናባኺ ትዕግስቲ ሓፍተይ። ሶሪ ሰላሚና። ዋዕ እሞ ደሓን እየ ማለት እዩ። ተስፋ ኣለኒ። ከም ዕባይ ኣብ ኤሮጳ ሲ ቁሩብ ባህሊ ናይ ዓዳዊ ንፈልጥ እየ ማለት፣ ዓደይ መን ንፈልጥ እየ ማለት እዩ። ኦኬ፣ ኦልራይት፣ ታንክ ዩ። And እንታይ ክብል እየ? ያ ርእስታ እምነት ናይ ጓል ኣንስተይቲ ገለ ክትብል ፀኒሕክ እሞ ኣብኡ ከለኹ ከዓ እሱ ጥራይ ዘይኮነስ እቲ ናይ ኣቢዩዚቭ ቢሄቪየር ሲ ሓደ ሓደ ግዜስ ካብ ዲስፋንክሽናል ፋሚሊ ወይ ከምኡ ዓይነት ፋሚሊ እንተመፂኻ እውን ሞር ላይክሊ ማለት ሲ ንክትደግሞ፣ ከምኡ ዓይነት ኣቦ ሓደ ሰኽራም ሰው ዝቕጥቅጣ ነዴኻ ገለ ኣብቲ ህውከት ዝገብር ኣብ ገዛ እንድሕር ኣዕቢካ ሲ ወይ ዲስፋንክሽን ከም ገለ ዝኾነ ፋሚሊ እንድሕር ዓቢኻስ እስኻ እውን ከም ኣብነት እዚ ሒዝካ ኢኻ ትኸይድ ዘለኻ። ሓደ ሓደ ግዜ እቲ ሳይክል ብሬክ ንክትገብሮ it's really difficult። ሕጂ ሓደ ንሱ እዩ ኮይኑ ዝስማዓኒ ከም ኣብነታዊ ኣዴታትና ኣቦታትና እንታይ ዓይነት ሕብረተሰብ እንታይ ዓይነት ፋሚሊ ዓቢኻ መፅያ እሱ ሓደ እዩ። ካልኣይ ከዓ ከም ዝበልክዮ ጓል ኣንስተይትስ ኣቢዚቭ ክኸውን ከሎ ዝኾነ ምልክታት ትሪእየሉ እቲ ፀገም ብልሒ ናይ ይድገም ኣሎ መስለኒ። እሺ። ካልኣይ ከዓ ከምዚ ዝበልክዮ እታ ጓል ኣንስተይቲ ማዕረ ክንደይ በላሓ። ሕጂ ከምዚ ዝበልክዮ ትምህርቲ ዩኒቨርሲቲ ምኻድ ገለ ኣይኮነን። ግን ከመይ እያ ርእሲ ተኣምነት ትገብር እታ ጓል ኣንስተይቲ? እታ ጓል ኣንስተይቲ ርእሲ ተኣምነት ትገብር እንድሕር ኢንዲፐንደንት ኮይና ፋይናንሻሊ ንኣብነት እንድሕር ትሰርሕ ትኽእል ኮይና እንድሕር ክመሃር እየ ትብል ኮይና ዝኾነ ነገር ኮርስ ማለት ዝኾነ ውፅእ ኢላ ነብሳ ትኽእለሉ መንገዲ ዝኾነ ንእሽተይ ነገር ትምህርቲ ተማሂራ ዓቕማ ነብሳ ክኢላ እንድሕር ትኣቱ ኮይና ኦልሬዲ እዚኣ ጓል ኣንስተይቲ ካልእ ዝኾነ መፂኡ ክዕምፃ ከም ዘይክእል ፍሉጥ እዩ። ንምንታይ? መን እዩ እዚ? እንታዋይ እዩ እዚ? ኣነ ንምንታይ ከምኡ ዝነብር ገለ ኢላ ክትሓስብ እያ። ሕጂ ልዕሊ ኩሉ ኣብቲ ናይ እታ ጓል ኣንስተይቲ ኣወርነስ ናይ ምህላውን እቲ ከምኡ ዓይነት ምልክታት ክህባ ከሎ ካብ መጀመርታ ከመይ ጌራ ትርሕቕ ከምዚ ዓይነት ሰብ ምልክታት ሕማቕ ነገራት ድህብ ማለት እዩ። ካልኣይ ከዓ ኖርማል ኣብ ካፕል ተራፒ ምኻድ ኣይንቡርን እዩ ናባና እምበር እዞም ዝዓዱ ዝኾነ ፀገማት እንድሕር ኣለዎም ፀገም ኣለካ ኢሎም ወይ እቲ ወዲ ወይ እታ ጓል ድሕር ኣቢዚቭ ኮይና ናብ ካፕል ተራፒ ናብ ካውንስሊንግ ገለ ክኸዱ ኖርማል እዩ። ኣባና ግን እታ ሽማግለ ተምፅእ ሓደ ሓደ ግዜ እቶም ሽማግለ መሊሾም ኣባርዕዎ ንኩነታት በርኪ ኣፍልጦ የለን። ብኣፍልጦ ይኮኑ ድኣትዎ ብባህሊ ኢኻ ትኣትዎ። ስለዚ ብዙሕ ሃጓፋት ኣለና ከም ሕብረተሰብ ብዙሕ ፀገማት ኣለና። ልዕሊ ኩሉ ግን ኣነ እንታይ ብል ነታ ጓል ኣንስተይቲ ምንቃሕ እዩ። ጓል ኣንስተይቲ ተንቂሕካ ሕብረተሰብ ኢኻ ተንቅሕ ዘለኻ። ኔክስት ጀነሬሽን ኔክስት ፋሚሊ ከም ፀገማት እውን ኣየጓንፋን ማለት እዩ። የቐንየለይ። የቐንየልና ትዕግስቲ ሓፍትና። ናይ ብሓቂ ከምቲ ምስላ ናይ ኣፍሪቃ ኣሎ ንወዲ እንተምሂርካ ዓዲ ብምሉኡ፣ ንጓል ኣንስተይቲ እንተምሂርካ ግን እቲ ጀነሬሽን ትወለዶ ብምሉኡ ዝበሃል ኣሎ እሞ ጓል ኣንስተይቲ እንተተማሂራ እንተነቂሓ ንዕኡ እውን ዘይትቕይሮ ነገር የለን። ምክንያቱ ምናልባት እቲ ሰብ ኣብ ከምኡ ዓይነት ማህረምቲ ድዩ ፀርፊ ድዩ ከምቲ ትብልዮ ዝፀናሕካ ካብ እንታይ ዓይነት ቤተሰብ እዩ መፂኡ እንታይ ዓይነት ሽግር ኣሕሊፉ። ስለዚ እተን ደቂ ኣንስትዮ እውን ነቲ ሰብኣየን እንድሕር ናይ ብሓቂ ርድኢት ኣለዋ እቲ ስምዒታዊ ወይ ከዓ ኣእምራዊ ሽግራሲ ምናልባት ሓገዝ እውን ክተበርክተሉ ትኽእል ትኸውን ነቲ በዓል ቤታ ናብቲ ዝምልከቶ። እቲ ሽግር ግን ሓቢእኻዮ ክስቶ ካይብለኒ ሰብ ካይብለኒ እንዳበልካ ፍትሕቲ ካይበሃል ብደይ ሰብኣይ ትነብር ካይበሃል ብምባል ምናልባት ኣብ ሕማቕ ደረጃ ይበፅሕ እሞ እቲ በዓል ቤታ ኣብ ማህረምትን መቕተልትን ይመፅእ ኣሎ። ስለዚ ነብስኻ ምክልኻል ማለት ንሰብኣይካ እውን ትከላኸለኻ ብዓብዩ ከዓ ንደቅኻ ነቶም ዝዓብዩ ዘለዉ ነዚ ዝረኣዩ ወለድ ቆልዑሲ እንታይ እዮም ክኾኑ ፅባሕ ንግሆ ንሶም እውን ክደግምዎ ይኽእል እዮም። ምናልባት ሎም ምሸት እቲ ቀንዲ ፅቕጥ ኣቢልና ክንዛረበሉ ዘምሰና ኣብ መፃምድቲ ኢና ክንዛረበሉ ኣምሲና ዓመፅ ኣብ ደቂ ኣንስትዮ ዝወርድ ብመፃምድተን ብዙሕ ደይዝረበሉ እንድሕር ኣሎ ኮይኑ ግን ዓመፅ ደቅና ኣብ ጉርዝውና ዘለዋ ደቅና ብቤተሰበን ድዩ ብሓወን ድዩ ብሓወን ድዩ ኣብ ማእከል ገዘን ዝወርደን ዓመፅ ኣሎ። እዚ ከዓ ብዙሕ ብወለዲ ብሕብረተሰብና ኣይተለመደን ኣይፍለጥን እዩ። እዚ ኸ እንታይ ከመይ ጌርና ኢና ክንከላኸሎ ንኽእል? ዓመፅ ኣብ ጉርዝውና ንዘለዋ እሞ ኸ ኣብ ስደት ንዘለዋ ደቅና ዓመፅ ወርደን ኣሎ። እንታይ ኢና ክንገብር ዘለና? ናባኹም። እሞ ክጅምር ዳነ። እዋ ሓደ እዚ ትብልዮ ዘለኹ እውን እቲ ዝኸፍአ ዓመፅ እንድዩ። ብፍላይ ኣብ ንኣሽቱ ክኸውን ከሎ ዓመፅ ዓመፅ እዩ፣ ንኩሉ ሃስያ ኣለዎ። ኣብ ንኣሽቱ ከዓ ዝገደደ ሃስያ ኣለዎ ማለት እዩ። ሓንቲ ወይ ከምቲ ዝበልናዮ እቲ ዓመፅ ብዙሕ ግዜ ኣይዝረበሉን እዩ። ብሕልፊ ኣብ ደገ ዝግበር ዓመፅ ጎረቤት እውን የለን፣ ኣይትሪእየሉን ኢኻ፣ ካብ ገዛኻ ኣይወፅእን እዩ፣ ከይወፅእ እዩ ዝበሃል። ሓደ ሕንከት ኣሎ፣ ካልኣይ ከዓ ክስምዓልካ እውን ኣይደልን ኢኻ። እቶም ኣሰብኡት ከዓ ክስምዓሎም እውን ኣይደልዩን እዮም። እቲ ናይ ንኣሽቱ ከዓ ልክዕ ከምኡ ማለት እዩ። እዚ ኩሉ ግዜ ዝመፅእ ዓመፅ ኣሎ። ኣቦ ንጓሉ ኣሎ፣ እቲ ባህልና ዝፀንሐ ተዘይቀጥቀጥኳ ተዘይፀፋዕኳ ድብል ነገር ኣሎ። እቲ ዓይነት ዝፀንሐና ዲስፕሊን ሲስተም ወይ ኣተኣራርማ ናይ ህፃናት እቲ ዘይምንቃሕ ዘምፅኦ ነገራት ኣሎ። ከምዚ ዝበልክዮ እውን ብዘመድ ድመፅእ ናይ ፆታዊ ዝመስል ዓመፃት ብቀረባ ቀረባ እዩ ድበልካዮ ዝመፅእ ነገራት ኣሎ። እዚ ሓደ ካብቲ ብዙሕ ግዜ ክንገብሮ ዘለና፣ ኢንፋክት ዝበዝሐ ወለዲ ገብሮ እዩ፣ ግን ኣብ ገለገለ ክጥንቀቀሉ ዘለዎ ሓደ እቲ ሰብ እንታይ ዓይነት እዩ ገዛኻ ድመፅእ ዘሎ እቲ ኣገዳሲ ነገር እዩ። ኣብ ገዛኻ ዝኣቱ ዘሎ ሰብ ብሕልፊ ቆልዓ እንድሕር ኣላትካ ካብ 10 ንላዕሊ ስኒ እንታይ ዓይነት ሰብ ኢኻ ትእቱ ዘለኻ፣ እንታይ ዓይነት ቤተሰብ እዩ ዝመፅእ ዘሎ። ምክንያቱ ናይ ሓሽሽ ናይ ገለ ዝኣመሰለ ብዙሓት ነብስኻ እውን ክትቆፃፀረሎም ኣብ ዘይትኽእል ዝወስዱኻ ዓይነት ዕፀ ፋርሳት ዘለዎ ሃገር ኢና ዘለና። ምስ ከምዚ ኩነታት ኣብ ገዛኻ ዝመፅእ ሰብ እንተፈሊጥካዮ ብፅቡቅ ጌርካ እቲ ፅቡቅ እዩ። ካልኣይ ከዓኒ ደቅኻ ጓል ይኹን ወዲ ብፍላይ ከዓ ደቂ ኣንስትዮ ምስ ዝኾነ ሰብ ትም ኢልካ ይፅንሓለይ ኢልካ እንተዘይገዲፍካዮ እውን ሓደ ካብቲ ኣገዳሲ እዩ። ንሕና ብጣዕሚ ፈቃራት ኢና፣ ቤተሰብ ንፈቱ ኢና፣ ናይ ፋሚሊ ባህሪ ኣለና፣ ኣብ ገዛና ንቕበል ኢና፣ ንቐኒ ንሕድር ኢና እውን። ሕጂ እንታይ ዓይነት ሰብ ትሕድር ኣለኻ፣ ኣበይ ትደቅሶ ኣለኻ፣ እዚ ነገራት እውን ኣብ ግምት ክኣቱ ዘለዎ ነገር ይመስለኒ። ይቐኒየልና ዶክተር ሳምሶን። ናባኹም ኣባ ቀሺ። ወል እዚ ብጣዕሚ ኣሸጋሪን ዓብን ኢሹን እዩ። መብዛሕትኡ ግዜ ከዓ ዘይዝረበሉ እዩ። ሕጂ ኣብ ዘጋጥመሉ ኣብነታት ኮይኖም ክወፁ ዝኽእሉ የለዉ። ኣብ ብዙሕ የጋጥም እዩ። ኣብ ህፃውንቲ ቆልዑ መብዛሕትኡ ግዜ ከማን ንመማህራነን እየን መብዛሕትኡ ግዜ ኣብ ዘጋጥመሉ ንመማህራን እየን ዝዛረባ። ብኡ ኣቢሉ ኢና ፋሚሊ ዝመፅእ። እተን መማህራን ክዛረበኦም ከለዋ ክሰርሓሎም እቲ ቋንቋኦም እየን ዘረባኦም፣ መሰሎም ይነግረኦም እየን፣ እቲ ዲስታንስ ናቶም ይነግረኦም እየን፣ ይፈልጦ እየን። እቲ ሓደ እንተተዘራሪበናኦም እውን ክርዳኣሎም ዝኽእል ንሶም እዮም ወይ ከዓ ንሰን እየን ኢለን እየን ዝኣምና። ብፍላይ ደቂ ኣንስትዮ ስለ ዝኾነ ርእስትና ማለት እዩ። ኣብቲ ክውን ዝኾነ ኣብቲ ህልው ኣብቲ ንነብሮ ዘለና ናብራ መብዛሕትኡ ግዜ ንከምዚ ዝጋለፃ ብኣሕዋተን በዝማደን ወይ ከዓ በቶም ቀረብቲ ናብቲ ቤት ዝኣትዉ ሰባት እዩ። ምክንያቱ ንዕኦም ንክሓቕፎኦም ንክስዕምኦም ምስኦም ኮፍ ንክብላ ንክፅግዕኦም ወላ ሓንቲ ዳውብቲ የለን። ያ ክጥንቀቃሉ ዝኽእላ ከምዚ ዝብል ኣብ ቤተን እዮም ዘለዉ። እቲ ኣትሞስፌር ኣብ ቤቶም ምህላው በዲኦም በቢኦም ዝፍለጡ ምዃኖም ሲ ዝኾነ ነገር ንኸይጥርጥራ እዩ ዝገብር። እተን ኣብዚ ዓዲ ዘለዋ ከዓ ኣብ ስደት ዘለዋ ብሓፈሻ ከዓ እቲ ናፍቆት ከም ዶክተር ክብሎ ዝፀንሐ እቲ ናፍቆት ናይ ዘመድ ምህላው ገለ ስለ ዝፈትዎ ኣዝየን ወላ ሓንቲ ስታይ የለን። እቲ ዲስታንስ ምሕላው ዝበሃል ገለ የለን። እንታይ ዓይነት ልብሲ ለብሳ፣ እንታይ ዓይነት ብጃማ ገብራ፣ they don't really care። ብጣዕሚ እየን ክሎዝ ዝኾና ናብቲ ሰብ። ስለዚ እቲ ናይቲ ሰብ እንታይ ከዓ እንታይ ኣለዎ ከዓ nobody knows፣ ወላ ሓደ ዝፈልጦ ኣይኮነን። ያ ዘመደይ ዓርከይ ኣሕዋተይ እንዳተባሃልካ እዩ ናብቲ ቤት ትኣቱ። ኣታዊ እንድሕር ኮይኑ ኣብቲ ገዛ ሲ ወላ ሓደ ዋላ ዝምድና ይሃሉ ቀረባ ኣታዊ ተባሂሉ ብከምኡ ዝርድኦ ኣይኮነን። ሓደ ሓደ ግዜ እቶም ናይ ብሓቂ ዘጋጥሙና ዘለዉ ኣይንዛረበሎም። ሕጂ ኣብ ሓንቲ ቤት ኣብ ዘጋጥመሉ በቃ ዘውፅኣ የለን። ከም ዘጋጢሙ እንዲለስ በቃ ኣነ ሓደ ሓደ ግዜ ብከምዚ ዝወፃ ኣለዋ፣ ውሉደይ ከም ነይሩ፣ ከምዚ ሓሚሙ፣ ሕጂ ከምዚ ሕግዞ ኢለን ዝወፃ በቃስ ከምዚ ሄሮ ኣለዋ። በቃ ሲ ከምዚ ጀጋኑ ዝኾና ኣለዋ ዝወፃ። ዋላ ኣብ ሓዳረን ከምኡ ኣጋጢምወን ሕጂ በይነ ኣለኹ፣ ወፂአ ኣለኹ፣ ከምዚ ኢለ ሓዳረ ይመርሕ ኣለኹ፣ ከምዚ ገይረ እዚ ሰሪሐ ገለ ኢለን ዝወፃ ኣለዋ። እዚአን ጀጋኑ እየን፣ በቃ ናይ ህይወት ጀጋኑ እየን፣ ናይ ናብራ ጀጋኑ እየን። መብዛሕትኦም ግን ኣይዛረብዎን። ዋላ ንከምዚ ዝበለ ርእሲ ተልዒልካ ምስ ደቅኻ፣ ምስ ኣሕዋትካ፣ ኣብቲ ቤት ትዛረበሉ ርእሲ ስለ ዘየለ፣ ብሓፈሻ ድማ እቲ ንኸምኡ ዓይነት ዝበሃል፣ ብፍላይ ኣብቲ ናይ ግርዝውና ግዜ እንድሕር ኣላ ሓንቲ ጓልሲ ከጋጥማ ዝኽእል ተፃብኦታት ይኹን ፖሲቢሊቲታት ይኹን ዝኾነ ዓይነት ኣይትዛረብን። ነውሪ ከም ዝኾነ ጥራይ ኢኻ። ዋላ ነቲ ጥዑይ ዝኾነ ዓብያ ጎቢዛሲ ነቲ ጥዑይ ዝኾነ ርክብ ዋላሲ ከመይ ገይራ ሃንድል ከም ትገብሮ ኖባዲ ዝኾነ ዝነግራ የለን። ሕጂ እንታይ ከም ትገብር ትፈልጦ ነገር የብላን። ስለዚ ዋላ ኣብ ዘጋጥመላ ንዓ ንስድራ ብምንም ተኣምር ኣይትነግሮምን እያ። ምክንያቱ እቲ ናቶም ሪኣክሽን እንታይ ክኸውን ከም ዝኽእል እውን ራዕዲ ይፈጥረላ እዩ ንዓ ነታ ቆልዓ። እዚ መብዛሕትኡ ግዜ ንዓይ ካብ ዘጋጠመኒ ናብ ቤት ትምህርቲ ወይ ኣብ ከምኡታት እዩ በቃ ብኡ ኣቢሉ እዩ ዝመፅእ፣ ከም ዘጋጢምዋ ከምዚ ኮይኑ ዝብል ቦታት እዩ ዝመፅእ። ስለዚ ከም ሕብረተሰብ ከምዚ ክበሃል ዝፀንሐ ከመይ ጌርካ ሃንድል ክግበር ከም ዘለዎ ኣቶ ታደሰ ብቀዳማይ ክንዛረብ ከለና ከምኡ ይዕልሉ ነይሮም። ምስ ደቆም ዘለዎም ርክብ በቃ ብከምዚ ደረጃ ክተሓዝ ኣለዎ። እቶም ኣብ ውሽጥና ዊስፐርስ ኣለዉ እኮ ዘጋጥሙና። ሕጂ ውፅእ ኢልካ ክትዛረብ ስለ ዘይትደሊ እምበር፣ ታደ እኮ ውላዳ ገዲፋ ምስ ሓደ እኹል ሰብ ትወፅእ እንድሕር ኣላሲ ኣለዉ እኮ እንሰምዖም ደሃይ እኮ ኣለዉ። ናይ ውሽጥና ደሃያት ሲ ኣለዉ እኮ። ፍርሕ ምባል፣ ንድሕሪት ምጥማት፣ እታ ገለ ምባልስ ኣለዉ እኮ። እዚኦም በቃ እቶም ናይ ብሓቂ ኣብ ህይወት ዘጋጥሙ እዮም። እቶም ብኸምኡ ዝበሉ ጥርጣረታት ዝመፁ ሲ ናይ ብሓቂ ዘጋጥሙ እዮም። ሕጂ ንዕኦም ቻለንጅ ክገብሮም፣ ናይ ነውሪ ኣይ ሕማቕ እየ ዝሓስብ ዘለኹ እምበር ኣይ ከምኡስ ኣይከውንን እዩ ኢልና ኢና መብዛሕትኡ ግዜ ንነፅጎም። ዋላ ኣብቲ ርክብ ጓልን ወድን ክራኸቡ ከለዉ ሲ በቃ እወ ስለ ዝበለት ጥራይ ኣብ ውሽጣ ዘሎ ጥርጣረታት እንዳሃለዉ፣ እዚ ከምዚ ዝበለ ባህርስ ትኽክል ኣይኮነን፣ ፍርሒ እንዳሃለዋ ከሎ፣ ምጥርጣር እንዳሃለዋ ከሎ፣ ርግፀኛ ዘይኮነትሉ ነገር እንዳሃለዋ ከሎ ኦኬ ስለ ዝበለት ጥራይ ናብ ህይወት ትኸይድ እያ። ስለዚ ስለ ደቅና፣ ስለ ገዛእ ርእስና፣ ኣብ ዙርያና ስለ ዘለዉ ሰባት፣ እቶም ኣብ ውሽጥና ዝመፁ ደሃያት፣ እቶም ዊስፐርስ፣ ንሶም ክንሰምዖም፣ ምስኦም ክንጋፈጥ፣ ጥርጣረታት እንድሕር ኣሎ ክሳብ መወዳእታ በቃ ዓው ኢልካ ተዛሪብካ ናብቲ ትኽክል ዝኾነ መፍትሕን ባላንስ ናይ ምግባርን ስራሕ ክስራሕ ኣለዎ። ዓው ኢልካ ክዝረበሉ ኣለዎ። ኣብነታውያን ዝኾኑ ሰባት እውን ክወፁ ኣለዎም። ከምቲ ኣርእስቲ ደረጃ እውን ክዝረበሉ ኣለዎ ዝብል ሓሳብ ኣለኒ። Thank you። የቐንየልና። ዳርጋ መደብና እንዳ ዓፀና ኢና። ሓውና ፀጋይ፣ ሕቶ ነይራትኒ። ዓመፅ ደቂ ኣንስትዮ ኣሕዋትና ዝወርድ ብኸመይ ሕብረተሰብና ክነንቅሓሉ ዘለዎ ፅቡቕ ሓሳብን ትምህርትን እዩ። ሕቶይ ግን ነዚ ሓሳብ ዝያዳ ደቂ ኣንስትዮ ኣብ ኣተሓሕዛ ንፉዓትን ብሜላ ንኽሕዛ እንተኽኢለን ንሰብኣይ ሰብኣይ ክትገብሮ ትኽእል እያ ዝብል ኣበሃህላ ኣሎ። እዚ ከመይ ትርእይዎ ኣባ ቀሺ? ሕተትለይ፣ የቐንየለይ ይብል ዘሎ ጸጋይ ሓውና ካብ ዓዲ እንግሊዝ። እዛ ሕቶ እዚኣ ብዙሕ ግዜ እውን ሰበይቲ ኤውሮጳ፣ ሰበይቲ ስደት ዝብልዎ ኣሕዋትና ኣይሰምዓን እየን፣ ወይ እውን እቲ ማዕርነት ብጌጋ እየን ዝርድኦ፣ ኣይሰምዓናን እየን። ብዙሕ ግዜ እውን ልበይ ትትንክፈኒ እያ። ደቂ ኣንስትዮ ተሃሪማ ወይ ከዓ ተቐቲላ ክበሃል ከሎ ድንግፅ ዝብል ወዲ ተባዕታይ ኣየጋጥመንን። ገለ ጌራቶ ትኸውን እያ እታ ቀዳመይቲ መልሲ ትመፅእ። ከም ኣባ ቀሺ መጠን መቸም ኣብቲ ሓዳር ናባኹም እውን ብቐረባ ምናልባት እውን ተዓዲምኩም ዝኾነ በዓላት ክኸውን ከሎ ናብቲ ገዛ ክትከዱ እንከለኹም እትርእይዎ እተን ደቂ ኣንስትዮስ ንደክም ኣለና ዲና ወይ ዘይንቡር ዘይናይ ኣዴታትና ባህሪ ንሕዝ ኣለና ዲና? ነተን ኣሕዋትና ሓደ ግዜ ተደጋጊምና ንዕኦም ኢኽን ተሓልያሎም እምበር ንዓና እንታይ ነሕልፍሲ ኣይትዛረቡን ኢኹም፣ ኣይትዝክሩናን ኢኹም ዝብል እውን ብደቂ ተባዕትዮና መፅእ እሞ፣ ነዚ ዓመፅሲ ናብ ከምኡ ደእትዋ ዘለዋ ንሕና ዲና? እስከ ብዓይኒ ባህልን ብዓይኒ ሓዳርን እታ ጓል ኣንስተይቲሲ ንነፍዕ ኣለና ዲና? ንደክም ኣለና ዲና ኣብዚ ስደት? ዓንተቦ ኣብታ ዘለዓልክያ ሕቶሲ ደቂ ኣንስትዮስ ነቲ ምልክታት ይርእይኦ ዶ? ብኸመይ የስተውዕልኦ ዶ? ይፈልጥኦ ዶ ናይ ብሓቂ? ገለ ዝብል ሕቶ ተላዒላ ነይራ ዓንተቦ። ኣነ ከዓ ምልክታት ምልላይስ ይትረፍ እሞ እቲ ምልክታት ሲ ይትረፍ። ምልክታት እኮ ኣብቲ ዓመፅ ከይበፅሐ ከሎ ሲ ናብኡ ዘምርሕ ነገር እኮ እዩ። ኣብ ቅትለት ከይበፅሐ ከሎ ሲ ናብኡ ዘምርሑ ባህርታትስ ኣለዉ ድዮም? ሕጂ ፀርፈኒ እንድሕር ኣሎስ እቲ ፀርፊ ትሪገር እዩ፣ which is ፅባሕ እንዳፀረፋ ክነብር ኣይክእልን እዩ፣ ፅባሕ ክሃርም ኣለዎ። 3 ወርሒ እንድሕር ፀሪፍዋ ኣብ ራብዓይ ወርሒ ስምዒቱ ናይ ብሓቂ ሓሪቀ ኢሉ እንድሕር ኣሚኑ እቲ ክገልፀሉ ዝኽእል ማዕረ ክንደይ ከም ዝሓረቀ ክገልፀሉ ዝኽእል ካብቲ ዝሓለፈ ክፍለ ኣለዎ። ስለዚ ዝሓለፈ ፀርፋ እንድሕር ነይሩ ሕጂ ግን ክሃርም ኣለዎ። ሕርቃኑ ማዕረ ክንደይ ካብቲ ዝሓለፈ ዝተፈልየ ንምዃኑ ንምርኣይ። ሕጂ እንኳን ነቲ ምልክታት ስታይ ክገብርኦ ሲ እንዳተበደላ ከለዋ ከማን ንዕኡ ክጋፈጠኦ ኣይደልያን። እንኳን ከምዚ ኤውሮጳ ስለ ዝኾነ ኢለን ከምዚ ዝበሃል ዘሎ ነገር ብከምኡ ክንሪኦ ሲ እንዳተሃረመ ከሎ ንዓና ካብ ዘጋጥመና ኣብቲ ህይወት ትኸይድ ከም ሽምግልና ኮንካ ትኸይድ። መብዛሕትአን ኣዴታት ነቲ ሓዳር ዘለወን ካብቲ ወዲ ዝለዓለ እዩ። በቃ ንሓዳር ዘለወን ርድኢት ሲ ካብቲ ወዲ ዝለዓለ እዩ። በቃ እቲ ዝዓበየ ፓርት ናይ ሓንቲ ሰበይቲ በቃ ሓዳር ምህላው፣ ምስ ደቃ ምንባር፣ በዓል ቤት ምህላው እትፈጥሮ ቤት እዩ። እቲ ነቲ ሆም ንብሎ ምሻ ኣሎ፣ እቲ ገዛ ዘይኮነስ እቲ ቤት ዝበሃል። ምናልባት ኣብዚ ፈረሰ ሓዳር እቲ ወዲ the next day ምስ ጓል ክኸይድ ይኽእል እዩ፣ ወላ ሓደ ኣየሸግሮ። እታ ጓል ግን ከምኡ ይኮነት ነቲ ቤት ትርእየሉ። ስለዚ እንዳበኸየት፣ እንዳሞተት፣ እንዳተሃርመት ትነብር እውን ዛስዋ እያ። ንዓና ካብ ዘጋጥመና እንታይ እዩ? ብምንም ተኣምር ብሓደ ክኾኑ የብሎምን፣ ብምንም ተኣምር ብከምዚ ክቕፅሉ የብሎምን ኢልካ ብትሪኦ በደል፣ ኣብ ትሪኦሉ በደል መብዛሕትኡ ግዜ by any means እቲ ሽግር ደው ክብል ኣለዎ ኢልካ ትኣምነሉ ኢኻ። እቲ ዘሕርቐና ነገር ንሳተን ኣይድግፋኻን ኣኮም። ያ እዛ ለይቲ እዚኣ ሲ እዚ ሰብ እዚ ማለት እቲ ሃርማ እንድሕር ኣሎ ሰትዩ ርእሱ ካብ ምዃን ወፂኡ ዝብድላ እንድሕር ኣሎ ንደቁ ከም ድቃሶም ኣልዒሉ ሓደ ግዜ ብልዕሊኦም ወድቕ፣ ሓደ ግዜ ተስኦም፣ ሓደ ግዜ ሃርሞም፣ ሓደ ግዜ ገለ ገብሮም ከምዚታት እንድሕር ኣሎ ሓንቲ ለይቲ እታ ሰበይቲ ወይ እቲ ሰብኣይ ኣብቲ ቤት ክህልው የብሎም ወይ ድማ መፍትሒ ከም ክህልው ኣለዎ። ከምዚ ኢልካ ካብ እትኸደሉ ንሰን ኣይድግፋኻን እንዳተሃርማ ዋላ ክነብራ እየን ዝደልያ። ኣነ በንጻሩ እየ ዝሪኦ ማለት እዩ። እንኳን ከምዚ ኤውሮጳ ስለ ዘለዋስ ናይ ምፍርራሕ ነቲ ሰብኣይ ስታይ ናይ መሰል ስለ ዘለወን ክገብራ፣ I hope ከምኡ እንተዝኸውን ክንደይ ጽቡቕ ነይሩ። ከምኡ እንተዝኸውን ክንደይ ጽቡቕ ነይሩ። ምክንያቱ ገለ ከጋጥማ ከሎ ኣብዛ ዓዲ ኣብ ዝሓለፈ ይርኢ ነይረ፣ ትኽክል ንምዃን ኣብ መጋቢት 2021 ኣብ ዝወድእ ዓመት እዞም ናይ ናሽናል ስታቲስቲክስ ዝበሃሉ ገለ ከምኡ ኣለዉ ይርኢ ነይረ። ኣብ ዝሓለፈ ርግፀኛ ኣይኮንኩን፣ ግን ልዕሊ 1 ሚልዮንን ገለን 1.5 ድዩ ገለ ሚልዮን ናይ ኣቢዝ ገይሮምና ኢሎም ናይ ዝሓበራ ፀብፃብ ወፂኡ ነይሩ። ካብኡ እቲ 800,000 ገለ ዝኸውን ሲ ፖሊስ መርሚርዎ መፂኡ ስታይ ገይርዎ ከም ኣቢዝ ኣይተቐበሎን ነፂግዎ። ካብዚ እንታይ ኢኻ ትርዳእ? ንሳተን ዝኾነ ነገር ኣብ ልዕሊአን ገለ ኣብ ዝፍፀመሉ እንኳን ኣቢዝ ኮይኑ ሲ ወላ ሓንቲ ነገር ኣብ ዘይኮነሉ ከማን ከምኡ ኢለን እንድሕር ሓሲበን ጥራይ ጀስት ሪፖርት ገብራ። ከምኡ እንተዝኸውን ነይሩ ትመውት ሓፍተይ ምሃለወትንን፣ ከምኡ እንተዝኸውን ነይሩ ኣብ ቤታ ትዕመፅ ኣደ ኣይምሃለወትና። ከምኡ እንተዝኸውን ነይሩ እቲ ሰብኣይ እውን ደረቱ ፈሊጡ ምኸደ ነይሩ። ያ ስለዚ ከምኡ ስለ ዘይኮነ እዩ ከይተሰከፈ ዝሃርማ። ከምኡ ስለ ዘየለ እዩ ከይተሰከፈ ደስ ዝበሎ ዝገብር። ክዕምፅ ከሎ ዝዕምፅ ከምቲ ዝበልክዮ በዓልቲ ቤቱ እንድሕር ኮይና ጥራይ እኮ ብዛ ዓዲ በዚ ሕጊ ዝነብረሉ ሰላም የብዝለኸ በቃ ሬፕ ገይርዋ እዩ ዝበሃል። ብሕጊ ናይዚ ዓዲ ከምኡ እዩ። ሰበይቲ እያ በዓልቲ ቃል ኪዳን እያ ኣብኡ እያ ዘላ፣ ብዘይ ድሌታ እንድሕር ተራኺብዋ ግን ሬፕ እዩ ዝበሃል፣ ምዕማፅ እዩ ዝበሃል። ሶ ነዞም ከምዚኦም ዝበሉ ንኣሽቱ ነገራት እንኳን ክትፈልጦም እቲ ካህን መፂኡ ሲ ንስኺ ኣብዚ ክትህልዊ ኣይትኽእልን ኢኺ፣ ብምንም ተኣምር መሰልኪ ከምዚ ከምዚ ክትኮኒ ትግባኣኪ፣ ደቅኺ ኣቦ ብምህላዎም ዲስትሮይ እዮም ዝኾኑ ዘለዉ፣ ትሃንፅዮም ኣይኮንክን ዘለኺ ክትብላ ከለኻ ሲ ነዚ ከማን ክወስዳ ፍቓደኛታት ኣይኮነን። ምክንያቱ ደው ኢሉ ምስ ፋሚሊ ዝተሓሓዝ እዩ፣ ምስ ሕብረተሰብ ዝተሓሓዝ እዩ፣ ኣሲራቶ ከምዚ ጌራቶ ዝበሃል እዩ። ስለዚ ካባኽን ሓንቲ ወፂአን ከምቲ ዓንተው ዝበልናየን ምስላ ክኾና ዝኽእላ፣ ሮል ሞደል ክኾና ዝኽእላ ወፂአን በቃ ኣብነታውያን ኮይነን ከብላ ዝኽእላ እንድሕር ዘየልየን ኣሸጋሪ እዩ ዝኸውን። ብከምዚ ብዙሕ ጥፍኣታት ብዙሕ ሞት እውን ክመፅእ ይኽእል እዩ። ስለዚ እዛ ሓውና ዝሓተታ ሕቶ በንፃሩ እያ። ኣሕዋትና ከምኡ የለዋን። ውሕዳት ክህልዋ ክእላ እየን ኢለን ጥርነት ከምዚ ዝወፃ ገለ ውሕዳት ክህልዋ ክእላ እየን። ግን እቲ ካብ 98፣ 99% ንላዕሊ ክንብሎ ንኽእል ግን ብምንም ተኣምር ከምኡ ይኮናን። ኣይ ዊሽ ከምኡ ክኾና እንተዝኽእላ ከዓ ብጣዕሚ ዕድለኛታት ምኾንና ማለት እዩ። ስለዚ ከምቲ ዓንተ ሰላም ዝበልክያ ንርእሰን ጥራይ ኣይኮናን ዘውሕሳ፣ ነቲ ምስአን ዘሎ እውን ኣብ ሓደጋ ንኸይኣቱ፣ ኣብ በደል ንኸይኣቱ፣ ኣብ ክራይም ንኸይፍፅም፣ ህይወት ንኸየጥፍእ እውን ብኸምኡ እየን ከድሕንኦ ዝኽእላ እሞ በንፃሩ እየ ዝሪኣ እየ ክብል ደልየ። Thank you። የቐንየልና ሳምሶም። ዶክተር ሳምሶም እዚኣ እንድሕር ኣላትካ ኮይና ቅድሚ ኣነ ኣማን ኢድካ ዊጥ ኣቢልካ ነርካ። I think ብክልተ ምራኽዋ መስለኒ። ሓደ ከምዚ ኣባ ቀሺ ዝበልዎ ወላ ውሑዳት ደኣ እምበር ኩና ነቲ ናይ ደገ ምምፃእ ነቲ ዘሎ ናይ በነፊትን ናይ ገለን ሓገዝ ብጌጋ ዝርድኦ ደቂ ኣንስትዮ ብዙሓት ኣለዋ። እቲ ናይ ዘሎ ናይ ማዕርነት ኩነታት ብጌጋ ዝርድኦ ወዲ ክሳብ ሰዓት 9 ብደገ ተፀኒሑ ሰን ክፀንሓ የብለንን ማለት ኣይኮነን፣ ግን ብዙሕ ሓደጋ ክመፃ ክእል እዩ ጓል ኣንስተይቲ። ሕጂ እቲ ተፈጥራዊ ነገር እውን ናቱ ዝኾነ ተራ ኣለዎ። ግን እቲ ዜርካ ዜርካ እንታይ እዩ እቲ ዓማፂ ዝኾነ ወዲ ተባዕታይ ዓማፂ ምዃኑ ይተርፎን እዩ። ምናልባሽ ከምዚ ስለ ዘይገበረትለያ ከምዚ ዘይገበረትለያ ኢሉ ብዙሕ ምኽንያት ከምፅእ ክኽእል ክኸውን እዩ። እሱ ንዓመፅ ምኽንያት ክኸውን ኣይክእልን እዩ። ነቲ ሓዳር ኣብ ምፍራስ ነቲ ሓዳር ኣብ ምጥርናፍ ምናልባሽ ተራ ክህልዎ ክእል እዩ። ሓንቲ ኣብ ገዛ ዓውዓው ትብል ጓል ኣንስተይቲ ህድእ ኢላ ክትዛረብ ዘይትኽእል ናይ ኣእምሮ ሰላም ትኸልኣካ ጓል ኣንስተይቲ እንድሕር ኣላ ክትቅጥቅጣ ክተብላ መሰል የብልካን፣ ፍትሓዊ እውን ኣይኮነን። ካብቲ ሓዳር ግን ክትእለ ኢኻ። ናብቲ ሓዳር ምፍራስ ተራ ኣለዋ ክኸውን ይኽእል እዩ። ሕጂ ውሕዳት ዘይኮና ደቂ ኣንስትዮ እዚ ናብ ደገ ተረኺቡ ዘሎ ዕድል ብጌጋ ተረዲኤን ምናልባሽ እውን በቲ ዘሎ ናይ ኤርትራ ናይ ዘሎ ፀቕጢ ናይ ተወሳኺ ንስድራኻ ናይ ምእላይ ናይ ምድላይ ተወሲኽዎ ነቲ ዘሎ ናይ ሓዳር ኩነታት ፋሕፋሕ ከብልኦ ክእላ ክኾና እየን። ግን በይነን ከዓ ሓላፍነት ኣይስከማሉን እየን። እንኮላይ እቶም ተባዕትዮ እውን ሓላፍነት ይስከሙሉ እዮም። ምናልባሽ ግን ሓንቲ ነገር ከይጠቐስኩያ ምእንታን ከይሓልፍ ወይ እውን ከይጠቐስናያ ከይንሓልፍ ኩላትና ስለምንታይ ኢና እዚ ብዛዕባ እዚ ዓመፅ ንዛረብ ዘለና? ስለምንታይ እዩ እቲ ኣገዳሲ ዝኸውን ዘሎ? ደቂ ኣንስትዮ እንታይ ስለ ዝኾና ዘለዋ ኢና ናብ ዓመፅ ንዛረብ ዘለና ኢልካ ምዝራብ እውን ኣገዳሲ ይመስለኒ። ምክንያቱ ዓመፅ ኣብ ልዕሊ ደቂ ኣንስትዮ ነታ ጓል ኣንስተይቲ ጥራሕ ዘይኮነ፣ ነታ ሓዳር ጥራሕ ዘይኮነ፣ ነቲ ብሙሉእ ፋሚሊ ሓደጋ ዘእቱ እዩ። ምክንያቱ እታ ጓል ኣንስተይቲ እንድሕር ተዓሚፃ፣ እታ ጓል ኣንስተይቲ እንተዘይቀሲና፣ እታ ጓል ኣንስተይቲ ሰላም እንተዘይረኪባ ኣብ ገዛ እቲ እሳ ትሃርማ እሞ ትስበር፣ ትፍጋእ፣ እስኻ እንዳ ፖሊስ ትኸይድ፣ እዚታት ነገር ገዲፍካ እታ ፋሚሊ ኩላ ሓውያ ትኣትዋ ማለት እዩ። እታ ፋሚሊ ፋሕ ብትን ምባል ኣይተርፋን እዩ። ቀለውዕ እንድሕር ኣለውካ እቶም ቀለውዕ እውን ኣብ ሓደጋ ምእታዎም ኣይተርፎም እዩ። ስለዚ እዚ ኩሉ ነገራት ሓፂር ከምኡ እውን ነዊሕ ዝኾነ ሳዕቤን ኣብታ ጓል ኣንስተይትን ኣብቲ ፋሚልን ኣለዎ። ዓንተወይ ትዕግስቲ ተልዕል ነይራ። ኣብ ዓማፂ ዝኾነ ሕብረተሰብ ዝዓቢ ቆልዓ ምናልባሽ ናይ ከምኡ ምዃን ተኽእሎ ወይ ከምኡ ምዃን ኣንፈታት ክህልዎ ክእል ኢላ ሓደ እሱ እውን ካብቲ ኣገዳሲ ነገር እዩ። ኣቦኡ ነዲኡ ክዕምፃ እንድሕር ርእዩ፣ ሰላም ዘይብሉ ቤተሰብ ዝዓቢ ቆልዓ ኣብ ትምህርቲ ዕዉት ክኸውን ኣይክእልን እዩ። ኣብ ደገ ዕዉት ክኸውን ኣይክእልን እዩ። ምስ መሓዙቱ ወይ ምስ መዘንኡ ኣብ መፃኢ ህይወቱ እውን ዕዉት ዘይክኸውን ይኽእል እዩ። እታ ጓል ኣንስተይቲ ብመጠኑ ከዓኒ ኣብ በዓል ቤታ ጥራሕ ዘይኮነ ናብ ዝኾነ ወዲ ፅልኣት እውን ክትሕድር ትኽእል እያ። ስለዚ ብሓደ ክልተ ሰባት ኩላትና ደቂ ተባዕትዮ ኣንፃራ ኮይና ክንረኣያ ንኽእል ኢና። እዚ እውን ሓደ ካብቲ ናቱ ጉዳይ እዩ ማለት እዩ። የቐንየልና ዶክተር ሳምሶም። ቴሌፎን ኣለና፣ ኣለኹም መስመር? No, no, ሰምዐነ ዶ ትፈቅድ? I don't want to እወ። ኣብ ክስታይ ንስኺ ጥራይ ክስምዕኒ። ሽዑ ንዓኹም ክትነግርዮም ትኽእሊ ኢኺ። ኦኬ፣ ክትነግርኒ ደሊኺ? ሽምኪ ሽዑ ክትነግርዮም። ሕራይ፣ እሺ። ኦኬ፣ ንገርኒ፣ ሕራይ። ሰላም ብውሽጢ ቴሌፎን ትቕበል ኣላ መስለኒ። ብኸምኡ ኢና ሓንሳብ ትሓትት ስለ ዘላ ንጽበያ ኣለና። ምናልባሽ ክሳብ ሰላም ዘረባኣ ትውድእ ግን ካብቲ ሓደ ኣገዳሲ ዝመስለኒ፣ ደቂ ኣንስትዮ ጥራሕ ዘይኮነ ደቂ ተባዕትዮ እንኮላይ እቲ ኩሉ ሕብረተሰብ እዩ ብዛዕባ ዓመፅ ሓደ ርዱእ ዝኾነ ወይ ናይ ሓባር ዝኾነ ርድኢት ክህልዎ ዘለዎ። ምኽንያቱ ካብ ዓመፅ ዝረብሕ ነገር የለን። ደሓር ከዓ ንኩሉ ሕብረተሰብ ብሓደ ጠርኒፉ እዩ ዝውክሎ ወይ ከዓ ዝጸልዎ። ሰላም ወዲእኪ? ያ፣ ምናልባት ሰላም ክሳብ ትመጽእ፣ ከምዚ ትብሎ ዝጸናሕካ እዩ። እቲ ዓመፅ በቃ ኩሉ ሰብ ትፈልጦ እዩ። እቲ ዓንቶ በልዒልናያ ነርና። ነቲ ተሓሳስባን ኣእምሮን ናይ ሰብ ፐነትሬት ክገብር ብዝኽእል መገዲ ክተሓዝ ኣለዎ። ኣብቲ መንፈሳዊ ህይወት ከምኡ ንብል፣ ሓጢኣት ዝኾነ ሰብ ክሰርሕ ኣይደልን። ዝኾነ ሰብ ግን ሓጢኣት ካብ ምስራሕ ኣይዕርፍን። ስለዚ ሓጢኣት ንኸይሰርሕ ንክገብሮ ዝኽእል ስብከት፣ ክገብሮ ዝኽእል ትምህርቲ፣ ክገብሮ ዝኽእል ስልጠና ክወሃብ ኣለዎ። እዚ ድማ ሓደ እቲ ሜካኒዝም ድማ እቲ ሬፒቴሽን ዝበሃል እዩ። ተደጋጋሚ ዝኾነ ኣገልግሎት፣ ተደጋጋሚ ዝኾነ ዛዕባ፣ ብዝተፈላለየ ሞገት፣ ብዝተፈላለየ ምኽንያታት፣ ብዝተፈላለየ ኣብነት ወይ ከዓ ብዝተፈላለየ ሰባት ክንገርን ክለዓልን ከሎ ኣወንታዊ ዝኾነ ተራ ክፃወት ይኽእል እዩ ማለት እዩ። ስለዚ ንሰምዖም ግን ኣብቲ ኣብ ግብሪ ንምውሳን ንምግባር ግን በቃ ኣብ ፍርሒ ኢኻ ትነብር፣ ኣብ ራዕዲ ኢኻ ትነብር። ስለዚ ተደጋጋሚ ዝኾነ ክመፅእ ከሎ ክትሰምዕ ከለኻ ግን ኮንቪንስ ንክትግበር ዓብዪ ፖሲቢሊቲታት ኣለዎ እሞ ያ ብከምኡ ብዙሕ እንተተሰሪሕሉ፣ ብዓብዩ እውን እቲ ሰናይ ዝኾነ ድልየት ዝኾነ ሰብ ዝኣምነሉ ስለ ዝኾነ፣ ዝኾነ ሰብ ከይነገሮ ከይሓተቶ ከምዚ ግበር ከይበሎ እውን ባዕሉ ቀረባ ስለ ዝኾነና ከምኡ ዓይነት ነገር ኣብ ድልየታት ናይቲ ሰብሲ ቀሊል ንእሽተይ ዝኾነ ተራ ተተፃዊትና ኩልና ዓብዪ ኣውንታዊ ዝኾነ ስታይስ ክንፃወት ንኽእል ኢና ማለት እዩ። Thank you። ይቕሬታ። ያ፣ ከምቲ ኣባ ቀሺ፣ ሳምሶም ሓወይ ክትብልዎ ዘምስኹም መቸም፣ ሓፍትና እያ ደዊላ ጸኒሕና። ንብዓት ናይ ኣሕዋትና ይውሕዝ ኣሎ። ስቅያት ናይ ኣሕዋትና ይበዝሕ ኣሎ። ሓፍትና ስጋዕ ድምፃ ንኸይትሰምዕ ኣብ ውሽጣ ፍርሒ ኣትይዋ ክትዛረብ ከማን ኣይከኣለትን ኣብ ላይፍ ወፂኣ። ኣርባዕተ ቆልዑት ኣለውኒ። ሰብኣየይ ዝኾነ ዓይነት ሓሳብ ኣምፅኤ ኣይሰምዓንን እዩ። ስምዓኒ እንተኢለዮ ከዓ ብዘይካ ማህረምቲ ካልእ ካብኡ ዝረኽቦ ነገር የብለይ። ንፉዕ ሰራሕተኛ እዩ ትብል ኣላ። ግን ካብ ሓዳረይ እንድሕር ወፅኤ ደቀይ ኣቦ ዘይብሎም ኣብ ዘይተደለየ ናይ ድራግን ካልእን ከይኣትዉ ስለ ዝፈርሕ መፅኤ እውን ኣብ ምውላድ ቆልዓ ስለ ዝኣተኹ ወላ ሓንቲ ዝፈልጦ ነገር የብለይን። ስቅያታ፣ ንብዓታ፣ ብኽያታ ኣብ ኩልና ገዛና ስጋዕ ዝኩሕኩሕ ኣይንፀበ ኣሕዋተይ። ምኾሩኒ፣ ሓግዙኒ ኢላ እያ ደዊላ ዘላ። እንታይ ክንብላ ንኽእል ነዛ ሓፍትና እዚኣ? እንታይ ክንሕግዛ ንኽእል? ሰላም ሓፍተይ፣ ኣብ ፕራይቬት ረኸብያ እሞ ኣብ ምንታይ ዓዲ እንዳበለ እያ? ያ፣ ክንረኽባ ኢና፣ ግን ንሳ ደልያ ደላ ክትሰምዕ ደልያ ኣላ ካባና እምበር ክንረኽባ ኢና፣ ስጋ ቴሌፎን ኣለና። ግን ንሳ ምናልባት ደፊራ ደዊላ ኣላ። ብዙሓት ከምኣ ዝኣመሰላ ኣሕዋትና እውን ኣለዋ፣ ክንዛረበሉ ምሲና ኢና። ንሰን ነቲ ሓዳር ሒዘንኦ ፀር ተሸኪመንኦ ዝነብራ ዘለዋ። ሓዊ የብለን፣ ሓፍቲ የብለን፣ ኣደ የብለን። እቲ ክንዲ ኩሉ ክኾነን ዝግበአን ሰብኣየን ክንዲ ሓዊ፣ ክንዲ ኣቦ፣ ሓብሓቢ፣ ተኸላኻላይ ኣብዚ ምፅኡ ውላዱ ጓል ኣንስተይቲ ዝሃርም እኮ ፍረ እታ ቅድስቲ ዝኾነት ማህፀን ነታ ንዓ ህይወት ዝሃበቶ እኳ እዩ ዝሃርም ዘሎ። ንሓፍቱ ነዲኡ እኳ እዩ ዝሃርም ዘለዉ። ሰላሚና፣ እዚ ዝበልክዮ ሓደ ሲ እንድዩ እቲ ብዙሓት ሰባት ዘይርድኦም፣ ናብ ነብሶም ስለ ዘየምፅዎ እዩ እቲ ዓመፅ። ኣነ ንኣብነት ጓል ኣላትኒ። እዛ ጓለይ ሰብኣያ እንተዝሃርማ እንተዝቕጥቅጣስ እንታይ ምተሰማዓኒ? እዛ ጓለይ እንተትዕመፅስ እንታይ ምተሰማዓኒ? እዛ ጓለይ ሓደጋ እንተዝወርዳስ እንታይ ምተሰማዓኒ? ንዝኾነ ነገር ብጓለይ የድልክዖ። ጓል ዘይብሉ ከዓ ኣደ ኣላቶ። ኣደ ዘይብሉ የለን። ደሓን ሓብቲ ተሃልውካ ጓል ኣይተሃልውካ ገለመለ ኣደ ኣላቶ ዝኾነ ሰብ። ሕጂ ኣዴኻ ሓደጋ ተዝወርዳ፣ ኣዴኻ ሓደጋ ተዘጋጥማ፣ ኣዴኻ ተትቕጥቀጥ፣ ኣዴኻ ተትዕመፅ፣ ኣዴኻ ስነ ኣእምራዊ ነውፂ ተዘጋጥማ ስኒ እንታይ ምተሰማዓካ? ሕጂ ሰባት ኣብ ነብስና ክነምፅኦ ንክእል ኣለና። ኣብ ነብስና እንድሕር ኣምፂእና ኢና ከዓ እቲ ናብ ሰብ ዝወርድ ዘሎ ሓደጋ ክርዳእና ዝኽእል። እዛ ሓብትና ከምኡ ዓይነት ሓደጋ ምግጣማ ብጣዕሚ ዘሕዝን እዩ፣ ልብኻ ዝሰብር እዩ። እሳ ጥራሕ ኣይኮነትን ከዓ ብዙሓት ኣሕዋትና ከምኡ ዓይነት ሓደጋ የጋጥመን ኣሎ፣ ኣብ ከምኡ ዓይነት ህይወት ይነብራ ኣለዋ። ሕጂ እዚ ግበሪ እዛ ኣይትግበሪ ኢልካ ክትህበን ፍትሓዊ ኣይኮነን፣ ቅኑዕ ኣይኮነን እውን። እዚ ክትገብሪ ዘለኪ፣ እዚ ኮንክን ክትገብሪ ዘለኪ ምባል። ምክንያቱ እቲ ዘለዋ ሽግር ኩሉ ነገር ሪኣ እቲ ዘሎ ኣማራፅታት ጥራሕ ኢና ክንባ ንኽእል። እንታይ እዩ ዘሎ ኣማራፅታት? እንታይ ሓገዝ ክትረክብ ትኽእል? እንታይ እዩ ኣብ መፃኢ ህይወታ እንታይ ክመስል ይኽእል? እዚታት ኢና ክነብርሃላ ንኽእል። እዚታት ምስ ኣብራህናላ እያ እሳ ናታ ዝኾነ ምርጫ ክትወስድ ትኽእል እምበር እዚ እቲ ዝሓሸ መገዲ፣ እዚ ኮነ እቲ ዝሓሸ መገዲ ክትብላ ቅኑዕ ኣይኮነን፣ ፍትሓዊ እውን ኣይኮነን። ምክንያቱ ውዒላ ሓዲራ ኣብ መጨረሻ እሳ ክትውስን ስለ ዘለዋ። ግን እንታይ እዩ ዘሎ እቲ ኣማራፅታት እንድሕር ኢልክኒ፣ እቲ ኣማራፅታት ሓገዛት ኣሎ፣ ምስኡ ናይ ምዝራብ ዕድላት ኣሎ። ዝሓሸ ዝቐረበ ዝበለቶ ሰብ ገይራ ብዙሕ ግዜ እዚ ደገ ክወፀሎም ኣይደልን እዮም ከምዚ ዓይነት ሰባት ይፈልጥ እየ። ግን እሳ ብድሆ ወሲዳ ነቲ ዝሓሸ ዝቐረበቶ ዝበለቶ ሰብ ከተዘራርቦ፣ ዘላቶ ኩነታት ከተረድኦ፣ ዝስምዓ ዘሎ ውሽጣ ክትነግሮ ኣለዋ። እቲ ዝደልዮ ነገራት ከዓኒ እንድሕር ሓገዝ ትደሊ ኮይና ብዙሕ ግዜ ዝዓንተወይ ድብሎ ነበርኩ፣ እንድሕር ወፅየ ዝክኸውን እየ፣ ወደይ ዝክኸውን እዩ፣ ጓለይ ዝክትከውን እየ ኣይከውንን ማለት ኣይኮነን። ቆልዓ ኣቦ ይደሊ። ኣብ ብሓደ ስድራ ዝዓበየ ወይ በቦ ወይ በደ ብክልተ ዝዓበዩ ይሓሹ። ግን እንታይ ዓይነት እዮም እቶም ቆለውዕ ዝርእዩ ዘለዉ? እንታይ ዓይነት ህይወት እዮም ዘሕልፉ ዘለዉ? ናይ ኣዲኦም ስቃይ እንዳረኣዩ ኸ ክሳብ ክንደይ እዮም ዝኸዱ? እሳ ኸ ክሳብ ክንደይ እያ ትኸይድ? እዚ ኩሉ ዓይነት ኣብ ግምት ትእትዎ ነገር እዩ። ግን ሓገዛት ኣሎ፣ ሓሳባት እውን ክትወሃብ ትኽእል እያ። እቲ ምርጫ ግን ናይ መጨረሽታ እናታ እዩ። ሕጂ እዚ እየ ክብላ ዝኽእል ኣነ። የቐንየለይ ዶክተር ሳምሶም። ናባኹም ኣባ ቀሺ። ወል ታንክ ዩ ሰላመይ። ነቲ ሓፍትና ከዓ ከምኡ ዝበለ ሕቶ ስለ ዘምፅኣትና ወይ እቲ ስምዒታ ስለ ዘካፈለትና ሓደ ናይ ብሓቂ ናይቲ ዘጋጥም ዘሎ ምዃኑ እውን ስለ ዘረኣየትና ኦፍኮርስ ንፈልጦ እንኳ እንተኾነ ክብረት ይሃበልና ታንክ ዩ ክብላ ደሊ። ናይ ብሓቂ እቲ ብከምዚ ደረጃ ዝሓልፋ ዘለዋ ኣዴታትና ኣሕዋትና ከምቲ ዋላ እዛ ሓብትና ሓቲታ ዝፀንሐት ቀሊል ነገር ኣይኮነን። ስለዚ ንዓና ካብ ዘጋጥመና ከምቲ ዓንተው ዝበልክዎ ንሱ እዩ። ይሃርምወን እዮም፣ ይብድልወን እዮም፣ ኣይሰምዕወንን። ንድሌታቶም እንተዘይኮይኑ ንድሌታት ናተን ክግዝኡ ሓንቲ እመት እውን ትኸውን ክኸዱ ኣይደልዩን እዮም። ስለዚ ብዙሕ እየን ዝበኽያ፣ ብዙሕ እየን ዝጉዳኣ፣ ኢሞሽናሊ፣ ሞራሊ፣ ፊዚካሊ ብጣዕሚ እየን ዝብደላ፣ ብጣዕሚ እየን ዝሞታ። ኣብዚ ኣብ ዘጋጥመና ከምዚ እንድሕር ኮይኑ ጀስት ንፖሊስ ክነግር እየ። ንዓይ ኣብ ማእኸል ንዓይ ካብ ዘጋጠመኒ ንሱ እዩ። ጀስት ዱ ኢት ናው፣ በቃ ሕጂ ግበርዮ፣ ንመን ትፅበይ ኣለኺ? እኔ ኢማጅን ንሳ ነቲ ነገር ክትፈትሓሉ ትኽእል ዕድላት እያ ትፈጥር ዘላ። ንኣበ ነብሰይ ነጊረ፣ ነዝማደይ ነጊረ፣ ንፖሊስ ነጊረ፣ ነዚኣስ ድሕሪ ሕጂ ኣይሓልፋን እየ፣ ስለ ዝሃረምካ ከምዚ ስለ ኣብ እትብለሉ ንመን ትፅበይ ኣለኺ? እቲ ሪስፖንሲቢሊቲ ስለ ዘየለ ማለት እዩ። ኣብ ድሌትካ ናብቲ ዓመፅካን ክትነብር ስለ እትደሊ መብዛሕትኡ ግዜ ከዓ ኣብ ለውሃት ናይተን ኣሕዋትና ስለ ዝነብሩ ኣይትገብሮን እያ። ንስድራኣ ክትብል፣ ነቦኣ ክትብል፣ ንኣሕዋታ ክትብል፣ ከምዚ ምእንቲ ከይትበሃል፣ ቃል ኪዳን ኣፍሪሳ ኣሲራቶ ገለ ንኸይትበሃል ኣብ ለውሃት ናይተን ኣሕዋትና፣ ኣብ ትሕትና ናይተን ኣሕዋትና ስለ ዝነብሩ፣ ኣብኡ ስለ ዝሕብኡ ጀስት ግበርዮ፣ ንመን ትፅበይ ኣለኺ? ንገርን እሞ ሽዑ ክርኢ እንታይ ክኸውን ኣብ ዝብል ኢንቲሚዴት እንዳገበሩ ኣብ ከምኡ እየን ዘንብርወን። እዛ ሓፍተይ ብዙሕ ነገር ሓሊፋ ክትከውን ትኽእል እያ። እቲ ሓንቲ ክብላ ዝኽእል ግን ንኣምላኽኪ እመኒ፣ ንእግዚኣብሄር እመኒ፣ ናይቲ ዝገጥመኪ ዘሎ ነገር ከዓ፣ ናይቲ ዝገጥመኪ እቲ መፍትሒ ሲ ብዋጋ እቲ ዘጋጥመኪ ዘሎ ነገር ክትዕቅንዮ ኣለኪ። ተፀሪፈ ትብል እንድሕር ኣለኺ ኮንኪ መፍትሒኡ ብዋጋ እቲ ፀርፊ ክኸውን ኣለዎ። ክትዘራረቡ ኣለኩም፣ ክትመዓዓዱ ኣለኩም፣ ሶሪ ክብል ኣለዎ፣ ክፀርፈኪ የብሉን። ሕጂ ናይ ምዝርራብ ኣትሞስፌር ኢኺ ክትፈጥሪ ዘለኪ ዝብል ሓሳብ እዩ ዘለኒ። እቲ በደል ፀርፊ እንድሕር ኮይኑ፣ እቲ በደል ምቁንፃብ እንድሕር ኮይኑ፣ እቲ በደል ሓሳበይ ኣይሰምዓንን ዝብል እንድሕር ኮይኑ፣ እታ ክትፍጠር ዘለዋ ናይ ምዝራብ እያ። ምክንያቱ ሓደ ዓይነት ማንዴት ኣለኩም። ብርግፅ ንሱ ፕሮቫይደር ክኸውን ይኽእል እዩ፣ መጋቢ ናይቲ ገዛ ኩሉ ነገር ዝስከም ክኸውን ይኽእል እዩ። ግን ንስኺ ደቁ ሒዝክሉ ስለ ዘለኺ እዮም ንሱ ዝሰርሕ ዘሎ። ብጀካኺ ወላ ሓንቲ ክኸውን ኣይክእልን እዩ። ንሱ ስለ ዝሰርሐ እቲ ገንዘብ ናቱ ጥራይ እዩ ማለት ኣይኮነን። ስለዚ ሓደ ዓይነት ሮል፣ ሓደ ዓይነት ዝኾነ ማንዴት፣ ሓደ ዓይነት ዝኾነ መሰል እዩ ዘለኩም ኣብቲ ገዛ። ስለዚ ክሰምዕዮ ኣለኪ፣ ክሰምዓኪ ኣለዎ። ስለዚ እቲ ኣይሰምዓንን እዩ፣ ይፀርፈኒ እዩ፣ ከም ዝኸውን እዩ ዝብል እንድሕር ኮይኑ እቲ በደል ንዕኡ ብዝምጥን መገዲ ናይ ምዝራብ ነዚ እዩ ክፍጠር ዘለዎ። እቲ ትብልዮ ዘለኺ ማህረምቲ እንድሕር ኮይኑ፣ እቲ ትብልዮ ዘለኺ ዘብኪ እንድሕር ኮይኑ፣ ሃስያ ዘውርድ እንድሕር ኮይኑ፣ ብደረጃ ከምዚ እንድሕር ኮይኑ ከዓ እቲ መፍትሒ ከምዚ ዶክተር ዝበሎ ንዕኡ ብዝምጥን እዩ ክኸውን ዘለዎ። ኣነ ክነግረኪ ዝደሊ ኣብቲ ቤት በኺኺ ክትነብርሉ ዕድል ክፍጠር የብሉን። እንዳሞትኪ ክትነብርሉ ዕድል ክፍጠር የብሉን። ደቅኺ ንብዓትኪ ክሰምዕሉ ዝኽእሉ ዕድል ክፍጠር የብሉን። ንስኺ ጥራይ ደይኮንኪ ትሞቲ ዘለኺ፣ እቶም ውሉድ እውን ይሞቱ እዮም ዘለዉ። ከምቲ መምሃራን ዝብሉና ሲ ኣብ ማህፀን ኣዲኡ ከሎ ከይተረፈ ኣይኮነን እቲ ህፃንስ ድምፂ ዝሰምዕ? ናትኪ ስምዒት እኮ ኣብ ማህፀንኪ ንዘሎ ህፃንሲ ይፀልዎ እዩ ኣይኮነን? እቲ ኤግዛማይን ክገብሩ ከሎስ ከምኡ እንድዮም ዝበሃላ። እንታይ ኮንኪ ኣለኺ ዲኺ? ሓዚንኪ ኣለኺ? ትጭነቒ ዲኺ? ትሓርቂ ዲኺ? ኣብቲ ህፃን ከሎ፣ ምክንያቱ ኣብቲ ህፃን ብዘሎ ብዝገብርዎ መርመራስ እቲ ናታ ጥዕናዊ ዝኾነ ነገር ይከታተሉ፣ ፈልጡ። ከምኡ እንድሕር ኮይኑ ህፃን ንብዓትኪ ሓንስስዮ፣ ገለ ግበርዮ፣ ሲምፕሊ ገፅኪ ርእዩ ጥራይ ክፈልጠኪ ይኽእል እዩ። ስለዚ ይፈርስ እዩ ዘሎ እቲ ቤት። ብመንፅር እቲ ከምኡ ዝበለ በዳሊ ኣብቲ ቤት ዝፀንሓሉ እዋን እቲ ቤት ይፈርስ እዩ ዘሎ። ንሱ እውን ካልእ ደረጃታት ናይቲ ዓመፅ ካብ ግዜ ናብ ግዜ እንዳዕበዮ ናብ ዝኸፍአ ነገር እዩ ዝኸይድ። ስለዚ ርእስኺ ክተድሕንሉ እትኽእሊ ዕድል ክትፈጥሪ ኣለኪ። ማለት ንዕኦም እውን ክንሕግዞም ኣለና። ማለት ፈትዩ ንሓዳሩ ዝብድል ኣሎ ኢለ ኣይኣምንን ኣነ። በቃ ዕላማ ገይሩ ኢሉ ንሓዳሩ ዝብትን፣ ሰበይቱ ሳይድ ይገብር ገለ ኣሎ ኢለ ኣይኣምንን። ተፀሊሉ ንብሎ ሰባት ንሕና መብዛሕትኡ ግዜ ነቶም ጨርቆም ዝደርበዩ ገለ ዝዓበዱ ንዕኦም ኢና ተፀሊሎም ንብሎም። ስለዚ ኖርማል ስራሑ ዝሰርሕ ሰብ፣ ዘውፅኦን ዘኺዶን ዝፈልጥ ሰብ ግን ዝዓበዱ፣ ትራውማታይዝድ ዝኾኑ፣ ዝጭነቑ፣ ዲፕሬሽን ዘለዎም መዓት ነገራት ኣለዉ። ሕክምና ዘድልዮም ዋላ ንዕኦም ኣለዉ። ስለዚ ንስኺ ነቲ ኣብ ዙርያኹም ዘለዉ ከድሕኑኹም ዝኽእሉ ወይ ከዓ ኣብ ጫማ ናትኪ ክኸዱ ምስ ዝኽእሉ፣ ምብካይ ማለት ንሓንቲ ሰበይቲ እንታይ ክርድኡልኩም ዝኽእሉ ሰባት፣ ናይ ሃይማኖት መራሕቲ ክኾኑ ይኽእሉ፣ ካውንስሊንግ ክህቡ ዝኽእሉ ናይ መንግስታውያን ክኾኑ ይኽእሉ። እቲ ናይ ብሓቂ ስታይ ወሲድኪ፣ ምኽሪ ወሲድኪ ናይ ህይወትክን ህይወት ደቅኽን ክተድሕንሉ፣ ብዓብዪ ህይወት በዓል ቤትክን እውን ክተድሕንሉ ትኽእሊ። ካብ ከምኡ ዓይነት ነገር ክትወፅሉ ትኽእሊ ዕድል ክትፈጥሪ ኣለኪ። ኣብ ዓድና ኣዴታትና ኣብ ልዕሊ ሰብኣያ፣ ኣብ ልዕሊኣ ሰበይቲ ከይዱ ደሪብላ እንዳበኸየት ሞይታ ክትነብር ትኽእል እያ። ኣርባዕተ ደቃ ሒዛ ናብ ትኸዶ ነገር የብላ። ናብ ስድራኣ ክትምለስ ኣይትኽእልን እያ፣ ኣይቅበልዋን እዩ። ናብ ካልእ ክትከይድ ኣይትኽእልን፣ ኣይቅበልዋን እዩ። ባዕላ ሰሪሓ ንኽትነብር እቲ ኣብቲ ዓዲ ዘሎ ኣነባብራ ዝሕግዛን ዝድግፋን ኣይኮነን። ወላ ሓንቲ ክትገብር ኣይትኽእልን እያ። እቲ ሓንቲ ዘላታ ኣማራፂት እንተደልዩ ከይዱ ይውለድ፣ እንተደልዩ ይህረማ፣ በቃ ብፋይናንሻል ከማን ነቲ ገዛ ክተኺዶ ስለ ዘይትኽእል እቲ ዘለዋ ዕድል ከምኡ ኢላ እንዳበኸየት ምንባር እዩ። ክሕግዝዋ ዝኽእሉ ኢንስቲቱሽንስ የለውን፣ ክሕግዝዋ ዝኽእሉ ትካላት የለውን። ኣብዚ ግን ከምኡ ይኮነ። ስለዚ ሓዳርኪ በትኒ ከምዚ ግበሪ ገለ ጥራይ ንኽብል ጥራይ ደልየ ዘይኮንኩ፣ ብኡ መንፅር ዘይኮነ ክረአ ዘለዎ፣ ናይቲ ሰብኣይ እውን ኣብ ሓደጋ ካብ ምውዳቕ ከምኡ ኢልካ ኩሉ ግዜ ኣብ ምብዳልን ክራይም ኣብ ምፍፃምን ክተድሕንዮ እትኽእሊ ሓንቲ ንስኺ ኢኺ። ኣብ ዙርያኺ ዘለዉ ምናልባት ሰሚዖሞ ያ ከምኡ እንድዩ ብጣዕሚ ሽግር እኮ እዩ፣ ወላ ሓንቲ ከመይ ከ ኢልካ ከም ዝዕጾ ከማን ኣይንፈልጥን ኢሎም ዝኸዱ ክኾኑ ይኽእሉ እዮም። ዝጎስይዎ ክኾኑ ይኽእሉ እዮም። ስለዚ ብዙሕ መስዋእቲ ትኸፍሊ ኣለኺ፣ ዕውትቲ ኢኺ፣ ጅግና ኢኺ፣ ብንብዓትኪ ኢኺ ክሳብ ሕጂ ደው ኢልኪ ዘለኺ። ንስኺ ስለ ዝተዓገስኪ ኢኺ ኣብቲ ቤት ዘለዉ እቶም ቆልዑ ምስ ደቆም፣ ምስ ኣቦኦም ዘለዉ፣ ምሳኺ ዘለዉ። ግን ብሞትኪ ክንድኡ ክተቐጽልዮ ኣይትኽእልን ኢኺ። ብንብዓትኪ ክንድኡ ክተቐጽልዮ ኣይትኽእልን ኢኺ። ስለዚ ንድሕነትክን ድሕነት ደቅኽን ድሕነት ናይ ገዛእ ርእስኽን ክተድሕንሉ እትኽእሊ፣ ከምቲ ዶክተር ዝበሎ፣ ናይ ካውንስሊን ክኸውን ይኽእል፣ ናይ ምኽሪ ዝህቡ ትካላት ክኾኑ ይኽእሉ፣ ክትከራኽቢ ኣለኪ። ምስ ናይ ሃይማኖታውያን ትካላት ዝተፈላለዩ፣ ኤኒወይ፣ ክሕግዙኺ ምስ ዝኽእሉ ሰባት ክትራኸቢ ኣለኪ። ማህፀን ንባዕሎም ከምኡ ፕሮሚስ ይብሉ ከለዉ ክሕግዙኽን ካልእ ኣብቲ ቦታ ምስ ዘለዉ ሰባት ከራኽቡኺ እውን ስለ ዝኽእሉ፣ እዚ ደረጃ እዚ ክትገብሪ ኣለኪ ዝሓብተይ። ኣጆኺ፣ እግዚኣብሄር ይባርኽኪ፣ እግዚኣብሄር ጸጉ የብዝሓልኪ። ኣጆኺ ክብለኪ ደሊ ከኣ ዘበለ። እግዚኣብሄር ይባርኽኪ። Thank you። ኣሕዋት፣ ቅድሚ ምውዳእና የቐንየልና፣ ኣባ ቀሺ ዶክተር ሳምሶም፣ ናይ ቴሌፎን ኣላትና መስለኒ። ሄሎ፣ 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 ድምፅኺ ስማዕ ኣሎ? ድምፅኺ ስማዕ ኣሎ? ሰምዖ ኣለኹ? ያ። ኦኬ። እስከ ድምፂ ወስኺ። ሽመይ ሸዊት ይበሃል። Thank you, thank you ማህፀን። እንደገና የቐንየልና ሰላም፣ ካብ ኩሉ ዶክተር ሳምሶን፣ እንደገና ቀሺ ኣቦይ ቀሺ ክብራታ ብጣዕሚ ኢና ነመስግን ነዚ መደብ፣ መደብ ከምዚ ኢልኩም ነዚ ፕሮግራም ብዛዕባ ዓይነት ኣርእስቲ እሞ ከዓ ሰፊሕ መፅናዕቲ፣ ኣነ ምስ ዶክተር ሳምሶን ኮይንኩም ብጣዕሚ እየ ደመስግን። ብጣዕሚ ከዓ ደስ ዝብል ዲስካሽን ነይሩ ሎሚ። ድምፂ ይስማዓን እዩ ኣብ ላይቭ ይብሉ ኣለዉ ንሸዊት። ኣይስማዓን ኣሎ። ሸዊት ሓፍተይ ብዋትሳፕ እስከ ደውሊ። ናብ ዋትሳፕ ደውልዎ፣ ድምፂ ትሒት ኣሎ። ሸዊታ ስጋዕ ትድውለልና። ክቡራት ተዓዘብትና፣ ናይ 3 ደቂቕ ተሪፍና ዘሎ ናይ መወዳእታ ቴሌፎን እንቕበለላ እያ። እታ ናይ መጋብያ ሓቲትናኩም ዝነበርና፣ ምዛ ናይ ሓፍትና ኣባ ቀሺ ሳምሶም ክዛረብዎ ዝፀንሑ፣ እቶም ኣቦታትና ከማንሲ፣ ኣብቲ ሓዳር ኣብ ዝግበረሉ፣ ሰበይቲ ኣብ ትዕመፀሉ፣ ድሕሪ ተሃሪማሲ ናበይ ትኸይድ ዝብል ሕቶ ኣቕሪብናልኩም ዘለና፣ ናብ ስድራኣ ዶ ናብ ስድርኡ ወይ ከዓ ናብ ጭቃ ዓዲ ዝብል ነይሩ እቲ ሕቶ። እታ መልሲ ከዓ ብዙሓት ነቶም ድመለስኩማ፣ እታ ብዙሓት ቴሌፎን መፂና ኣሎ። ሄሎ ሸዊታ። ሄሎ። እወ። ሕጂ ስማዕ ኣሎ ዶኒ? እወ፣ ሕጂ ንፁር ስማዕ ኣሎ። እወ፣ ያ። Thank you። መጀመርታ፣ I think እቲ ኢንትሮዳክሽን ሰሚዕክኒ ትኾነ ኢኺ። መጀመርታ ብጣዕሚ እየ ደመስግን ነዚ መደብ እዚ፣ ነዚ ፕሮግራም። ሰላም ካብ ኩሉ ማህፀን ኮሚኒቲ፣ ዶክተር ሳምሶን and ኣቦይ ቀሺ ክብረኣብ ከዓኒ፣ ናይ ብሓቂ ስፍሕ ዝበለ ኣርእስቲ ከምዚ ኢልኩም ነንሕድሕድካ ካብቲ ቀንዲ ክስማዕ ዘለዎ ሕብረት ኣካል ናትና ከዓኒ ክንሰምዕ ምኽኣልና ብጣዕሚ እየ ደመስግን። ካብ ኩሉ ኣነ እኮ ዝበሃል ዝምላእ ኣሎ ኢለ ይሓስብ እየ፣ ኩሉ ኢልኩሞ ኢኹም። ሓንቲ ግን ካብታ ምስ ዶክተር ሳምሶን ብሓንሳብ ኮይና መፅናዕታዊ ፅሑፍ ዝገበርናዮ ክልቴና፣ ደስ ሓንቲ ነገር ጥራይ ክምላኣ ደልየ ዘለኹ፣ እዛ መወዳእታ ሓፍትና ኢላ ክትሓትት ኢላ ዝሓተተት ዘቕረበቶ ማለት እዩ። እቲ ከምዚ ዝበለቶ ሓንቲ ሰብ ኢና ሰሚዕና ዘለና ክንከውን ንኽእል ኢና ሎሚ ማለት እዩ። ንሕና እዚ ፅሑፋዊ መፅናዕቲ ክንገብር ከለና ብጣዕሚ ብዙሓት ሰባት እየን ከምኡ ዘለዋ። እዚ ከማን እቲ መፅናዕቲ ካብ ዓዲ እንግሊዝ እዩ ነይሩ። ኣብ ሓደ ዓዲ እኮ ክንድዚ ዝኾናሲ ኣብ ዝተፈላለያ ዓድታት ከኒ ከመይ ኣለዋ እንድሕር ኢልካ፣ እዚ ኩላህና ዘይንስሕቶ እዩ ማለት እዩ። ብዙሕ ብዙሕ ሓጓፋት፣ ብዙሕ ክፍታሕ ዘለዎ ፀገማት እዩ ዘለና። እቲ ቀንዲ ቀንዲ ከምዚ ከጋጥም ከሎ ከዓኒ እቲ ንቕሓት ኣብ ልዕሊ ደቂ ኣንስትዮ ከምዚ ከጋጥመን ከሎ እንታይ ክገብራ ኣለዋን ድፈልጣ ብዙሓት ኣይኮናን። ልክዕ ናዮ ወላ ከምዚ ሓፍትና ኢለን ቀልጢፈን ናብ ቆልዓ ናብ ውላድ ይኣትዋ፣ ንቕሓት የለን። እንታይ ክገብር ከም ዘለዋ ከምዚ ከጋጥመን ከሎ እውን ዘይምፍላጥ ናይ ብሓቂ ተዓቢጡ ሓደ ነገር ብንእሽትኡ ከይተፈትሐ ከሎ ከዓኒ ተዓቢጡ ንብዙሕ ግዜ ክፀንሕ ከሎ እንዳባእሰ እንዳባእሰ ዝኸይድ፣ ብዙሓት ካብ ተመክሮአን እቲ ነገር ኣጋጢምወን ካብቲ ነገር እቲ ከዓኒ ምስ ወፃ ብድሕሪኡ እዚ ነገር እዚ ሲ በዚ ሕጂ ዘለኽንኦ ኣፍልጦ እንተዘጋጥመክን እንታይ ፍልይ ዝበለ ነገር ምስ ገበርክን ኢለ ኣብ ዝሓተትኩለን ዝነበርኩ ሕቶ ሓንቲ ንዓይ ቁሩብ ዝመሰጠትኒ፣ I wish like ከምዚ ዘለኽዎ ሕጂ ሲ ንቕሓት ሃሊኒ ነይሩ ክኸውን፣ እቲ ነገራት እውን እቲ መጀመርታ ንእሽተይ ከምዚ ንእሽተይ ዝነበረት ዘይትጠቅም እታ ተባእሰና ዝነበረት ቀልጢፈ ከማን ምፈታሕክዋ ነይረ ድብል ዓይነት ርድኢት ምስ ንቕሓት ዝመፀ ክሓስባ ከለዋ ክትሪኦ ከለካ ብንግህኡ ቀልጢፈን ኣተሓሳስበአን ክሰፍሕ፣ ኣተሓሳስበን ኣብቲ ነገራት ዘሎ እቲ ፀገም ኣለልየን፣ እቲ ዓመፅ ንብሎ ዘለና እንታይ ምዃኑ ምልክታቱ ኣለልየን ንኽፈትሓ ነቲ ፀገም ክፍትና ክጅምራ ዘለወን ዓቢ ነገር ካብአን ተማሂረ ማለት እዩ። ወላ እውን ሕጂ ወላ ነዚ መደብ እዚ ዝከታተልኦ ዘለዋ ወላ እዛ ሓፍትና እውን ማለት እዩ፣ እቲ ነገር ብዝተፈላለየ ብከባቢኻ ብመሓዛኻ ክኸውን ይኽእል እዩ፣ ወላ ብዝተፈላለየ ማዕከናት ወላ ማሕበራት እውን ወላ ካብ ስድራታት ክኸውን ይኽእል። ክዕበጥ ኣለዎ ኢልካ እንዳተሓለፈ እሞ እቲ ነገር ንእሽተይ እንዳድነበረ ከዓ እንዳዓበየ እንዳዓበየ ክመፅእ ከሎ ብጣዕሚ እሞኒ ናብ ድኸፍአ ነብስኻ ደቅኻ ወላ በዓል ቤትካ ናብ ሕማቕ ዘእቱ እሞኒ ብተኻእለ መጠን ብቀልጢፉ ክፍታሕ ከም ዘለዎን ክግበር ዘለዎ ነገራት ኣብ ከባቢአን ዘሎ ከዓኒ እንታይ ሓገዝ ክረኽባ ይኽእላ ንቕሓት ኣብ ሕብረተሰብና እንተ ንጉስጉሰሉ ኢለ እየ እዛ መልእኽቲ ከመሓላልፋ ድደሊ። ከምቲ ሓፍትና ድደወለቶ ብዙሓት ከም ዘለዋ እውን ምስክርነት ክህብ ስለ ዝደለኹ እየ። ምክንያቱ በቲ ዝበልኮ ፅሑፋዊ መፅናዕቲ ብዙሓት ሰባት ኮንታክት ስለ ዝገበራኒ ስለዋ እውን ኣብ ዝተፈላለየ ፀገማት ንሳ ነቲ ሰብ ፀገምሲ ከምዚ ውዑይ ነገር እምበረይ ሸለል ኢልካ ዝሕለፍ ከም ዘይኮነ መዘኻኸሪ ክህብ ደልየ። Thank you so much፣ ብጣዕሚ እየ ደመስግን። ናይ ብሓቂ ብጣዕሚ ደስ ዝብል መሃሪ ትሕዝቶ እዩ ነይሩ። ብጣዕሚ እየ ደመስግን ሰላም ሓፍተይ ነዚ መደብ ምስ ምቕራብካ። Thank you። Thank you ሰበይቲ ሓፍትና፣ ናይ ብሓቂ የቐንየልና። ደስ ዝብል ምኽሪ ኢኺ ሂብክሞ። ናይ ብሓቂ እዚ ክጉስጎስ ዘለዎ እዩ። ኣፍልጦ እንተዝህልወን እውን ደቂ ኣንስትዮና ኣብዚ ደረጃ እዚ ኣይምበፅሓን ነይረን ከምቲ ክንብሎ ዘምሰና እሞ የቐንየልና። ነቶም ከምዚ ኢልኩም ተበግሶ ጌርኩም እውን ብዓይኒ ሪሰርች ተበገስኩሞ ቀፅልዎ። ከማኹም እውን ኣብ ዝተፈላለየ ዓዲ ንዘለዉ ኣሕዋትና ምሁራት ኣካላት ነዚ ናትኩም ጀሚርኩሞ ዘለዎም ቀፂሎም እውን ፀብፃባት ክህቡና I think ኣገዳሲ እዩ። ስዩ እቲ ቀንዲ ዘሸግረና ዘሎ። ምክንያቱ ብበሎ በሎ ደኣ እምበረይ ከም ዓይነት ፀብፃብ ገይሩ ኣርቲክል ተፃሒፉ ዝሪኦን ዘንብቦን እንተዝህሉ ነይሩ እቶም ደቂ ተባዕትዮና እውን I think ምድሓኑ ነይሮም እሞ የቐንየልና ነዚ ዝገበርኩሞ ስራሕ ከዓ ሸዊት ከምኡ እውን ዶክተር ሳምሶን። Thank you. Thank you. Thank you so much. Okay. You're welcome. ያ ካብ መደብና ዳርጋ ፍርቂ ሰዓት ኢና ወሲኽና። እዚ መደብ እዚ ከምቲ ኩላህና ክንብሎ ዘምሰና ክቕፅል ዘለዎ እዩ፣ ክጉስገስ ዘለዎ እዩ። ዓመታዊ ጥራይ ዘይኮነ እውን ወርሓዊ እንተንገብሮ I think ደቂ ኣንስትዮና ብዙሕ ነገር ምተምሃራ። ስለዚ I think ኣብ ዝቕፅል ዘሎ ሰሙን ብካልእ ኣርእስቲ ንዕኡ ዝመስል እውን ክነቕርብ ኢና። ከምታ ቃል ዝኣተኹልኩም ግን ቅድሚ ምዕፃወይ እታ ዝሓተትናያ ክንምልስ ማለት እዩ። ምናልባት እውን ምስዚ ደምሰናዮ ክነተሓሕዞ ስለ ዘለኒ እየ ነታ ሕቶ ኣቕሪበያ። እታ ሕቶ ከዓ ሓንቲ ጓል ኣንስተይቲ በዓል ቤታ ምስ ትዕመፅ ናበይ ትኸይድ ብዝብል እዩ። ኣቦታትና ብጣዕሚ በላሕቲ እዮም ነይሮም። ምክንያቱ እንታይ ዝበሃል ዋሕስ ዝገብሩ ነይሮም። ኣብ መርዓ ዋሕስ ክገብሩ ከለዉ ክትፋታሕ ወይ ክሕማቕ ከጋጥመ እንተጋጠመ ብዝብል ማለት እዩ። ኩሉ ግዜ መንጎኛ ይገብሩ ነይሮም። ስለዚ እታ ጓል ኣንስተይቲ ክትህረም ከላ ብዙሓት ናብ ስድራኣ ናብ ስድርኡ ትብሉ ነይርኩም። ናብ ስድራኣ ናብ ስድርኡ እንድሕር ከይዳ ደኣ ናብ ስድራኣ እንተኸይዳ ሓዋ ድዩ ኣኮኣ ድዩ እዚ ንዓኺ ክሃርመኪ ኢሉ ብሕርቃን ከይዱ ንሰብኣያ ክሃርሞ ክቐትሎ ይኽእል። ናብ ስድርኡ እንድሕር ከይዳ ከዓ ወድና ከምኡ ኣይገብሮን እዩ፣ እሱ ደኣ ከምዚ እንድዩ ሸፍኖ ሸፍኖ ክመፅእ እዩ። ስለዚ እታ ጓል ኣንስተይቲ ብሕጊ እንዳባ ናብ ጭቃ ዓዲ እያ ትኸይድ ነይራ። ሎሚ ጭቃ ዓዲ ኣለና ድዩ? ጭቃ ዓድና ፖሊስ እዩ፣ GP ና እዩ፣ ካውንስሊንግ እዩ። ናብቲ ዝምልከቶ ኣካል እያ እታ ጓል ኣንስተይቲ ክትከይድ ዘለዋ። ናብ ዓርኪ መሓዛ እንድሕር ከይድና፣ መሓዛይ ደኣ እሞ እንታይ ኢልክዮ? እዚ ከምዚ ድዩ መሊሳ ክተረስነኒ፣ ክተጋድዶ ትኽእል ትኸውን። ናብ ዓርኪ እንተኸይድካ ከዓ ዓርከይ እንድዩ፣ ንሱ ከምኡ ይገብርኒ። ስለዚ እንታይ ኢና ክንገብር ዘለና ከም ደቂ ኣንስትዮ? ናብቲ ዝምልከቶ ኣካል እንተገደደ ከማን ፖሊስ እንተፍርሓና፣ ፖሊስ እኮ ጭቃ ዓዲ እዩ፣ ፈራዲ እዩ። እሱ እንተፍርሓና ናብ GP ኢና። እዚ ከዓ እንታይ እዩ ክሕግዘና ዝኽእል? ገለ ነገር እኳ እተጋጠመና ባክኣፕ ፕላን ኣለና። ንስኺ ግን እንዳተዓመፅኪ ነዚ ኩሉ ሸፊንኪ እንተነጊርኪ እውን ደቅኻ ናይ ምውሳድ ካልእ ካልእ ዝመፅእ ብውሽጢ ጌርካዮ ሓቢእካዮ ስለ ትነብር ዝነበርካ። ስለዚ ኣሕዋተይ ነዚ ተረዲእኽን ሕጊ ነይርናይ፣ ኣፍልጦ ነይርናይ፣ ንምንታይ ኢና ንጠፍእ ዘለና? ንምንታይ ኢና ኣብ ዓድና ንገብሮ ዝነበርና ዘይንገብሮ ዘለና? ኣቦታትና እኳ ነዚ ተወኪሎም ዝኸዱ ነይሮም፣ ናይ ኣሽሓት ዓመታት ዘካየደና ሕጊ። ኣብዚ መፂና ግን ንምንታይ ኢና ንድሕሪት ንምለስ? ከምኡ ብምግባርና እኮ ንነብስና ጥራይ ዘይኮንና ነቲ ድሕነት ሰብኣይና ኢና ንገብር ዘለና። ከምቲ ባቐሺ ክብሎ ዝፀንሑ፣ እሱ እኮ ሕማቕ ባህሪ ስለ ዘለዎ፣ ተሃራራማይ ስለ ዝኾነ ኣይኮነን። ኣብ ምንታይ እዩ ዘሎ? ኣብ ጭንቀት ድዩ ዘሎ? እንታይ ዓይነት ዲፕሬሽን ኣለዎ? ስለዚ ክንሕግዞ፣ ንርእስና ሓጊዝና ድሕነት ሓውና፣ በዓል ቤትና፣ ድሕነት ደቅና፣ ድሕነት ተሓዳርና፣ ድሕነት እታ ኮሚኒቲና ንነብረላ ዘለና ከዓ ክንገብርሲ ከምዚ እንተገበርክን ኣብቲ ናይ ፔጅና እውን ናበይ ናበይ ክድውላ ትኽእላ እውን ሸር ክንገብሮ ኢና። ትዕግስቲ ሓፍተይ ኢድኪ ወይ ፃቢል ከለኺ፣ ሲሳይ ሓፍተይ እውን ብቐረባ እውን ኣብቲ ናይ ዘቤታዊ ዓመፅን ፋሚልን ስድራ ቤትን ስለ ትሰርሒ እውን ንእሽተይ ቅድሚ ምዕፃውና ኣሕፅር ኣቢልክን ንገራና ኢኽን። ትቐኒየለይ። ትዕግስቲ ናባኺ። ኦኬ፣ ታንክ ዩ። ብጣዕሚ ፅቡቅ መደብ። ኤኒወይ፣ እንታይ ክብል ደልየ፣ ናይዚኣ ሓፍትና ዘምፃኣቶ ምእንቲ ደቀይ ኢለ ኣቦ ክህልዎም። ሕጂ እዚ ብፅቡቅ ኢላ እንደትሓስብ ዘላ ሪያሊቲ ንደቃ ተሃስዮም እያ ዘላ። ቫይለንስ ስለ ዝርእዩ ዘለዉ ኮንስታንትሊ፣ እንታይ ዓይነት ኣቦ እዩ ክኸውን? እንታይ ዓይነት ስእሊ እዮም ክሕዙ ናይ ኣቦኦም? ከምኡ ኢልና ክንሓስብ ክንክእል ኣለና። እንታይ፣ ከመይ እዩ፣ እንታይ ዓይነት ሪያሊቲ ኢና ንህቦም ዘለና? እንታይ ዓይነት ትሮማ ንህቦም ኣለና ንደቅና? እቲ ቀንዲ ክንሓስብ ዘለና። ካልኣይ፣ ኣብ ጓል ኣንስተይቲ ብዝኾነ ማህሰይቲ ፊዚካል ቫይለንስ ከጓንፍ ከሎ፣ ንኣብነት ኣነ ኣብ ስራሕ እንተ ደኣ ፊዚካል ቫይለንስ ዝኾነ ዝጥርጥር ኮይነ፣ ሓንቲ ፔሽንት መፂኣትኒ፣ ብሕጊ ናይ ዓዲ እንግሊዝ ይግደድ እየ ሴፍጋርዲንግ ሪፖርት ክገብሮ እየ። ከምኡ እውን ኣብ ዝኾነ ትካላት ናይ ስራሕ ድዩ ናይ ዝኾነ ኣባል ኮይንካ ኣገልግሎት እንድሕር ትህብ ኣለኻ፣ እታ ሰብ እቲኣ ቫይለንስ ዝኾነ ፊዚካል ቫይለንስ ምልክታት ትርእየላ ተኾንካ፣ ብሕጊ ናይ ዓዲ እንግሊዝ ናይ ሴፍጋርዲንግ ሪፖርት ክትገብር ወይ ንሓላፊኻ ክትነግር ትግደድ ኢኻ። ስለዚ እዚ እውን ኣሎ መስለኒ። ሶ ኣነ ብዓቕመይ ሓደ ሓደ ነገራት ዝረኣኽዎ ምልክታት ነይሩ። ናተይ ማናጀረይ ነጊረዮ፣ and then እቲ ሪፖርት ናብ ሴፍጋርዲንግ ከመይ ከም ዝኸይድ ተዛሪርና፣ ንGP ናታ ከም ዝፈልጥ ተገይሩ ማለት እዩ። ሶ ኣሎ ኣብዚ ዓዲ ሲ እቲ ኦፖርቹኒቲስ ኣሎ። እቲ ደንደይ ንጥቀመሉ ተኮይንና ካልእ ሕቶ እዩ፣ ግን እቲ ዓቕሚ ናይ ሰርቪስታት ሓገዛት ኣሎ። ስለዚ ብግቡእ ክንጥቀመሉ ይላቦ ነዘን ኣሕዋተይ። ከምኡ ከዓ ንደቀይ ኢለ ገለ እዚ ኣይ ንደቅኻ ኢኻ ትብድሎም ዘለኻ፣ እቲ ቫይለንስ ኮንስታንትሊ እንድሕር ኮይኑ ደይተሓስበ ትሮማ ኢኻ ትህቦም ዘለኻ ንደቅኻ። ሶ ደቅኻ ሓልዮት ተልይካ you need take action. Yeah. Thank you. የቐኒለይ። ሰላሚና፣ ትዛረቢ እንድሕር ኣለኺ ሚት ኢኺ ዘለኺ። ኦኬ፣ ይቕሬታ። ሲሳይ ሓፍተይ ኣይትስማዕን እያ ዘላ። ኣለኺ ዶ ሲሳይ? ኣለኹ፣ ኣለኹ። ጽቡቕ ምሸት ኣምሲና፣ ብጣዕሚ የቐንየልና ዶክተር ሳምሶም፣ ኣቦ ቀሺ ክብረኣብ። ኩሉ ኢልኩሞ ኢኹም። ኣነ እኳ ብቐረባ ብቐዳማይ ብሶኒ ናይ ዶሜስቲክ ቫይለንስ ትሬኒንግ ነይርኒ፣ ቢኮዝ ኣብቲ ስራሐይ ብዙሕ ንርኢ ስለ ዘለና፣ ከምዚ ትዕግስቲ ሓፍትና ዝበለቶ ከዓ ኦፍ ኮርስ ናይ ሴፍጋርዲንግ ኢሹ ስለ ዝኾነ፣ ነታ ጓል ኣንስተይቲ ጥራሕ ኣይኮናን ኣብቲ ስራሕና እቲ ዶሜስቲክ ቫይለንስ ዘሎ ክንርኢ ከለና ንርኢ ነቶም ቆልዑን ነቲ ስድራ ኢና ክንርኢ ዘለና። ነዛ ሓፍትና ክብል ዘለኹ እንድሕር ኣብ ዓዲ እንግሊዝ ኣላ ኮይና በይና ኣይኮነትን ዘላ ክብል ይደሊ። ኣብ ዓዲ እንግሊዝ ብጣዕሚ ዕድለኛታን በዚ ናይ domestic violence ወይ domestic abuse ዝበሃል ብጣዕሚ ብዙሕ፣ especially ካብ ኮቪድ ምምፅኡ ብዙሕ ሚልዮናት ገንዘብ እዮም ዘጥፍኡ ዘለዉ ኣብ domestic violence። እሞ በይንኺ ኣይኮንክን ዘለኺ ክብል ይደሊ። እንድሕር ብቐረባ ኣላ ኮይና ከዓ ማሕፀን ክኽእልና ክንዛረባ እሞ ስለ ውፅእ ንክንብላ፣ እዚ ግበሪ ንክንብላ ከምቲ ዝበሎ ዶክተር ሳሚ ከይኮነሲ ኮላ ኣብቲ ሓዳራ ኮላሲ ብኸመይ ገራ ምኽርታትን ሓሳባትን ክትረክብ እሞ እቲ ብውሽጣ ዝመፅእ ሓይሊ ረኺባ እቲ ንዓ ስቶፕ ትገብረሉ መንገዲ፣ እቲ ነገር ጠጠው ክብል ኣለዎ ትብሎ ዘሎ ትረኽበሉ መንገዲ ንምግባር ክንመርሓ ኣለና እብል። ነቶም ኩለን ኣሕዋትና ከዓ መሊአን እየን ዘለዋ፣ ቁፅሪ የብሉን ከምቲ ሸዊት ዝበለቶ። So እዚኣ ክትብል እደሊ ነዛ ሓፍትና። ፅቡቅ ምሸት ኢና ምሲና። ከምቲ ሰላም ዝበለቶ ክንዛረበሉ ኣለና። እቲ ቫይለንስ ፊዚክ ጥራሕ ከይኮነ እቲ ኮሄሲቭ ዝብልዎ ብዙሓት ዓይነታት እዩ ዘሎ እሞ እቲ ሕብረተሰብና ብዙሕ ኣዌርነስ ኣፍልጦ የብሉን ኣብቲ ናይ ዓመፅ ዝበሃል ነገራት እሞ ንክነንቅሖን ፍልጠት ክነቅስኖን ክንሰርሕ ኣለና እብል። የቐንየለይ ኣሕዋተይ። የቐንየልና ሲሳይ ሓፍተይ። ቅድሚ ምውዳእና ናባኹም ዝኾነ ለውባ ክትህብዎ እትደልዩ ንሕብረተሰብና፣ ንተዓዘብትና፣ ነተን ተወፂዐን ንዝነብራ ዘለዋ ኣሕዋትና ከዓ ብፍላይ ማለት እዩ፣ ናባኹም ብሕፅር ዝበለ፣ ኣባ ቀሺ ዶክተር ሳምሶም ናባኹም። ያ፣ thank you ስለቲ ዝነበረና ግዜ ክብረት ይሃበለይ ሰላመይ። ኩልኹም ናይ ማህፀን ኣዳለውቲ ክብረት ይሃበልና፣ ብጣዕሚ ኢና ነመስግን። ኣብቲ ሕብረተሰብ ሓደ ኣዝዩ ሓጎስ ካብ ዝፈጥር ዝዓበየ ነገር ኣገልግሎት ሰርቪስ ስለ ዝኾነ ማለት እዩ። ስለዚ ብኩሉ መገዲ ፃማ ንረኽበሉ ኢና እሞ እትደኽሙ ስለ ዘለኹም ብጣዕሚ ኢና ነመስግን፣ ነቲ ሕብረተሰብ ተገልግሉ ስለ ዘለኹም። እታ ሓንቲ ለበዋ ክላበወክን ዝኽእላ ብዙሕ ግዜ ክትፅዕሩ ኣለኩም፣ ክንፅዕር ኣለና ኩልና ምስ ሃይማኖታዊ ትካላት እንዳሰራሕና እንዳተሓጋገዝና። እዚ ናይ ብሓቂ ኢሹ ክኸውን ኣለዎ ኣብቲ ሕብረተሰብ ሲ ዓቢ ቦታ ምእንቲ ክረክብ ተደጋጋሚ ዝኾነ ዛዕባታት ክግበሩ ኣለዎም። ተደጋጋሚ ዝኾነ ኣርእስትታት ብዝተፈላለዩ ሰባታት እንዳተወደብካን ካልእ ድማ መብዛሕትኡ ግዜ እተን ኣዴታት ከምዚ ሓብትና ወፂኣ ደፊራ ሕጂ ዝተዛረበቶ ክዛረባ እንዳደልያ ክነግርኦ ዝደልያ ክዛረብኦ ዝደልያ ብዙሕ ነገር ኣለወን። ግን እንተተዛሪበን ጥራይ እንተነጊረን ጥራይ ክመፀን ዝኽእል ሳዕቤን ከዓ ስለ ዝፈልጣ ስቕ ኢለን ዝነብራ ስቕ ኢለን ዝሓልፋ ብዙሓት ኣለዋ። ስለዚ ማህፀን እውን ሓደ ካብቲ ክትገብርዎ ዝግባኣኩም ዝመስለኒ ኣነ ንመስለይ ስመን ከይተፈልጠ ወይ ከዓ ስታይ ከይተፈልጠ እንታይ ዝበሃል ዛዕባ እንታይ ምኽሪ ክረኽባሉ ዝኽእላ ካልእ መካኒዝም እንድሕር ተጠቒምኩም እውን ብጣዕሚ ፅቡቕ እዩ። ምክንያቱ እንድሕር ተዛሪበን እንድሕር ነጊረን እሞ እዚ ከዓ እቲ ዓማፂ እንድሕር ፈሊጥዎ ዝመፀን ሳዕቤን ብዙሕ ነገር ክኸውን ስለ ዝኽእል። ስለዚ ንዓና እውን ብዙሕ ክትድግፉና ትኽእሉ ኢኹም። ኣብዚ ብዙሓት ካብ በዓል ዶክተር ጀሚርካ ብዙሓት ኣሕዋት ኣለኹም፣ ብዙሓት ምሁራት ክፍሊ ናይ ሕብረተሰብና ኣለኹም። ኣብዚ ኣነ ከም ናተይ እምነት ኣብ ቤተክርስትያን መንፈሳዊ ነገር ጥራይ ምሃብ ኣኻሊ ኣይመስለንን ኣብ ሕብረተሰባዊ ዝኾነ ለውጢ ኣብ ምምፃእ ወይ ከዓ ምምዕርራያት ኣብ ምምፃእ ዓቢ ተራ ክፃወት ይኽእል እዩ። ብዙሓት ኣብኡ ልቦም ዘውድቕሉ ስለ ዝኾነ እቲ ዓውዲ እቲ ብዙሕ ነገር ክፃወት ይኽእል እዩ። ግን ኣነ መንፈሳዊ ነገር ክፈልጥ ይኽእል እየ። ትራውማታይዝድ ዝኾነ ሰብ መፂእኒ ግን ክንድኡ ዘይክሕግዞ ይኽእል እየ። ኣነ ናይ ስነ ኣእምራዊ ዝኾነ ፀገም ዘለዎ መፂእኒ ግን እንታይ እዚ ዘይሰምዕ ኢለ ምናልባት እዚ ዓመፀኛ እዩ ኣይሰምዕን እዩ ልቡ ስታይ እዩ ኢለ ምናልባት ክነፅጎ ይኽእል እየ። ምክንያቱ ፕሮፌሽናል ስራሕ ኣይኮነን፣ ኣይፈልጦን እየ፣ ኣይተማሃርኩን ኣነ። ስለዚ ንስኹም እውን ካብቶም ኣብዚ ኣኪብኩሞም ዘለኹም ብዙሓት ምሁራት ናይ ሕብረተሰብና ምስቶም ሃይማኖታውያን ትካላት ኣብኡ ወርክሾፕ ኣብ ምስራሕ ድዩ ወይ ከዓ ከይዶም ከገልግልሉ ዝኽእሉ ኣይ ቱ ኣይ ክሰርሕሉ ዝኽእሉ ዕድላት ክትፈጥሩልና ንሕና እውን ብሓደ ክንሰርሕ። ኣነ እውን ከማይ ዝበሉ ኣብ መንፈሳዊ ኣገልግሎት ዘለዉ ብዙሓት ምሁራት ኣለዉ። ንሳቶም እንዳመፁ እውን ብመዳይ ሃይማኖት እውን ነቲ ሕብረተሰብ ክበፅሕዎ እሞ ለውጢ ንክመፅእ ክትሕግዙናን ብዝበለፀ ድማ ትገብርዎ ዘለኹም ክትቅፅልዎ እዚ እየ ዝላቦ። ነተን ብከምኡ ዝሓልፋ ዘለዋ ድማ ናይ ብሓቂ ዕዉታት እየን። ግን ነሞር ካብኡ ንላዕሊ ግን ብዋጋ ንብዓተን ብዋጋ ደመን ብዋጋ ሞራለን ተቐቲሉ ግን ሰርቫይቭ ከግብርኦን ክቐፅላሉን ዝኽእላ ዕድላት ክፍጠር የብሉን። ከምቲ ክበሃል ዝፀንሐ ህይወተን ኩሉ ዲስትሮይ ስለ ዝገብርኦ ዝመፅእ ራእይ ድማ ክህልወን ኣይክእልን እዩ። እሞ እዚ እየ ክብል ዝደሊ። ሰላመይን ኩልኩም ኣዳለውቲ ናይ ማህፀን ካብ ብጣዕሚ እየ ዘመስግን፣ ብጣዕሚ እየ ዝፈትወኩም። ክብረት ይሃበለይ ክብል እደሊ። Thank you። ኣባ ቀሺ፣ ናባኻ ሳምሶን ሓወይ። እወ ሰላሚና፣ እቲ መጀመርያ ብዛዕባ እዚ ክትሓስብ ከለኻ እተን ኣብ ኣእምሮኻ ድመጻ ከምዛ እዛ ሓብትና ደዊላቶ ዝጸንሐት ኣብ ከምዚ ዓይነት ህይወት ዝሓልፋ ዘለዋ እየን ማለት እዩ። እቲ ሓደ ነገር ከምዚ ዝተባህለ ኩሉ ግዜ ልብና፣ ሓሳብና፣ ደገፍና፣ ጸግዕና ምስአን እዩ፣ ወላ ክንበጽሐን እንተዘይከኣልና ኣብ ቦትአን። ግን ኩሉ ግዜ ብተተኻእለ መጠን ነቲ ዘሎ ኩነታት ክነቃልሎ ንፍትነሉ መገዲ ክንደሊ እቲ ዝዓበየ ነገር እዩ። ስለዚ ኩሉ ግዜ ስኒ ኣእምሮይ ምስ ከምዚአን ዓይነት ደቂ ኣንስትዮ እዩ። እቲ ሓደ ነገር ከም ኩሉ ግዜ ዝብሎ ከዓ ጓለይ ጓል 13 ክትከውን እያ ሕጂ። ከምዚ ዓይነት ክትርኢ ኣይደልያን እየ። ጓለይ ከምዚ ዓይነት ክትርኢ ዘይደልያ እንተኮይና ከዓ ካብ ብሎሚ ክቃለሶ ክኽእል ኣለኒ። ሕጂ እሱ እዩ ማለት እዩ። እቲ ካልኣይ ሲሳይ ኣልዒላቶ ጸኒሓ፣ ብዙሕ ዓይነት ደገፍ ኣሎ በብዓይነቱ። ሓንቲ ጓል ኣንስተይቲ ከምዚ ሽግር ምስ ኣጋጠማ ኣብ ክሕግዙ ዝኽእሉ ሰባት እንድሕር ከይዳ፣ ኣብ ክሕግዙ ዝኽእሉ ትካላት እንድሕር ከይዳ፣ እቲ ዘሰክፈን ነገራት ይርዳእኒ እዩ። ሓዳር ክፈርስ ኣይደልዮን እየን፣ ተወሳኺ ጸቕጢ ክመጸን ኣይደልያን እየን፣ ዋዕዋዕ ከብልኦ ኣይደልያን እየን። ግን ብተኻእለ እቲ ናተን ድሌታት ዘማልአ ኩሉ ገይሩ ክሕዘለን ዝኽእል ትካላት ክህሉ ተስፋ ገብር። ተዘይኮይኑ ንሕና ክንገብሮ ንኽእል ዘሎ ነገር ክንገብር ንኽእል ኢና። ኣብ ከምዚ ዓይነት ሓንቲ ወይ ሸዊት ኣልዒላቶ ነይራ፣ ብዙሓት ደቂ ኣንስትዮ ሓቲትና፣ ብዙሓት ከኣ እቲ ክረኽብኦ ዝኽእላ ሓገዝ ረኺበን ካብዚ ከምዚ ዝተናገፋ ርኢና ኢና ማለት እዩ። ስለዚ እሱ እዩ እቲ ካልኣይ ከልዕሎ ዝደሊ። ብዙሓት ናይ ሕጊ ኣማኸርቲ ብነፃ ክህባ ዝኽእላ ትካላት ኣለዋ። ብዙሓት ናይ ስነ ኣእምራዊ ሓገዝ ወይ ስነ ኣእምራዊ ካውንስሊንግ ሰርቪስ ክህባ ዝኽእላ ትካላት ኣለዋ። ምናልባሽ እውን ናይ መጨረሻ ኮይኑ ካብ ገዛ ክወፅእ እየ፣ ነብሰይ ሓደጋ ይመፀኒ እንድሕር ኢለን ብዙሓት ናይ ገዛን ናይ ካልእን ሰርቪስን ክህቡ ዝኽእሉ ትካላት ኣለዉ። ብድሕሪኡ ይጥዕመካ ድዩ ኣይጥዕመካን ንዝብል ሕቶ ምናልባሽ ዘይክጥዕመካ ክኸውን እዩ። ለውጢ ኩሉ ግዜ ሓንጎፅጎፅ ኣለዎ፣ ግን ወሲንካ ለውጢ ተዘይተበጊስካ ለውጢ ይመፅእን እዩ። እቲ ዝዓበየ ነገር ግን ነገራት ኣብ ቦትኡ ኮይንካ ትፈትሓሉ መገዲ ክርከብ ከሎ እቲ ዝዓበየ እሱ ስለ ዝኾነ እሱ ከም ፕራዮሪቲ ከም ቀዳምነት ኢና ወላ ካብ ኩላትና ንርእዮ። እንተዘይኮይኑ ግን ተጨቂንካ ምንባር መፍትሒ ኣይኮነን፣ ከም ኣነ ክሪኦ ማለት እዩ። ስለዚ እሱ እየ ዝብል። የቐንየልና ኩላትኩም ኣብ ዘለኹም ምሳና ደምሰኹም። ሰላም፣ ሲሳይ፣ ትዕግስቲ፣ ኣማን፣ ኣቦይ ቀሺ ከዓ ብዝያዳ ኣብዚ ሓቢርካ ምሳና ምምሳይካ፣ ከምዚ ዓይነት እቲ ቅድሚ ሕጂ ዘይረኣናዮ ኢና። ስለዚ ታሪኽ ኢኻ ትጅምር ዘለኻ። ኢንፋክት ቀሊል ኣይኮነን ኣብ ዓመፅ ደቂ ኣንስትዮ ክተበርክት ማለት፣ ምክንያቱ እቲ ኢንስቲቱሽን ከም ሓደ መሳርሒ ናይ ዓመፅ ደቂ ኣንስትዮ ኮይኑ እዩ ክረአ ፀኒሑ። ካብ ሎሚ እኒኦ ከዓኒ እዚ እውን ይኣክል ዝብለሉ ግዜ ዝመፅእ ይመስለኒ። ምክንያቱ ኣብ ፍትሒ እምበር ቤተክርስትያን ኣካል ናይ ዓመፅ ኣካል ናይ ፀቕጢ ክትከውን የብላን ዝብል ርድኢት ኣለኒ። ከምኡ እዩ ከዓ ክኸውን ዘለዎ። ከመይ ጌርና ብሓባር ንሰርሕ እንዳረኣናዮ ንኸይድ ማለት እዩ። የቐንየለይ። Thank you። ክብረት ይሃበልና። It has been a pleasure. Thank you። ክብረት ይሃበልና ኣብ ሓደ ስለ ዘምሰና። Thank you። ክብረት ይሃበልና። ኣማኒኖ ናባኻ ከይተዛረብካ ኢኻ ኣምሲኻ። ዳርጋ ናብ 3 ሰዓት ኣፀጊዕና ኣለና መደብና ሎም ምሸት። ሓቂ ትሓይሽ እንድሕር ከምዚኦም ዓይነት ሰባት ኣምፂኻ ሰላም ኣነ ክዛረብ ኣይኮንኩን ወላ ኢደይ ከማን ሓፍ የብልን። ምክንያቱ ብጣዕሚ ደስ ዝብል እዩ። ሓቂ ትሓይሽ ናይ ኣባ ቀሺ መጀመርታ ግዜ ከምዚ ዓይነት ዝሳተፍ ዘለኹ ወላ ዝርኢ ዘለኹ፣ ብዙሕ ሽግር እዩ ካብቲ ዘጋጥመኒ ማለት እዩ። ኣነ ናይ ሆስፒታል ናይ ሳይኮሎጂ ምስኦም እየ ዝሰርሕ። ብዙሕ ይድወለካ እዩ ማለት እዩ። ካብቲ ጌጋታት ገለ ትሪኦ ወላ ከምቲ ገሊፅኩሞ ኢኹም ከም ልምዓት ክትገልፆ ውዒልኩም ከምዚ ፅቡቅ ንገብር ዘለና መስለና እሞ ክንዓርቕ ጥራይ ኢና ንፍትን ማለት ኣብ ገዛ ንኣብነት ሕጂ ገዛኻ እንድሕር ጋሻ መፂካ ሲ ገዛኻ ፋሕ ኢሉ ከሎ እቲ ርስሓት እንድሕር ትሕቲ ምንፃፍ ሓቢእኻዮ ርስሓት ኣውፂኻዮ ማለት ኣይኮነን። ቀቢርካ ኢኻ ዘለኻ። ጋሻ ምስ ከደስ እቲ ርስሓት ናብ ቀደሙ እዩ ክምለስ ማለት እዩ። ሕጂ ንምንታይ ንምባል እዩ እቲ ቀንዲ ማቲ እቲ ንሕና ከምዚ ጌርና ምጅማርና ሓደ ኣገዳሲ፣ ኣባ ቀሺ እውን ባዕሎም ገሊፆሞ ነይሮም። ምስ ካልኦት ሰብ ሞያታት ኮንካ ዋላ ሓደ ጎስጓስ ምግባር ምፍላጥ ኣገዳሲ እዩ። ስቕ ኢልካ ምዝራብ ጥራይ ኣይኮነን። ሕጂ ተጀሚሩ ኣሎ፣ ንሪኦ ኢና ከዓ ኣብ ዝመፅእ። እንኳዕ ነዚ ዕድል ተኸፍተሞ ኣብ ዝመፅእ ዘሎ ከዓ ክንሪኦ ኢና ማለት እዩ። ብዛዕባ እታ ናይ ፖሊስ ዓንተወይ ተዛሪብኩም ነይርኩም፣ ኣብኣ ክፀቅጥ ሓሲበ ነይረ። እንዳ ፖሊስ ከይድካ ከሲስካ ማለት እቲ ብሕጊ ወይ ከዓ ብቤት ፍርዲ ዓንቀፅ ገለ ይቕፃዕ ማለት ኣይኮነን። መመልከቻ ጥራይ ክትገብር ትኽእል ኢኻ፣ መጠንቀቕታ ዝኾን ማለት እዩ። ሕጂ ያ ማለት እዚ እንድሕር ጌርካ ዝኾነ ዓይነት እቶም ፖሊስ ናትካ መመልከቻ ገይሮም ኣለዉ። ፅባሕ ንግሆ ዝኾነ ምስ ዘጋጥም እቲ ሰብ እቲ ብቐረባ ክረኽቦ ይኽእሉ እዮም። ግን እንታይ ንፈርሕ ማለት ከምዚ እንድሕር ከሲሰዮ ገለ ክበሃል ውዒሉ፣ ግን እቲ እሱ ልክዕ እንድሕር ከሲስካዮ ስጋብ ቤት ፍርዲ እንድሕር ዝበፅሕ እቲ ጉዳይ ኦኬ ብሕጊ ገለ ክቕፃዕ ይኽእል እዩ። ግን ሰብ እዚ ዝኾነ ዓይነት ከም ገበነኛ ክጥርጠር ይኽእል ወይ ገለ ነገራት ንዕኡ ኣብ ሓዳርካ ዘፍርሰሉ ነገር የለን። ግን ናትካ መመልከቻ ክወስድዎ ይኽእሉ እዮም፣ ናትካ ጥርዓን ክቕበልዎ ይኽእሉ እዮም። ብኢንተርነት እውን ክኸውን ይኽእል እዩ እቲ ጥርዓን ካብኡ ከይከድካ። እዚ እውን ኣሎ ንባዕሉ ማለት እዩ። ብከምዚ ዓይነት ከማን ክንፈትሖ ንኽእል ኢና። ወይ ከዓ እንድሕር ቋንቋ ደይ ንዛረብ ተኮይና ቤተሰብና ኣብቲ ከባቢና ዘለዉ ናብ ከምኦም ደዊልና ከምዚ ኣጋጢሙኒ ኣሎ እሞ ከምዚ ጌርካ ክትገብረለይ ትኽእል ተኢልካ ብኢንተርነት ኦንላይን ጌርካ ክትገብሮ ትኽእል ኢኻ ማለት እዩ። ኣብዚኣ ክነስምረላ ኣብቲ ዝመፅእ ዘሎ ሓሙስ ብዝያዳ ሕቶ ኣዳሊና ዋላ እውን እቲ እንታይ ክግበር ኣለዎ ኣበየናይ ከይዶም ክድውሉ ከም ዘለዎም ኣብ ኤውሮጳ ዘለዉ ክንሕብሮም ክንፍትን ኢና ማለት እዩ። ክብረት ይሃበለይ። የቐንየልና ኣማን ሓውና። ናይ ብሓቂ በቲ ሕጋዊ ኣረኣእያ እውን መንእሰያትና እንተፈሊጦሞ፣ ምክንያቱ ሓደ ሓደ ግዜ ምናልባት ኣብ ስምዒት ኣትዮም ዓመፅ ዝገብሩ ኣለዉ፣ ግን ንዘለኣለም ኣብቲ ናቶም ታሪክ ዝፀሓፍ እዩ። ምክንያቱ እቲ ቀንዲ ኣብዚ ሃገር እዚ ዘቤታዊ ዓመፅ ወይ ከዓ ዓመፅ ኣብ ልዕሊ ደቂ ኣንስትዮ ከቢድ እዩ። ኣብ ልዕሊ ደቂ ኣንስትዮና ጥራይ ዘይኮነ እውን ሰኣን ርድኢት እውን ብስራሕ ምክንያት ድዩ ብገለ ድዩ ከም ልምዲ ድዩ ኣብ ካልእ ዜጋታት እውን ወርድ እዩ። ብዙሕ ዘይሓሰብዎ እውን ሴክሹዋል ኣቢዝ ድዩ ካልእ ድዩ እንዳበለ እውን ስለ ዝመፅእ ዘሎ ርድኢትና እንተዓብዩ በቲ ሕጋዊ እውን ፅቡቅ እዩ እሞ የቐንየልና። ክቡራት ተዓዘብትና ቴሌፎን ትድውሉ ኣለኹም፣ ግን መደብና ክንዓፂ ስለ ዘለና ብተመሳሳሊ ንዝመፅእ ዘሎ ሓሙስ ክንመፅእ ስለ ዝኾንና ዘለኩም ሕቶታት ኣሕዋተይ ከዓ ኣይትፍርሓ፣ ደውላ። ምክንያቱ ከማኽን ዝኣመሰላ ተባዓት እንድሕር መፅአን ኩልኽን ክትሕገዛን እንተተዛሪብና ኢህን ሚህን እንተኢልና ኢና ከዓ እቲ ሽግር ወይ ከዓ እቲ ጠንቂ ኣለሊና ክንፈትሖ ንኽእል እሞ ንዛረብ፣ ኢህን ሚህን ንበል። እንድሕር ኣለክን ከዓ ብፕራይቨት ደውላልና፣ ፀሓፋልና ኢኽን። ናይ ብሓቂ ኣነ እንታይ እሞ ኣመስጊነ ኣይፀግብን። የቐንየልና ኣባ ቀሺ። ናይ ብሓቂ ተቢዕኻ ከምዚ ኢልካ ወፂኻ ምዝራብ ዓቢ ነገር እዩ። ሓጉዝና። ከምቲ ዝበልኩምዎ እውን ንስኹም በደል የብልኩምን። ስራሕኩም ኣይኮነን፣ ስራሕኩም ፍቕሪ ክተውርዱ ክትምህሩ እዩ። ከምዚ ዝኣመሰሉ ምሁራት ኣሕዋትና ግን ኣባል ናይቲ ቤተክርስትያን ኮይኖም ካውንስሊንግ ድዩ ከም ዓይነት ትምህርቲ ድዩ ከምኡ እውን ቪድዮ ዓይነት ጌርና እውን ኣብ መፃኢ ፕሮጀክታት እንዳገበርና ክንሰርሓሉ ሓድሽ ሓሳብ ኢኹም እሞ ሂብኩምና። የቐንየልና፣ ክብረት ይሃበልና። ብሩኽ ምሸት። ዝመፅእ ዘሎ ሓሙስ ስጋዕ ንራኸብ። Okay, you're welcome. ደሓን እደሩ በሉ እሺ። Thank you.